ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። 88.1 FM CKDU ድምፂ ኤርትራ ካብ ሃሊፋክስ ካናዳ። ኣዘጋጃዊ ናይዚ መደብ እዚ ናዝ የማነ ይበሃል። በዓል ሓቦ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ ዘማምቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደበ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ ሓው ዕቑባይ ሰምዓኒ ዘለኻ? ሰምዐካ ኣለኹ። ጽቡቕ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። 88.1 FM CKDU, Voice of Eritrea, based in Halifax, University of Dalhousie. And today our guest will be, for the second time, veteran Oqbay Tesfay. ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ሃብቶም ደበሳይ ኣርቲስት ኤርትራዊ ካብ USA ነዛ ሙዚቃ እዚኣ ሓርበኛ እትብል ዘዘጋጀወልና ብምዃኑ ሰሙን ሰሙን ምስጋናና ከቕርብ ደስ ይብለኒ። ከምኡ እውን ነዛ ሙዚቃ እዚኣ ተሓባቢራ ላዕልን ታሕትን ኢላ ኣብ ዝብጻሕ ዘብጽዓታ፣ ወይዘሮ ኪኪ ጸጋይ እውን ምስጋናና ነቕርብ። ገረብ ኢኻ ገረብ ሓይሊ ፍቕሪ፣ ተበለ ጽላል ተወደበ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሓርበኛ ኤርትራ፣ እቲ ትሰምዕዎ ዘለኹም ድምፂ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤርትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣዩ ኸዓ ሸፋቱ ይብሉና። ክቡራን ሰማዕትና፣ ደሓን ዶ ቀኒኹም? ናዝ የማነ ናይ ሎሚ ምሸት መደብና ንኻልኣይ ክፋል ሓርበኛ ዕቑባይ ተስፋይ ክኸውን እዩ። ቅድሚ ናብ ዕቑባይ ተስፋይ ምእታውና፣ ሓበሬታ ንኹሎም ሰማዕትን ፈተውትን ድምፂ ኤርትራ፣ ኣብቲ ናይ ፋይን ድራይቭ ዝኸፈልኩምን ዝተማጻዕኩምን ምስጋና የቕርብ። ድምር ጠቕላላ ዝኣተወ ገንዘብ 2781 ቅርሺ እዩ። 2221 ቅርሺ CKDU ተረኪቡ፣ ዝተረፈ 560 ከኣ መብጻዕኹም ከተኽብሩ ብመገዲ 902-494-6479 ኣብ ናይ ስራሕ ሰዓታት ካብ ፍርቂ መዓልቲ ክሳብ ሰዓት 5 ናይ ኢስተርን ታይም ደዊልኩም ምስቶም ሓለፍትና CKDU ጉዳይኩም ትፍጽሙ። እቶም ብሕፅረት ግዜ ድሕሪ ምዕፃውና ማለት ካብ ሕጂ ንዮ፣ ፋውንድሪ ስለ ዘይንቕበል፣ እቶም ብሕፃሪ ግዜ ድሕሪ ምዕፃውና ብኸመይ ኢና እንኸፍል እናበልኩም ትድውሉ ዘለኹም፣ እቲ ናይ ድምፂ ኤርትራ ከይዲ ስለ ዝዓፀና ምስጋና እናቕረብኩ፣ እንተኾነ ግን እቲ ንሲኬዲኡ ወይ ንድምፂ ኤርትራ ኢልኩም ዝሓሰብኩሞ ነቲ ማዕረ ማዕረና ምሳና ዝቃለስ ዘሎ ሲኒትና.com፣ መርበብ ሲኒትካ.com ብኣቶ ዮሃንስ ጸጋይ በርሄ ዝካየድ ሃገራዊ ዝኾነ መርበብ እሞ ድኻሙ ከይቆጸረ ለይትን መዓልትን ንዓና ከቃልሕ፣ ንዓና ከቃልሕ ክብል ከለኹ ንኩላህና ኤርትራውያን ኣብ ሙሉእ ዓለም ከም ዝስማዕ ዝገብር ዘሎ ሓገዝኩም ኣብ ክንዲ ኣብ ሲኬዲኡ ኣብታ መርበብ ናይ ሲኒትና.com ኣቲኹም ኣብታ ዶኔሽን ትብል እንተ ደኣ ጠዊቕኩም ከክእለትኩም እንተትሕግዙ ዝበለጸ እዩ ይብል። እንሆ እምበኣር ዝተሓለፈ ሰሙን ካብ ኣናውንስ ካብ ንገብሮ ጀሚሩ፣ ብፈተውቲ ናይ ድምፂ ኤርትራን፣ ሰማዕቲ ናይ ድምፂ ኤርትራን ፈተውቲ ናይ መርበብ ሲኒትናን፣ በቲ ሰናይ ተግባራቶም 1,500 ፓውንድ ኣረኪቦም ኣለዉ። እቶም ኣባፂዖም ዘይኮነስ ኦልሬዲ ከፊሎም ኣለዉ። 1,500 ፓውንድ ብሽመይ ብስም ሲኒትና.com ከዓ፣ ምስጋና የቕርብ። እቶም ዝተረፍኩም፣ ኣሕዋት ከዓ እንሆ እምበኣር እዚ መርበብ ክጸንሕ እንተ ደኣ ደሊኹሞ ምሳና ኮይኑ ክስራሕ ክቃልሓልና ሓገዝ ካብ ሲኬዲኡ ንላዕሊ ስለ ዘድልዮ ሃየ ዝኽእለትኩም 100 ትኹን፣ 50 ትኹን፣ 20 ትኹን፣ 40 ትኹን ኣብታ ዶኔሽን ትብል ዘላ ኣብ ስኒትና ኣብቲ ላዕሊ የማናይ ኢድ ክሊክ ጌርኩም ክሬዲት ካርድ ጌርኩም ክትከፍሉ ትኽእሉ። ቴንክ ዩ። ሓቆባይ ካልኣይ ግዜ ድጋምካ ምምጻእካ ምስጋና የቕርብ። የቐኒየለይ፣ ናዝ፣ ንኩሎም ሰማዕትን ከዓ ከመይ ቀኒኹም? ግርም፣ ዝሓለፈ ሰንበት፣ ብናይ ኢድካ ቴሌፎን ስለ ዝዛረብ ነበርና ቁሩብ ድምፂ ሓፂሩ ዝብሉ ሰባት እሞ ክሰምዑ ዘይከኣሉ ንዓና እውን ምቕዳሕ ዝሸገረና ኣብ ክልተ ነጥብታት ነይረን። ነዚአን ዝክረን ኢልካ ነርካ እሞ፣ ብአን ዶ ክንጅምር መጀመርያ? እወ፣ ብአን ክንጅምር፣ ኦኬ፣ ግን ቅድሚኣ እንድሕር ኣትኪልካለይ፣ ሓበሬታታት፣ ወይ ከዓ መእረምታ ዘለዎን ኣለዋ እሞ ንአን ጠቒሰ ደና ክሓልፍ። ጽቡቕ፣ እምበኣር ሓንሳእ ተጸቢአ ኣኖን ሕጂ ዝረሳዕካኒ ዝዘከርክዎ ነገራት ኣሎ። ክቡራን ኣሕዋት፣ ዓብደላ ኣቡበክር ሓደ ካብቶም ኣርቲስት ናይ ኤርትራ ካብ ቅድም ኣትሒዙ ካብ ማታኣ ዝጻወት ዝነበረ፣ ሕጂ እውን እንተኾነ ኣብ ኣሜሪካ ኮይኑ ዝጻወት ነይሩ። ኣባና እውን ካብ ክልተ ሰለስተ ግዜ ዝመጸ ፈናን ኣርቲስት፣ ኣብዚ ሰዓት እዚ ብሕማም ተጠቂዑ ኣሎ ስለ ዝበሃል ዘሎ፣ ማለት ክልተ ናይ ኪድኒ ፌይለር ስለ ዘጋጠሞ ይሳቐ ኣሎ ብልዎ ኣለዉ እሞ፣ ፈተውቲ ንሰማዕቲ ድምፂ ኤርትራን ፈተውቲ ናይ ዓብደላ ኣቡበከር፣ ዓብደላ ኣቡበከር እዩ። ዓብደላ ኣቡበከር ንኣሜሪካ ደዊልኩም እንተዘናጋዕኩሞ ዝበለጸ ነይሩ። Go ahead፣ ምናልባት እታ ሽም ተጋግየ እንተኾይነ ዓብደላ ኣቡበከር፣ ዓብደላ ዓብደልቃድር፣ ዓብደላ ኣቡበከር እያ። ኣርሙኒ። Go ahead እምበኣር ጀምር፣ ዕቑባይ። የቐኒየለይ ናዝ፣ ኩልኹም ሰማዕቲ፣ ከምቲ ኣቐዲመ ዝበልክዎ ናተይ ኣፍልጦ ወይ ከዓ ዓቕምታት ብጣዕሚ ትሑት እዩ፣ ግን፣ ብዓቕመይ ኣብቲ ዝፈልጦ ዝኾነ ሓበሬታ፣ ምናልባት ኣብቲ ከባቢታት ዝነበርኩ እውን ኩነታትን፣ ንዘይትፈልጡ ተወሳኺ ንክኸውን፣ ነቶም ትፈልጡ ከዓ ተወሳኺ ሓበሬታ ክኸውን እንተዘይኮይኑ ብዙሕ ነገራት ካበይ ይጽበይዎ ብዙሕ ክህሉ ይኽእል እዩ። ብዝኾነ ግን፣ ናብቲ ቀንዲ ኣርእስቲ ክኣቱ፣ ብቐዳማይ፣ ዝሓለፈ ሰሙን ማለት እዩ፣ ክእረማ ዘለዎን ሓደ ክልተ ነጥብታት ኣለዋ። ቀዳመይቲ፣ ቁሩብ ድምፅኻ ሕጂ እውን ቁሩብ ዓብላ። ሄድና ተዛሪብካ? ቁሩብ ድምፅኻ ከፍ ዓው ኣብላ ኣብሉ ኣለዉ ደው ኢሎም። Anyway፣ ንዓይ ግን ጽቡቕ እዩ ዝረኣየኒ ዘሎ ነብሲ። Go ahead። ኦኬ፣ ኣብቲ ናይ ዝሓለፈ ሰሙን፣ ሓደ ሓደ ነጥብታት ክእረማ ዘለዎን ወይ ከዓ ክሕበራ ዘለዎን ዝብለን ኣለዋ። ንሳ ከዓ ቀዳመይቲ ኣብቲ ናይ ራያ፣ ናዚ እውን ደጊሙ ሓተኒ ነይሩ። ብሓላፍነት እንታይ ሓላፍነት ነርካ ዝብል፣ ነይሩ፣ ከም ሓላፍ በፅሉ እንደ ዝብል ነይሩ። ኣነ ይመርሕ ነይረ እየ ዝበልኩ እምበር ሓላፊ ነይረ ኣይበልኩን። ምኽንያቱ ነቲ ቦታ ስለ ዝፈልጦ፣ ነቲ ሓበሬታታት ክመርሕን፣ ነቲ ስትራተጂ ክወጽእ ከሎ እውን ምስኣቶም ክሳተፍ፣ ምስ ዑስማን፣ ዝዓለመ ነገር እዩ ነይሩ። ስለዚ እቲ ኩሉ ዝብሎ ነበርኩ ምምራሕ ምሕባር እዩ እምበር፣ ብሓላፍነት ናይ ወጠን ወይ ገለ ኣይኮነን። ስለዚ እዚኣ ክትእረም ኣለዋ። ምናልባት ከም ሓላፍነት ወጠን ወይ ካሊእ ዝኣምሰለ ነገር ኣይኮነን። እቲ ምምራሕ ማለት፣ ናይ ኣፍልጦ ናይ ቦታ ማለት እዩ። እቲ ካልኣይቲ፣ መቸም፣ ናዝ ደጋጊሙ ናብ ፕሬዚደንት ኢሳያስ ከዛምደኒ ፈቲኑ ነይሩ። ኣነ ጀማይካ እዩ ዘመደይ ዝበልኩ እምበር ፕሬዚደንት ኢሳያስ ዘመደይ ኣይበልኩ። ዘመደይ ተኾነ እውን ጸገም የብሉን፣ ግን ዘመደይ ኣይኮነን። ከም ኣጋጣሚ ግን ዘማይ እዩ ፕሬዚደንት ኢሳያስ። ብሳልሳይ ደረጃ ኣብቲ ናይ ዘመቻ፣ ከም ኣጋጣሚ፣ ብሰፊሑ ብካሊእ ግዜ ካብ ካሊእ ነገራት ትሰምዕዎ ትኽእሉ ኢኹም። እቲ ዝሓልፎ ዝነበርኩ ነጥቢ ነጥቢ እንዳገበርኩ እዩ እምበር፣ ማለት መግለጺ ጌርካ ዝውዳእ ኣይኮነን ብመዓልታት። ግን፣ እቲ ሰራዊት ኣብኡ ነበረ ብምሉኡ ተደምሲሱ፣ ንብረት ብምሉኡ ተወሲዱ፣ ክልተ መኻይን ተወሲደን፣ ዘመቻ ከኣነ ገባር ጥራሕ ናይ ወይ ከዓ መሊሻ ወይ ነጭ ለባሽ ዝበሃሉ ኣይኮኑ ነይሮም። ምሳቶም ሰራዊት፣ ጦር ሰራዊት ነይሮም። እቶም ጦር ሰራዊት ነበሩ ግን ኩሎም ሃዲሞም ንከተማ ዛላምበሳ እዮም ኣትዮም። እቶም ተታሕዙ ግን ኩሎም ናብ ስለ ዘይፈልጡ ቦታ እቶም መሊሻ ዝነበሩ ዘመቻ ራያ ዝበሃሉ እሶም እዮም ተታሒዞም። ስለዚ ብዙሕ ሰራዊት እዩ ነይሩ ወታደር ምሳቶም። ብዝኾነ ግን ድሕሪቲ፣ ኣብኡ ክልተ ተጋደልቲ ጥራሕ እዮም ተሰዊኦም። ሓደ ብበትሪ ተሰዊኡ፣ which is ራያ በትሪ ገይሮም ሃሪሞምዎ ቤተክርስትያን ናይ እምባ ብድሓን፣ ሓደ ከዓ ብጥይት ተሰዊኡ ማለት እዩ። ካብዚ ኩሉ ውግእ ማለት እዩ። ስለዚ፣ እቲ ዘመቻ ዝበሃል ነገር ከም መረምታ፣ እቶም ገባር ዘይኮኑ፣ መሊሻ ዘይኮኑ ሲ ጦር ሰራዊት እውን ብብዝሒ ከም ዝነበሩ፣ ንሶም ግን ክተሓዙ ኣይከኣሉ፣ ዝሞት ምስ ሞተ ሃዲሞም እዮም። ተታሕዙ ኩሎም ዘመቻ እዮም። ምናልባት ካብ 2000 ንላዕሊ እዮም ነይሮም። ገለ ግን ስጋዕ ባርካ ዝበጽሑ እንዳሞቱ እዮም ከይዶም። ስለዚ፣ እዚኣታ መእረምታ ማለት እዩ። ግን ኣብኡ፣ እቲ ከባቢ ብምሉኡ፣ ናይቲ ከስከሰ ምላሽ ዝበሃል ወይ ከዓ ወረዳ ሰንዓፈ ዝበሃል ወረዳታት፣ ንኡስ ወረዳታት ብምሉኡ እዩ ተሳቲፉ እቲ ህዝቢ። ናይ ህዝቢ ዓወት እዩ ነይሩ ማለት እዩ። ስለዚ ኣብቲ ናይ ኣኽልብቲ፣ ዝተቐትሉ ከዓ እቲ ሬሳታት እንዳውፅኡ፣ ብዙሕ ሬሳ ስለ ዝኾነ ናብቲ ዓድታት እቲ ሬሳ ሒዞም ኣኻልብ ይኸዱ ዝነበሩ ብመሰረት እዮም እቶም ኣኻልብ ናይቲ ከባቢ ብምሉእ ክቕተሉ ተወሲኖም። ኣነ እኳ ኣብኡ ነይረ እምበር፣ ከላሽን ስለ ዘይነበረ ቀተልኩን። ተወልደ ግን ካብ ስዑዲ ቀታሊ እዩ ነይሩ። ስለዚ ብገበን ክሕተት ዘለዎ ሰብ እዩ። እንታይ ቀቲሉ? ኣኽላብ ስለ ዝቐተለ? ናብቲ ካሊእ መብርሂ ኖ፣ ጽናሕ እስኪ፣ ሓንሳ፣ ኣኽላብ ስለ ናይተን ውድባት ዕቑባይ። ኣብ ኢትዮጵያ ዝነበራ፣ ዕቑባይ፣ ሓንሳ እሞ ብዙሕ ሕቶታት፣ ዕቑባይ። ተሓቲተ ነይረት፣ ናባይ ፐርሰናሊ ገለ ሓይቶም ነይሩ ሰባት። እተን ውድባት ኩለን፣ ሓፂር ነገር መብርሂ ክህብ፣ ኩለን እተን ውድባት ምስ ተጋሩ ናይ ኤርትራ፣ ምስ ህዝባዊ ሓይልታት እናተሓባበራ ኣብ ዝተፈላለየ ውግኣት፣ ይሳተፋ ነይረን እየን። ብጠለብ ናይ ተጋሩ ናይ ኤርትራ ይኹን፣ ናይ ህዝባዊ ሓይልታት ይኹን፣ ብናታትን ጠለብ ይኹን፣ ኣብ ኩሉ ውግኣት ይሳተፉ ነይሮም እዮም። ብፍላይ እቶም ተጋድሎ፣ ሓርነት ትግራይ ዝበሃሉ፣ እቶም ጀብሃ ተመስረቱ፣ ብመሰረቱ ክወፁ ከለዉ ናብ ተጋሩ ናይ ኤርትራ፣ ናብ ሜዳ፣ ናብ ኤርትራ ክስለፉ ኢሎም እዮም ወፂኦም ነይሮም። ስለዚ፣ ናይ ባዕሎም ኦርጋናይዜሽን ገርኩም ተንቀሳቐሱ ስለተባህለ፣ ስምዕ ስለተገብረ፣ ንግዚኡ ከዓ ብከምኡ ክጸንሕ ከም ዘሎ ተባሂሉ እምበር፣ ናይ ትግራይ ብፍላይ ኢሎም ዝወፁ ኣይነበሩን። ስለዚ እዚ ክበርህ ዘሎ ነገር እዩ። ክስለፉ ከለዉ፣ በዓል ተኸሲቱ ክመፁ ከለዉ፣ ናብ ጀብሃ፣ ናብ ተጋሩ ናይ ኤርትራ፣ ናብ ኤርትራ ክስለፉ ኢሎም እዮም መፂኦም ነይሮም። ምናልባት ኣብኡ ኤርትራውያን፣ ኣብ ኩለን ውድባት ኤርትራውያን ነይሮም እዮም። ኣብ ኩለን ናይ ኤርትራ ውድባት ከዓ ኢትዮጵያውያን ክነብሩ ይኽእሉ እዮም። ኣብዚኣ እቲ ናብቲ ቃልሲ ምስታፎም፣ ብቐዳማይ ብሓፂር ጠቒሰ ነይረ። ኣብ ኣዲስ ኣበባ ኩሎም እቶም ተምሃሮ ብፍላይ ክጥረፉ ከለዉ፣ ክልተ ወገን እዮም ጥርነፉ ነይሮም። ሓደ፣ ተጋሩ ኤርትራውያን ትግሬ ዝዛረቡ፣ ትግራይ ትግርኛ ዝዛረቡ ሰባት ብምዃኖም ብኡ ይጠራነፉ ነይሮም። እቶም ሓደ ከዓ ዋላ ምስ ኣምሓሩ ኮይኖም ፀረ ሃፀይነት ዝኾነ ስርዓት ምጥርናፋት ስለ ዝነበረ እዩ። ብከምዚ ስለ ዝነበረ ተስሪዖም ከዓ ናብ ሜዳ ወፂኦም። ገሊኦም ኣብ ኤርትራ፣ ናይ ኤርትራ ገድሊ፣ ገሊኦም ከዓ ናይ ትግራይ ገድሊ ክቃለሱ ወፂኦም ማለት እዩ። እንተዘይኮይኑ ንናይ ኤርትራ ገድሊ ክሕዱ ነይሮም፣ ናይ ኤርትራ ሕቶ ክሕዱ ነይሮም ኣይኮነን። ስለዚ ብኣንጻሩ፣ ንሕና ከምቲ ንፈልጦ እቶም ተጋሩ ንሓርነት ግንባር ትግራይ ናብ ኤርትራ ክሰለፉ ኢሎም ወፂኦም፣ ግን ኣብ ናይ ትግራይ ኮይኖም ክቆፁ ከም ዝተገይሩ በቲ ዝበልክዎ ናይ ዶክተር ፍጹም መደባትን ካልኦት ሓለፍቲ መራሕቲ ማለት እዩ። ስለዚ እዚ እቲ ኣበጋግሳኦም ነይሩ። ብተወሳኺ እውን እዞም ኣካላት እዚኣቶም ኣብቲ ተገብረ ናብ ትግራይ ውግኣት ስጋዕ መጨረሻዊ ስጋዕ ነፃ ምውፃእ ኩሎም ተሳቲፎም እዮም። ኣብቲ ዝግበር ነበረ ዋላ ናይ ውሽጢ ከተማታት እውን፣ ምናልባት ኣብቲ ኣብ ኣዲስ ኣበባ ናይ ዋቢ ሸበሌ ይኹን ናይ መዘጋጃ ቤት ኦፐሬሽን ተገይሩ ነበረ ብ1975። እሱ ከዓ፣ ቀዳማይ ሃገራዊ ጉባኤ፣ ካልኣይ ሃገራዊ ጉባኤ ክገደብ ምስ ተመደበ፣ እቲ ቦታ ምስ ተፈልጠ፣ ነፋሪት ምስ ሃረመቶ፣ ንኡ ብኣንጻሩ መነወራት ምግባር እሞ፣ ንኢትዮጵያ ምድንጋር ተባሂሉ ኣብ ኣዲስ ኣበባ ተወስደ ስጉምቲ በዓል ቅድዊ በዓል ዑስማን ዘለውዎ፣ ናይ ፈንጂ፣ ቡምባ ተኣሽሙታት ኦፐሬሽን ተገይሩ ነይሩ። እዚ ከኣ እቶም ተጋድሎ ሓርነት ግንባር ትግራይ እዮም ተሓባቢሮም እቲ ንብረት ኣእትዮሞ፣ በዓል ደጀን እዮም ኣእትዮሞ። ስለዚ በዱ ተጻዒኑ ብሴራ ገይሩ፣ ብኢሮብ ገይሩ፣ ብዓድታት ከይዱ ዝኣተወ ንብረት እዩ። ኣብቲ ዳሕራይ ናይ መንገሻ፣ I mean፣ ናይ መንግስቱ ንምቕታል እተወስደ ስጉምቲ እውን በዓል ተጋድሎ ሓርነት ትግራይ ይኹን በዓል EPRP ይኹን፣ ነይሮም እዮም። ስለዚ፣ ነተን ውድባት ናይ ኢትዮጵያ ንሕግዘን ዝነበርና ምኽንያታት፣ ወላ ተጋድሎ ሓርነት ኤርትራ ማለት ከለኹ፣ ነቲ ቃልስና ንናይ ኢትዮጵያ መንግስቲ ንምዕናው ዝግበር ቃልሲ እምበር፣ ናይ ሓባር ዝምድና እምበር ካሊእ ከም ዘይነበረ፣ ንሳቶም ግን ብዘይካ EPRP ኩሎም ኣብ ቃልሲ ናይ ኤርትራ ኣብ ግዝኣት ምዃኑ ናይ ኤርትራ ሕቶ ይኣምኑ ከም ዝነበሩ፣ ወያነ እውን እንተኾነ ኣብቲ ቀዳማይ መጽሓፍ ዘውጽዎ ንእሽተይ መጽሓፍ ዝጸሓፍዋ 76፣ ብዕሊ ኣስፊሮሞ እዮም። ኣብቲ ካልኣይ ግዜ፣ 86 ዝጸሓፍዎ መጽሓፍ እውን ብዛዕባ ቃልሲ ህዝቢ ኤርትራ ዝብል ዝጸሓፍዎ መጽሓፍ እውን ብደንቢ ገይሮም ኣስፊሮሞ እዮም። ከም ዝኣምኑሉ ብውልቀ ሰባት ደረጃ ካሊእ ጉዳይ እዩ፣ ግን ብመሪሕነት ብውድብ ደረጃ ግን ብዕሊ ዝኣምኑሉ ዋላ መለስ እውን ኣብዚ ዳሕራይ ግዜታት ኢንተርቪው ዝገብሮ ዝነበረ፣ ዓሰብ ናህና ኣይኮነን፣ ኤርትራ ነጻ ዝኾነት ሃገር እያ ኢሉ ደጋጊሙ ተዛሪቡ። ስለዚ፣ እቶም ብዘይካ ናይ EPRP ናይ ሃገር ሕቶ ምዃኑ ናይ ኤርትራ ሕቶ ይኣምኑ ነይሮም እዮም። ኣብቲ ኩሉ ቃልስታት ከኣ ይሳተፉ ነይሮም እዮም። ስለዚ እዚ፣ ብሓጺሩ ከብርሆ ዝደሊ ነገር እዩ። ምናልባት፣ ግዜ፣ ንምቁጣብ ብሕጽር ዝበለ ብዝገረ ክሓልፎ እየ ማለት እዩ። ምናልባት ኦኬ። ሕቶታት ተድልየኩም ኣብዚ ምናልባት ግዜ እንተዘረኺብኩም፣ ብቐጥታ ናባይ ክትድውሉለይ ክትሓቱ እንተኢልኩም ከኣ ኖ ፕሮብለም። ካሊእ፣ ኣብዚኣ ክሕብራ ዝደሊ ነገር ኣብዚ ክጠቅስ ከለኹ እዞም ኣብ ናይ ገድሊ ኢትዮጵያ ተሳቲፎም ዝነበሩ ኤርትራውያን ምስ ናይ ኢትዮጵያ ገድልታት ወይ ከኣ ኢትዮጵያውያን ምስ ናይ ገድሊ ኤርትራ ተሳቲፎም ዝነበሩ፣ ብዚ መልክዕ ዝነበሩ ተሳቲፎም ስለ ዝነበሩ ተዘይኮይኑ ካልእ ኣይኮነን። ምናልባት ስም ጠቒሰ ነይረ ብዝሓለፈ ሰሙን፣ ክጥቀስ ከኣ ናይ ግድን እዩ። ታሪክ ከኣ ስለ ዝኾነ፣ ምናልባት ደስ ዘይብለኩም ሰባት ክትህልዉ ትኽእሉ ወይ ከኣ ኣብ ካሊእ መልክዕ ትሪእዎ ትህሉ። ግን ኣነ እዞም ኩሎም ንውጹዕ ህዝቢ ኤርትራ ወይ ንውጹዕ ህዝቢ ኢትዮጵያ ኢሎም ተሰሊፎም ተቓለሱ ኩሎም ስዉኣት፣ ብመስዋእቶም ደረጃ፣ ክግለጹን ታሪኾም ከኣ ክሰፍርን ክግለጽን ኣለዎ። ከምቲ ዝበልክዎ ኣብቲ ናይ ዝተፈላለያ ውድባት ብኣካል ዝፈልጦም ሰባት ከኣ ስለ ዝነበሩ፣ ዝፈልጦም ቤተሰቦም እውን ኣብዚ ዓዲ ስለ ዘለዉ፣ ምናልባት ቅር ክብለኩም ተኽኢሉ ስሞም ምጥቃሰይ፣ ኣይትሓዙለይ። ኣነ ግን ታሪኽ ስለ ዝኾነ፣ ንውጹዕ ህዝቢ ኤርትራን ትግራይን ኢትዮጵያ ኢሎም ከኣ ስለ ዝተሰለፉ፣ ኣብ ናይ ገድሊ ኢትዮጵያ ይንበሩ ኤርትራ ይንበሩ፣ ናይ ብሓቂ ክምስገኑ ዘለዎም እዮም። ብዚ፣ ክትርድኡኒ ይደሊ። ሽሞም ምጥቃሶም ምናልባት፣ ደስ ዘይብለኩም ሰባት ወይ ከኣ ገለ ስምዒታት ዝገብረልኩም ክትህልዉ ትኽእሉ ኢኹም፣ ግን ታሪኽ እዩ። ንህዝቦም ተሰዊኦም እዮም፣ ንውጹዕ ህዝቢ ከኣ እዮም። ህዝቢ ትግራይ ከኣ፣ ካብ ህዝቢ ኤርትራ ዝተወጽዐ ህዝቢ እዩ ነይሩ። ዋላ ታክሲ ዝኸፍሎ ነበረ ኣብ ልዕሊ ገባር ናይ ትግራይ እውን፣ ዋላ ልኡል መንገሻ እናሃለዎ መሓዲሩ ኣብ ትግራይ ዝነበረ ህዝቢ ዝኸፍሎ ታክሲ ይበዝሕ ነይሩ። ስለዚ ህዝቢ ትግራይ ከኣ፣ ምናልባት፣ ሓደ ሓደ ናይ ፖለቲካ ነገራት ኣሎ፣ ንብሎ ነገራት ኣሎ፣ ድዕነታት ገለ ኣሎ፣ ግን ህዝቢ ትግራይ ብሓቂ፣ ለባም ህዝቢ፣ ህዝቢ ዘኽብር፣ ስራሕ ዝፈቱ ህዝቢ እዩ፣ ፈቲኹም ጸሊእኹም። ስለዚ ምናልባት ምስ ስርዓት ናይ ኢትዮጵያ፣ ምስ ስርዓት ናይ ወያነ ዘይምስምማዕ ክህልወና ይኽእል፣ ምስ ህዝቢ ኢትዮጵያን ምስ ህዝቢ ትግራይን ግን ጸገም ክህልወና ከም ዘይብሉ፣ እየ ዝርዳእ። ብዚኣ ክሓልፋ ይደሊ። ኦኬ። ክልተ ነገር ኣልዒልካ። ከም ጆክ ዲኻ? እንድሕር እዚኣ ኮይና፣ ናብቲ ካልኣይ እሳ ዘይኮነትን እዛ መብርሂ። ኦኬ፣ ካልእ መብርሂ ኣላትካ እማ፣ እዛ ናይ ትማሊ ድምፅኻ ሓቲታ ዝበሉኻ? ያ? እታ ትማሊ ድምፅኻ ሓቲታ ትሒታ ዝበሉኻ ብኣሞይ ሰንበት እዚኣ ዘይኮነትን እታ መብርሂ ነይራ? ኖ፣ ንሳት ክመጻ እያ፣ እታ ሓንቲ ዝጠቐሰለይ እንተኾይኑ ክመጻ እያ፣ ሕጂ ክንጠቕሳ ኢና። ኦኬ፣ ጎ ሄድ እምበር። ካሊእ፣ ክስለፍ ከለኹ፣ ብኸመይ ገለ ተሰሊፈ ናበይ ከደ ትብል፣ ኣብኡ ድምፂ ትሑት ነይሩ ዝብል ሰባት ዝሓበሩኒ ማለት እዩ። ብኣ ቀጺለ ግን ናብቲ ቀጻሊ ናይ ሎማዓንቲ መደበይ ክቕጽል እየ ማለት እዩ። እቲ ክስለፍ ከለኹ፣ መጀመርያ ምስ ወጻእኹ፣ ምስ ማሕሙድ ቅድዉ ተራኺበ። ማሕሙድ ቅድዉ ኸኣ፣ ናብ ሳልሕ ሹም ዝበሃል፣ ናይ ሰሜን ደንከልን ናይ ኣከለጉዛይን ኮሚሽነር ዝነበረ፣ ኣብቲ ካልኣይ ግዜ ናይ ቻይና ትምህርቲ ድሕሪ በዓል ኢሳያስ ዝኸዱ ዝኸይዱ ተማሂሩ ዝመጸ እዩ። ናይቲ ፓርቲ ኣባል ነይሩ እውን ሰመረ ገሊጽዎ ነይሩ። መዋእሉ ሙሉእ ኣብ ደንከል ንኮሎግዛይን እዩ ተቓሊሱ። ንሱ ሒዙኒ ከይዱ ማለት እዩ። እሱ ኸኣ ቅድም ክብል ከሎ ኣብታ ጋንታ ኣብ ናይ ጦርዓን ጽንዓደግለን ዋርድያ ዘላ ኣብኡ ከይዱ ተማሂሩ ክመጽእ ሰዶ ኢልዎ። ኣብኡ ከይደ ኣብታ ጋንታ ከይደ፣ ሳልሕ ሹም ናብታ ጋንታ ረኪቡኒ። ከም ኣጋጣሚ ኸኣ እቲ መራሕ ጋንታ ዝነበረ ሓዉ እዩ ነይሩ፣ እስማዒል ሹም ዝበሃል። ደሓር ስጋዕ መራሕ ቦጦሎኒ በጺሑ ነይሩ። ናብኡ ከይደ፣ ኣብኡ ተዓሊመ ምስታ ጋንታ ማለት እዩ። ኣብታ ጋንታ ዳርጋ ናብ 40 ዝቐርቡ ኣባላት ነይሮም። ኩሎም ከኣ ደቂ እቲ ከባቢ ዓሳውርታ ነይሮም ማለት እዩ። እቶም ደቂ ከበሳ ዝነበሩ ኣብኡ ኣንገሶም ተኽለመለስ ዝበሃሉ ደቂ ዓዲ ቀይሕ እዮም። ኣደም ቀያሕታይ ዝበሃል ምክትል መራሕ ጋንታ ነይሩ፣ ቢሌናይ ወይ ከኣ ወዲ ባርካ ገለ ዓይነት እዩ። ያሲን ዝበሃል ነይሩ ቢሌናይ። ኤኒወይ፣ በቃ እዚኦም እዮም እቶም ደቂ ከበሳ ወይ ከኣ እብራሂም ጭዋዮ ዝበሃል እውን ነይሩ። እዚኦም እዮም እቶም ደቂ ከበሳ ወይ ከኣ ናይ ትምህርቲ ዝቐሰሙ ሰባት ኢልና ንጽዋዕ። ካልኦት ግን ካብቲ ከባቢ ተሰሊፎም ደቂ እቲ ከባቢ እዮም ነይሮም። ዝዛረቡ ቋንቋ ከኣ ኩሉ ሳሆ እዩ ነይሩ። ኣብዛ ጋንታ እዚኣ እየ ተዓሊመ። እዛ ጋንታ እዚኣ ከኣ ኣብ መንጎ ጽንዓደግለን ጦርዓን ዝነበረ ባእሲ ኩሉ ንስኹም ትፈልጥዎ ስለ ዝኾነ፣ እቶም ጽንዓደግለ ብረት ሒዞም ስለ ዝነበሩ፣ ናብቲ መንጎ ዶብ ዝነበረ ቦታ ናይ ጽንዓደግለን ጦርዓን መጺኦም ወይ ከብቲ ምዝማት ድዩ ወይ ተኹሲ ይገብሩ ስለ ዝነበሩ፣ እቶም ናይ ጦርዓ እውን መልሻ ስለ ዝነበሩ፣ ናይ ጀብሃ ኣብቲ ከባቢ ከይዶም ከብቶም ንብረቶም ሒዞም ናብቲ ከባቢ ከይዶም ተኹሲ ገለ ይገብሩ ስለ ዝነበሩ፣ ዋርድያ ንኽትወጽእ ተባሂሉ ኣብኡ ተመዲቡ ጸኒሓትኒ ማለት እዩ። ኣብኡ ተዓሊመ ማለት እዩ። ኣብኡ ተዓሊመ ኣብታ ጋንታ ክወጽእ ከለኹ፣ ኣብዚ ሓደ ነገር ክዝከር ዘለዎ ነገር ካይጠቐስኩ ክሓልፍ ዘይደሊ ነገር ኣሎ። እዞም ኣሕዋትና ወይ ከኣ ብጾትና ደቂ እቲ ከባቢ ስለ ዝኾኑ፣ እቲ ናይ ምስልምና ሃይማኖት ካብቲ ሃይማኖቶምን ባህሎምን ከባቢኦምን ዝወጸ ነገር ኣይነበረን። ኣብኡ ስለ ዝነበረ ከኣ ዝበልዕዎ ምግቢ ኩሉ ግዜ ናይ ዝሕረድ ነገር ናይ እስላም እዩ ነይሩ። እስላም እዮም ዝሓርድዎ፣ ናይ እስላም ገዛውቲ፣ ናይ እስላም ከኣ እዩ፣ ወይ ከኣ ብምስልምና ዝኣምኑ ህዝቢ እዮም እቲ ከባቢ ነይሮም ማለት እዩ። እዚ ስለ ዝኾነ ዋላ ሓንቲ ንኣይ ይኹን ንኻልእ ብጾትና ኣገራሚ ነገር ኣይነበረን። ብኡ መሰረት ንኸድ ነይርና ማለት እዩ። ደሓር ካብቲ ቦታ ወጺእና፣ ደሓር እዚ ተኣሽሙ፣ እዚ ቃልስታት ንከበሳ ገጹ፣ ንዝላዕሊ ገጹ ምስ ወጸ፣ ከባቢ ቆሓይቶን ከባቢኡን ክንቃጸል ምስ ጀመርና፣ ኣብ ናይ ገባር ክርስትያን ዝኾነ ዓድታት ክንኣቱ ንጅምር ማለት እዩ። ኣብዚ ግዜ እዚ ናይ ምግቢ ስጋ ክርስትያን ኣይንበልዕን ኢና። ክሕረድ እንድሕር ኮይኑ እውን ክርስትያናይ ከይሓርዶ፣ ባዕልና ንሓርዶ፣ ዋላ ገባር ተሃቡና ጠሪ ይኹን ዋላ ተገዚእና ይኹን ዝብል ነገራት ይመጽእ ማለት እዩ። ኣብዚ ግዜ እዚ ብዙሕ ምስሕሓባት ይመጽእ። ኣብዚ እዋን እዚ ግን ጋንታና ጥራሕ ኣይኮነትን ኣብቲ ከባቢ ዘላ፣ ብምሉአን እታ ሓይልና ካልኦት ጋንታ ዝነበራ እውን ብስዛሕታይ ሰምሃር ዝነበረ ክልተ ጋንታ መጺአን እየን። ኣብኡ ዝነበረ ክልተ ጋንታ ናይ ዓሰባት መጺአን እየን። ናይ ክፍሊ ዕዘና ትበሃል ምልእቲ ጋንታ ዑስማንን ሓድሽ ወልደገርግስ ዝመርሕዋ ወላ ናይ ከቢድ ብረት ዘላ ጋንታ፣ ካልኦት ክፍልታት ከኣ ናይ ገንዘብን ካልእ ዝተፈላለዩ ማለት ጉጅለታት ነይረን እየን ማለት እዩ። ኩልና ናብ ቆሓይቶ ምስ ወጻእና፣ ናብዚ ከበሳዊ ዝኾነ ወጺእና ክንንቀሳቐስ ከለና እዩ ዝኹሉ፣ ኣብቲ ናይ ክርስትያን ዓድታት ክንንቀሳቐስ ከለና እዩ ዝኹሉ ጸገማት ዝመጽእ ዘሎ ማለት እዩ። ስለዚ እዚ ናይ ስጋ ምሕራድ ዓቢ እሹ ኮይኑ እንዳገደደ፣ እንዳበኣሰ፣ እንዳበኣሰ ከይዱ። ምናልባት ብዙሓት ተጋደልቲ ኣብ ዝተፈላለየ ቦታ ዝነበርኩሞ ከምኡ ናይ ስጋ ጸገማት ኣጋጢሙ ነይሩ እዩ። ብዙሕ ጉዳያት ከኣ ኣከራኻሪ ነገር ኮይኑ ነይሩ እዩ። ምናልባት ግን ኣነ ብኩሉ ክሰምዖ ከለኹ እቲ ኣነ ዝነበርኩዎ ሓይሊ ዝኸፍአን ዝገደደን ከም ዝነበረ ዝመዝኖ። ምክንያቱ ኩሉ ብታሪኽ ሰሚዐ እየ፣ ኩሉ ባርካ ድዩ ሳሕል ድዩ ገለ ዘጋጠመ ነገራት። እዚ ስለ ዝኾነ ብዙሕ ግዜ ጸገም ፈጢሩልና። ኣብ ዓድታት ክንከድ ከለና ስጋብ ሓደ ሓደ ግዜ ናብ ብረት ምትዕማር ደረጃኡ ዝበጽሐሉ ነገር ነይሩ ማለት እዩ። እዚ እንዳገደ ምስ ከደ ግን እቲ ምምሕዳር ኣብኡ ዝነበሩ ሓለፍቲ ክፈትሕዎ ኣይከኣሉን። ንሕና ናብቲ ከበሳዊ ክፍሊ ዘለዎ ወይ ከኣ ናይ ክርስትያን ዓድታት ዘለዎ እንዳኸድና፣ እቲ ሰውራ ከኣ እንዳማዕበለ ከይዱ፣ 74 እንዳተወደአ ናብ 75 ዝመጸሉ ግዜ ስለ ዝነበረ፣ እዚ ምዕብልና እዚ ኣብ ህዝቢ ክነርኢ ከኣ ግጉይ ነይሩ። ህዝቢ ከኣ ዕዘቦ ነይሩ። ምክንያቱ ብዕሊ ገልጠምጠማት ኣብ በብዓዱ ይፍጠር ነይሩ ማለት እዩ። ብዙሕ ከኣ ሕቶታት ተሓትዩ። እዚ ተርእዮ እዚ ኣብ ህዝቢ እዚ ክነርኢ ፈጺሙ ጌጋ እዩ። ብፍላይ ከኣ ዘይፈልጠና ህዝቢ እንዳተባህለ ተባሂሉ፣ ግን ብሓጺር ከብሎ ናብ መጨረሻ ናብ ዝለዓለ ደረጃ በጺሑ፣ እቲ ምምሕዳር ክፈትሖ ስለ ዘይከኣለ፣ ዓብደልቃድር ረመዳን ኣብ ሓማሴን ስለ ዝነበረ ሽዑ ግዜ፣ እቲ ጉዳይ ምስ ፈለጠ፣ መጺኡ ንኮሎግዛይ ማለት እዩ። ኣብ ኮሎግዛይ መጺኡ ምስቶም ሓለፍቲ ናይ ኮሎግዛይ ዝነበሩ ኩሎም በዓል መሓመድ ኣሕመድ ዓብዱ ይኹን በዓል ቅድቡ ይኹን ገለ ተራኺቡ፣ ነቲ ጉዳይ ንኽፈትሕዎ፣ ተወስደ ስጉምትን ውጽኢታቱን ምስ ተረዳድአ ምስኣቶም እምበኣር ኩሉ ሰራዊት፣ ኣኸባ ክገብር እዮ እሞ፣ ብዛዕባ እዚ ክንዛረብ ኢና ኢሉ ኣብ ዓረት ዝበሃል ደርዓ ዝበሃል ዓዲ፣ ከባቢ ዓዲ ቀይሕ ማለት እዩ፣ ኣኸባ ይገብር ንኩሉ ሰራዊት ክፍልታት ይኹን ሓይልታት ይኹን ኣብ ኣኮሎጉዛይ ዝነበረ ማለት እዩ። ሕጂ ኣብዚ ቦታ እዚ፣ ምስ ገበረ ምሉእ መዓልቲ ኣኸባታት ውዒሉ ክልተ ሰለስተ መዓልቲ ኣኸባ ተገይሩ፣ ገለ ሰባት ዕግበት ዝገብሩ ከለዉ ብዙሓት ግን፣ ነዚ ጉዳይ ኣይሰማምዑሉን። እታ ፍታሕ ዝገበራ እንታይ እያ ትብል? በሉ እምበኣር እንድሕር ዳ ዘይሰማምዑ ኮይንኩም ተጋደልቲ ኮይንኩም ከም ተጋደልቲ ኩሉ ነገር ክትበልዑ ኣለኩም ገባር ዘምፅአልኩም ባዕልኩም ተሓርድዎ እሞ ኣብ ገባር ዘይብሉ ዓዲ ኣብ በረኻ ድዩ ኣብ ድፋዕ ድዩ ትገብርዎ ናትኩም ጉዳይ እዩ። ኣብ ገባር ግን ኣብተን ክርስትያን ዝኣተኹም ዓዲ ክርስትያን ክሓርድዋ ኣለዎም፣ ገባር ይኹን ተጋደልቲ ይኹን ክርስትያን ክሓርድዋ ኣለዎም። ስለምንታይ? ተቆሑትን ንብረትን እውን ናይ ገባር እዩ። ዋላ ገባር የምፅዋ ዋላ ገዚእኹም ብልዑ ክርስትያን ዝኾነ ክሓርዳ ኣለዎ ኣብ ክርስትያን ዘለዎ ዓዲ። ኣብቲ ምስልምና ዝኽተሉ ዓዲ እንተ ደኣ ኮይኑ ከዓ ኣስላማይ ወይ ገባር ወይ ከዓ ኣስላማይ ተጋዳላይ ክሓርዳ ኣለዎ። እዚ ናይ መጨረሻ ፍታሕ ኢሉ እማመ ሂቡ፣ ወዲኡ ብዙ ክንከድ ከም ዘለና ከዓ ተወሲኑ እዚ ፍታሕ ገለ ሂቡ ማለት እዩ። ይኹን እምበር ሰለስተ ኣርባዕተ ዝኾኑ ዋላ ነዚ ፍታሕ እዚ እውን ኣይንቕበሎ ኢና ኢሎም፣ ድፋዕ ሒዞም ማለት እዩ። ድፋዕ ሒዞም፣ ዓብደልቃድር ባዕሉ ነዞም ሰባት እዚኣቶም፣ ብወታደራዊ ትእዛዝ፣ ገይሩ፣ ካብቲ ድፋዕ ክወርዱ ከም ዘለዎም ብምግባር፣ ዝተወሰነ መቕፃዕትታት እውን ተዋሂብዎም ይበሃል። እቲ መቕፃዕትታት እኳ ምናልባት ተወሲዱ ኣይተወሰደን ዘረጋግፆ ነገር የለን። ብዚ መሰረት ግን ኣልይዎ። እቲ ካልኣይ ፍታሕ፣ ዝገበሮ፣ ነታ ዝበዝሐ፣ ኣባላት ናይ እስልምና ሃይማኖት ዝነበርዋ ሓይልና ስለ ዝኾነት፣ እሞ ከዓ እቲ ዝገለለ ዝዓበየ ናዕብታት ከዓ ኣብዛ ጋንታ ሓይሊ እዚኣ ስለ ዝነበረ፣ እዛ ሓይሊ እዚኣ ድሕሪ ቁሩብ ኣዋርሓት ንሓማሰን ከይዳ ምስቲ ብባርካ ዝመጽእ፣ ብኣሮብዳ ተዓሊሙ ዝመጽእ ሰራዊትን ኣብ ሓማሰን ዝነበረ ሓይልታትን ሰራያ ዝነበረ ሓይልታትን ምስዚ ኩሉ እዚ ኣብ ባምቡቆ ተኸሊጥ ክግበር ምትሕንፋጽ ክግበር መደብ ገይሩ ማለት እዩ። እዚ ክገብር ከሎ ግን ነዚ ሓይሊ ካይ ነገረና፣ ሓይሊ እዚኣ ንሓማሰን ተቐይራ ኣላ፣ ንሓማሰን ከለኹም ተባሂሉ ንሓማሰን ንብገስ ንሕና ማለት እዩ። ንተኽሊ ዝበሃል ነገር መደብ ኣይተገብረን፣ ጥራሕ ንውድባዊ ስራሕ ተቐይርኩም ኣለኹም ተባሂሉ ኮይና እተን ካልኦት ክፍልታት ኣብኡ ተሪፈን ማለት እዩ። ካብዚ፣ ኣነ ሕጂ ብድሕሪኡ ክዕዘቦ ከለዎ ኣብቲ እዋን እቲ ብዙሕ ይሓርቕ ነይረ፣ ብዙሕ ይስምዐኒ ነይሩ። ስለምንታይ ኣብ ዓዲ ክርስትያን ከይድካ ስለምንታይ እዮም፣ ናይ ኣስላምና ንሓርድ ዝብሉ ኣሕዋትና ዝምፅህና ገለ ዝብል ነይሩ። ግን ዳሕራይ ክሪኦ ምስ ረኣኽዎ ግን ክምዝኖ ከለኹ ግን፣ ብሓቂ፣ ዝተሓዘሎም ወይ ከዓ፣ ብጌጋ ክረአ ዘለዎ ነገር ኣይነበረን እየ ዝብል ኣነ። ምክንያቱ መጀመርያ ነገር ፖለቲካዊ ትምህርቲ ብዛዕባ እዚ ጉዳይ ምዕብል ዝበለ ክወሃቦም ነይርዎ። ካልኣይ ነገር ካብቲ ህዝቦም ስለ ዝወፁ ካብኡ ስለ ዝተሰለፉ በቲ ሃይማኖት ከዓ ስለ ዝነበሩ፣ ካልእ ክገብሩ ኣይኽእሉን እዮም። ኣንለስ፣ እቲ መሪሕነት ባዕሉ፣ ሰውራ እንታይ ምዃኑ፣ ምናልባት እውን ዓብደልቃድር ክዛረብ ከለዉ ስጋ ኣብ ኤርትራን ኢትዮጵያን እዩ ናይ ስጋ ናይ እስላም ክርስትያን ተባሂሉ ዝፍለጥ እምበሪ ኣነ፣ ምስ ገለ ብፆተይ ኣብ ካይሮ ዝኸድኩሉ መጥዓም ተባሂሉ ከይድና እንዳ ምግቢ ክንኣቱ ከለና እቲ ዋና ናይቲ ሬስቶራንት ዝነበረ ክርስትያናይ ግብፃዊ እዩ ነይሩ። እቶም ኣብኡ ዝበልዑ ነበሩ ግን ኩሎም ዝኾነ ሰብ፣ እስላማይ መብዛሕትኡ ዝበልዕ ነይሩ። ስለዚ፣ ከምኡ ዝበሃል ኣብ ዓለም የለን፣ ናይ ስጋ ናይ እስላም ናይ ክርስትያን ዝበሃል የለን። እዚ ኣብ ኤርትራ ኢትዮጵያ ነገር እዩ። ስለዚ ኢሉ እውን ሓቢሩ ብዕሊ ገሊጹልና ነይሩ ማለት እዩ። ስለዚ ብዝኾነ መልክዕ፣ ንሕና፣ እዚ ክገብሩ ከለዉ ግን፣ ዳሕራይ ክሪኦ ከለኹ ዋላ ንሕና ክርስትያን ኮይና ሲ ኣብቲ ዓድና ኣብቲ ከባቢና በቲ ሽዑ ዝነበረ ግዜ ክትሪኦ ከለኻ፣ እንተ ደኣ ካሊእ ሰብ መፂኡ ሰማይ ክሓርዳ ኮይኑ፣ ስምዐካ ዝኽእል ነገራት ኣሎ። ስለዚ በቲ ንስኻ ከባቢኻን ሃይማኖትካን ዝኣምነሉ ብኡ ካ ክትከይድ ትኽእል ማለት እዩ። ስለዚ፣ ኣነ ዳሕራይ ክሪኦ ከለኹ ግን፣ እቲ ጌጋ ዝገብሮ ዝነበሩ፣ ምስ ሃይማኖት እምነቶም ኣብቲ ከባቢ ስለ ዝነበሩ በቲ ዝነበሮም ፖለቲካዊ ኣፍልጦ ስለ ዝኾነ፣ ብዙሕ፣ ከምቲ ሽዑ ስምዐን ነገር ከም ዘይኮነ ክእረም ማለት እዩ። ኣብ ልዕለይ እዚ ነገር ክሕድር ክኢለ ማለት እዩ። ብዝኾነ ግን መፂና ኣብ ተኸይት፣ ቅድሚ ሳብቲ ባብቁዛና ንሰለስተ ወርሒ ዝኸውን ኣብ ሰሓርቲ ስለ ዝፀናሕና፣ ኣብ ሰሓርቲ ምስ ሓድሽ ወልደ ገርግስ ምስታ ጋንታ ናይ ኣስመራን ከባቢኣን፣ ካሊእ ሓይሊ ናይ ዑስማን ሳልሕ ዝበሃል፣ ነይራ፣ I think 805 ገለ ቁፅራ መስለኒ። ምስኣተን ኮይና ከባቢ ደቀ ምሓርን ኣስመራን ነቲ ዝግበር ነበረ፣ ከባቢ ኣስመራ ውግኣት ክንሳተፍ ጸኒሕና ማለት እዩ። ኣብዚኣ ጠቕሳ ዘይደሊ እግረ መንገደይ፣ ሓደ ግዜ፣ እታ መጽናዕቲ ገይረ ኣብ ኤር ፎርስ ናይ ኣስመራ ኢለያ ዝነበርኩ፣ ንቕድዊ ሂበዮ ዝነበርኩ ኢንፎርሜሽን ዝፈልጦ፣ ከተዘኻኽረኒ ክኢላ። ምኽንያቱ ሎሚ ምሸት ብካቲሻ ገርና ንመዓርፎ ነፈርቲ ክንድምስሳ ኢና ተባሂሉ፣ ሰሓርቲ ንሕና ንዓዲ ቀሺ ዝበሃል፣ መጺና፣ ዲሽካ ከኣ ኣብኡ ተተኺሉ። ምስቲ ዲሽካ ከኣ ነይራ ጋንታና ማለት እዩ። ሕጂ ነቲ ኤርፖርት ክሃርም ከሎ ዲሽካ፣ ምስቲ ዝበልኩኹም ኣነ ዝነበረኒ ኣፍልጦ ወይ ከኣ ንእሽተይ ሓበሬታ ናይ ኤር ፎርስ ገለ ዝነበረ፣ እዚኣ ኣነ ዝጽናዕኽዋ ናተይ ኢንፑት ከማን ኣለዋ ኢለ ንነብሰይ፣ ብላዕሊ ብጣዕሚ ጽቡቕ ተሰሚዑኒ ማለት እዩ። ብዝኾነ ግን፣ ገለ ወድዋት ኣውዲቖ እምበር ከቃጸል ኣይከኣለን እቲ ኤር ፎርስ። ከምኡ እዩ ነይሩ እቲ መደብ። ዲሽካ እቲ ዝኸበደን ዝለዓለን ብረት ኣብ ጀብሃ ዝነበረ እዩ። ብጣዕሚ ግን ኤክስፐንሲቭ ዝኾነ እዩ ነይሩ ብረት እዩ ጥይት ናቱ። ብዝኾነ ግን እቲ ተገይሩ ማለት እዩ። ድሕሪ እዚ፣ ኣብዚ፣ ብድሕሪኡ፣ ንሓማሰን ገጽና ንመርሕ ማለት እዩ። ክንሰግር ከለና ግን ኣብ ሽከቲ ኮለኛ ሓልፋ ስለ ዝነበራ ውግእ ይግበር። እዛ ውግእ እዚኣ እውን ክጠቕሳ ኣይደልን እየ። ስለምንታይ? ምናልባት ብናተይ ተዘክሮ ናይ መጀመርያ ስውእቲ ለተብርሃን ምስታ ኣብ ሰሓር ዝነበረት ሓይሊ፣ ተሰዊኣ እታ ሽከቲ ማለት እዩ። ምናልባት ብጸይቲ ገነት እውን እዛ ምሳይ ኣብ ስእሊ ትርእይዋ ዘለኹም፣ ምስታ ስውእቲ ለተብርሃን ነይራ። ሽዑ ኸኣ ምስ ገነት ክንፋለጥ ክኢልና ማለት እዩ። ምናልባት ዳሕራይ ክንመጾ ኢና ናይ ብጸይቲ ገነት ጉዳይ፣ ግን፣ ኣብታ ውግእ እቲኣ፣ ኣብታ ናይ ሽከቲ ምስ ስውእቲ ለተብርሃን ነይራ። ብናተይ ተዘክሮ ብጸላኢ ተሰውአት ናይ መጀመርያ ስውእቲ ስውእቲ ለተብርሃን እየ ዝብል። ስውእቲ ኣለም መስፍን ቅድሚ ዓመት ዝገብር ሰውያ ነይራ፣ ግን ብህዝባዊ ሓይልታት ስለ ዝኾነ ናታ ብጸላኢ ኣይኮነን። ምናልባት እግረ መንገደይ እዚኣ ስውእቲ ደቂ ጓል ኣንስተይቲ ስውእቲ ለተብርሃን ኣብ ሽከቲ ምስዋኣ፣ ክሕብር ይደሊ፣ ኦኬ። ታሪክ ስለ ዝኾነ። ድሕሪ እዚ ንሓማሴን ንኸይድ ማለት እዩ። ብሓማሴን ኣብ ናይ ተኽሊጥ መደባት ይግበር። ኣብ ሻምብቆ ናይ ኩለን ሓይልታት ዝብሎም ዝበልኩኹም ተኽሊጥ ይግበር ማለት እዩ። ኣብዚ፣ ሓደ፣ ከም ታሪክ ክጥቀስ ዘለዎ ነገር እንተ ደኣ ኣልዩ ኮይኑ፣ ኩለን ኣብ ሓይልታት ዝነበራ ደቂ ኣንስትዮ ክሰሓባ ኣለወን ንቤት ጽሕፈታትን ናብ ክፍልታትን ተባሂሉ፣ ካብቲ ናይ ተኽሊጥ ወይ ከዓ ናይ ስርርዕ መደብ ክወጻ ከም ዘለዋ ተገይሩ ማለት እዩ። ኣብዚ ምናልባት ብዙሕ ምንቅስቃሳት ነይሩ፣ ብዙሕ ሕቶታት ነይሩ። ስለምንታይ ይኸዳ? በቲ ደረጃ እቲ ክንሪኦ ከለና፣ በቲ ንሕና ባዕልና፣ ኣነ ባዕለይ፣ ክብሎ ከለኹ፣ እዘን ደቂ ኣንስትዮ እዚአን ሲ መሳርሒ ናይ ደቂ ኣንስትዮ ክኾና፣ ናታቶም ምግቢ ክሰርሓ፣ ገለ ስለ ደለይኦም ከምዚ ዝገብሩ ዘለዉ ዝብል እዩ ነይሩ። ብዳሕራይ ክንሰምዖ ከለና ግን፣ ሓደ ምስቲ ናይ ተፈጥራዊ ናይ ኣካላት ኩነታት ብምዝማድ፣ ካልኣይ ከኣ ብዝያዳ ኣፍራይነትን ኣብ ዝተፈላለየ ቦታ ክኸውን ንኽእል እዩ ብምባል ዝተገብረ ዝብል መልሲ እዩ ዝወሃብ ነይሩ ማለት እዩ። ብዝኾነ ግን ብምሉአን ኣብ ሓይልና ትሽዓተ ደቂ ኣንስትዮ ነይረን፣ ሓደሽቲ ከኣ ነይረን ኩለን። ኩለን ከኣ ከይደን ማለት እዩ። ጽሕፈታት ከይደን፣ ናብ ሕክምና፣ ናብ ቤት ጽሕፈታት ድዩ፣ ናብ ገለ ተሳሒበን ከይደን። ኣብዚ ስጋብ ዳሕራይ ዝዝረበሉ ጉዳይ ነይሩ። ብዚ ዝሓበን፣ ስለዚ፣ ኩልኹም ኣብቲ ሽዑ ዝነበርኩም እዚ ጉዳይ እዚ ከም ኣከራኻሪ፣ ከም ዓቢ ነጥቢ ዝዝረብ ስለ ዝነበረ፣ ኣነ ኸኣ ኣካል ናይቲ ምንቅስቃሳት፣ ናይቲ ስምዒታት ስለ ዝነበርኩ፣ እዚ ተመክሮ እዚ ካይጠቐስኩ፣ ስለዚ ካብዚ ግዜ እዚ ጀሚረ ደቂ ኣንስትዮ ናብ ሙሉእ፣ ካብ ሓይልታት ተሳሒበን ናብ ቤት ጽሕፈታት ክኾና ከም ዘለወን ተገይሩ። ብድሕሪኡ ግን ኣብ ሓይልታት ዝመጻ ነይረን፣ ጸኒሑ ዝመጸ ነገራት ማለት እዩ። ኣብ ሓይልታት ከኣ ብብዝሒ ተሳተፋ ነይረን። ኣብዚ፣ ካብተን ደቂ ኣንስትዮ ምሳና ዝነበራ ብውግእ ትፍለጥ ፍዮሪ ትበሃል ነይራ። ኣብቲ ሽከቲ ከኣ ተወጊኣ ነይራ ማለት እዩ። ሓንቲ ካብኣተን ህይወት ትበሃል እውን ነይራ። ስለዚ ንምጥቃስ ዝኣክል ማለት እየ። ድሕሪ ሻቡቕ ተኽሊት ባምቡቆ፣ ኣብቲ እዋን እቲ ከኣነ ምስኡ ዝኸይድ ነገር ናይ ማሕበር ደቂ ኣንስትዮ ምንቅስቃስ ነይሩ። በዓል ሳራ መኮነን ኣብቲ ሓይልታት እንዳመጸ ዝዛረባና ነበራ ብዛዕባ ደቂ ኣንስትዮ፣ ምስራ ደቂ ኣንስትዮ ዝብል ነይሩ። ኣብዚ ከኣ ብዙሕ ተቃውሞ ንገብር ነይርና። ነቲ ማሕበር ደቂ ኣንስትዮ ሲ፣ ንማሕበር ደቂ ኣንስትዮ ንድግፎ ኢና እንዳበልና፣ ነቲ ማሕበር ደቂ ኣንስትዮ ከኣነ መሳርሒ ናይ መሪሕነት ዝኾነ እዩ ብምባል፣ ብራንዎሽ ዝኾነ ኣተሓሳስባ እዩ። ስለዚ፣ የስ፣ ክነብር ይኽእል እዩ፣ መሪሕነታት ዝጥቀምሉ ነገራት ክነብር ይኽእል እዩ፣ ኣይነበረን ኣይኮነን። ክሳዕ መጨረሻ እውን ነይሩ ክኾን ይኽእል እዩ፣ ግን ብደረጃ እቲ ፖለቲካዊ ምንቅስቃስ ግን፣ ኣነ ባዕለይ ሪግሬት ዝገብሮ ማለት እዩ። ነዚ ማሕበር ደቂ ኣንስትዮ ዝበሃል ንበዓል ሰላም መኮነን ኣብቲ ኣኼባ ክትዛረብ ከም ዘይብላ ክሳብ ዝገበርናዮ ግዜያት እውን ነይሩ ማለት እዩ። ስለዚ፣ ስለምንታይ? ሓደ ስለምንታይ ሓደ ዑቕባይ ሓንሳእ፣ ዑቕባይ። ዝኾነ መልክዕ ክረአ ከሎ፣ ዑቕባይ። ሄሎ፣ ዑቕባይ፣ ሰምዓኒ ኣለኻ ዶ? ፖለቲካዊ ኣዘራርባ ምስቲ ዝነበረና ዕድመ፣ ምስቲ ዝነበረና ምንቅስቃስ፣ ምስቲ ዝነበረና ፖለቲካዊ ትሕዝቶ ኣዛሚድካ ክትሪኦ ከለኻ፣ ሓደ ሓደ ካብቲ ዋላ ዲሞክራሲያዊ ሕቶታት ይኹን፣ ዋላ ቅኑዕ ሕቶታት ይኹን፣ ከም ወታደር ከኣ ካብ ወታደር ወጺእና ንገብሮ ነጥብታት እውን ነይሩ እዩ። መሪሕቲ ኣብቲ እዋንቲ ሓደ ሓደ ሓይልታት፣ ተመዲቦም ዝመጹ ሓይልታት ብቕዓት የብሎምን ኢልካ ቦት ጌርካ፣ ድምጺ ጌርካ እውን ክወርዱ ኣለዎ ኢልካ ዝወርደሉ ግዜ እውን ነይሩ እዩ። ስለዚ ነዚ ታሪኽ እዚ ባዕለይ፣ ኣነ ባዕለይ ዘለኹዎ ጌጋታት ተገብረ ስለ ዝኾነ ክንኣምነሉ ኣለና። ሕሉፍ ጌጋ እዩ። እቲ ዲሞክራሲያዊ፣ እቲ ሕቶ ቅኑዕ እዩ። እቲ ሓደ ብቑዕ እንድሕር ዘይኮነ መራሒ ሓይሊ ክኸውን ይኽእልን ኢልካ ብዛዕባኡ ብቑዕ ዝኾነ ሕቶታት ኣቕሪብካ፣ ቻለንጅ ምግባሩ ወይ ከዓ ምቕራቡ ጽቡቕ እዩ። ዑቕባይ፣ ስምዓኒ ኣለኻ ንዓይ? ግን ሄሎ። ስርዒ ዘይኮነ ነገር ክተውርዶ ዑቕባይ፣ ኣይኮነን። ስለዚ ዑቕባይ፣ ዑቕባይ፣ እቲ ዑቕባይ። ታሪኻዊ ጌጋታት እውን፣ Oh my God። ኣብቲ መስርሕ ክንኣምነሉ ክንክእል ኣለና። ብቲ ሽዑ ዝነበረ ረኣያ፣ ነዚ ቀጺሉ ዝመጸ ረኣያና ከዓ ምስኡ እንዳማዕበለ ዝኸድ ነገር እዩ። ስለዚ ኣብዚ ምናልባት ከይነውሕ ዝሓለፈ ሰሙን ቅልጡፍ ዝኾነ ዘረባ ትዛረብ ኔርካ፣ ነዊሕ ከኣ ርእስታት ናብቲ ሓደ ርእሲ ሓለፍካ ትኸድ ኔርካ ዝብል ሓሳባት ስለ ዝመጸኒ፣ ምናልባት ናዝ እንድሕር ደኣ ከምኡ ኮይኑ ኣብዚኣ ጸብ ከብላ ናይ ዝሓለፈ ምናልባት ሕቶ ዘለዎ እንተልዩ ወይ ከዓ ቅጽል ተልካ ኦኬ። ቅጽል፣ ኣብታ ናይ ሓንሳእ፣ ሓንሳእ ዑቕባይ፣ ዑቕባይ። ነፈርቲ ናይ ወታደራዊ ነፈርቲ ናይ ዑቕባይ፣ ዑቕባይ ተስፋይ፣ ትሰምዓኒ ኣለኻ? እወ። ኦኬ፣ ዝሕል በል። ሓንሳእ፣ ኦኬ፣ ሓንሳእ ሕቶ ኦራይት። ክሓተካ ተደለኹ ስቕ ኢልካ ትጎይ ኣለኻ። ኦራይት፣ ትሰምዓኒ ኣለኻን ከኣ ክዛረበካ ከለኹ ኣነ። ስለዚ መዕርፎ ትገብረሉ። ስለምንታይ ኢኹም ንሳራ፣ መን እያ ሽማ እታ ድሓር ናብ ኢትዮጵያ ዝኣተወ ሳራ መኮንን? ስለምንታይ ክትዛረብ ክትመጽእ ከላ ናብ ማሕበር ናይ ደቂ ኣንስትዮ ከም ዘይንዛረብ ገይርናያ ዝበልካ እንታይ ምኽንያት ነይሩ? እወ፣ ምናልባት እንትሰምዐኒ እንድሕር ነይርካ፣ እቲ ደቂ ኣንስትዮ ካብ ሓይልታት ስሒቦም ናብ ክፍልታት ክወስድወን ከለዉ፣ እዚ መሳርሕቲ ናይ ሓለፍቲ ንክኾና ወይ ከዓ ኣገልገልቲ ንክኾና ስለ ዘለዮም እምበር፣ ቅኑዕ ኣይኮነን፣ ክሰሓባ ኣይብለን ዝብል ኣረኣእያ ነይርና ንሕና። ኦኬ። እቲ ቅድሚ ከምኡ ምግባሮም ግን ክገብርዎ ዝነበሮም መሪሕነት ነይሩ። ብቲ ናይ ጾታዊ ናይ ኣካላት ጉዳይ ድዩ፣ ዋላ ብዝኾነ መልክዕ ብኣገልግሎተን ከፍርያ ዝግብኦ ዝያዳ ቦታ ኣለዎ ስለ ተባህለ ድዩ ብዘይገድስ፣ ብዕሊ ከምዚ ከምዚ እዩ ተባሂሉ ሓበሬታ ክወሃብ ነይሩ ኣብቲ ሓይልታት። ስለዚ መሪሕነት ዝገብሮ ጌጋታት እዚ እዩ። ንሕና ዝገበርናዮ ጌጋታት ከዓ ብድፍኑ፣ እዚ መሳርሒ ናይ መሪሕነት ክኾና ይኽእላ እየን ብምባል፣ ባዕልና ዝፈጠርናዮ ነገር ኢና ተቃውሞ ጌርና ማለት እዩ። ስለዚ እዚኣ ነይራ እታ ምናልባት ኣብዚ ብዙሓት ተጋደልቲ ኣብዚ ጉዳይ እዚ ዝዛረቡ ከም ዝነበርኩም፣ ውናት ከም ዝነበረ ትፈልጡ ኢኹም። ስለዚ ኣብኡ ምናልባት ካልኦት ሰባት ርእይቶ ክህብሉ እውን ይኽእሉ እዮም። ስለዚ እቲ ንሕና ተቃውሞ ግን እዚ ነይሩ። ስለዚ ንሳራ መኮነን ይኹን ንኻልኦት ደቂ ኣንስትዮ ምቅዋም፣ እቲ መደባት ናይ ማሕበር ደቂ ኣንስትዮ እውን ነዚ መሳርሒ ንምዃን እዩ፣ ናይ መሪሕነት መሳርሒ ንምዃን እዩ ተባሂሉ ብኸምኡ ደረጃ ስለ ዝወሰድናዮ እዩ። ይመስለካ ዶ ንስኻ ሕጂ ከም ዑቕባይ ተስፋይ ጓል ኣንስተይቲ ኣብ ሜዳ ካብ ወዲ ተባዕታይ ንታሕቲ ከተፍሪ ትኽእል? ምኽንያቱ እንታይ ኢልካ መስለካ፣ ነዚአን ክስሕብወን ዝኸኣስ ባህርያዊ ናይ ደቂ ኣንስትዮ ጠባያት ኢልካ፣ እቲ ባህርያዊ ናይ ደቂ ኣንስትዮ ጉዳይ ንሕና ንፈልጦ ኢና። ይኹን እምበር ደቂ ኣንስትዮ ኣብ ዓለም ኣመስኪረን እየን ማዕረ ወዲ ተባዕታይ ኮይነን ከም ዝቃለሳ። ይመስለካ ዶ ኣብ ሰዓት ክትሪኦ ከለኻ መርሕነት ነዚኣተን ከንሳሕበን ከሎ ኣብ ፈቐዶ ቤት ጽሕፈትን ገለን ክኣትዋ ኣለወን፣ ምኽንያቱ እቲ ናታተን ባህርያዊ ተፍጥሮ እውን ስለ ዘየፍቅደለን ክብል ከሎ፣ ይመስለካ ዶ ካብ ወዲ ተባዕታይ ንታሕቲ ዘፍርያ ዝነበራ? ኖ፣ ደፍኒትሊ ኣነ ብዝኾነ መልክዕ ኣይሰማምዐሉን እየ። ካብ ደቂ ተባዕትዮ ዝወሓደ ፍረ የፍርያ እየን ዝበሃል ኣረኣእያ እንተ ደኣ ኣልዩ እውን ጌጉይ እዩ። ብኣንጻሩ እቶም ደቂ ተባዕትዮ እውን እኮ፣ ካብ 0 ስጋዕ 100% እንተ ደኣ ሂብካዮምሲ፣ ገሊና ፍርቂ 50 ካብ 100 ንኸውን፣ ገሊና 90 ካብ 100፣ ገሊና ከዓ 25 ካብ 100። እቲ ኣፍራይነት ናህና እውን ዋላ ብጉልበት ድዩ ዋላ ብፊዚካል ዓቕሚ ኩልና ሓደ ኣይኮናን። ኩሉ ወዲ ተባዕታይ ሓደ ኣይኮነን። ስለዚ ብሕጽር ዝበለ፣ ወላ እቲ ወዲ ተባዕታይ ዓቕምታቱ ኩሉ ሓደ ኣይኮነን፣ ፍልጠታቱ ሓደ ኣይኮነን፣ ንቕሓቱ ሓደ ኣይኮነን። ብዝኾነ መልክዕ ሓደ ክመጽእ ኣይኽእልን እዩ። እተን ደቂ ኣንስትዮ እውን ኣብቲ ናይ ተፈጥሮ ልክዕ ዘይክሕዶ ነገር ዘጋጥመን ጸገማት ኣሎ። እቲ ናይ ደቂ ኣንስትዮ ወርሓዊ ነገራት ኣሎ። ንሱ ኣብ ድፋዕ ኮይንካ፣ ምስኡ ተኣሽሙ ትገብር፣ እዚ ዘይሰሓብ ሓቂ እዩ። ምቹእ ኣይኮነን እቲ ድፋዕ ምስ ተፈጥረን። ኣብቲ ካሊእ ነገራት ግን ካብ ደቂ ተባዕታይ ፈልየን ዝረኣያ ነገረን ኣመስክረን ከኣ እየን፣ ተራእየን ከኣ ኣብ ውግእ እውን ኣመስክረን እየን። ስለዚ ኣብዚ ዋላ ሓንቲ ነገር ኣይኮነን። እቲ ሓንቲ ነገር ፊዚካል እውን ሲ ደቂ ኣንስትዮ፣ ብዙሓት ደቂ ኣንስትዮ ካብ ደቂ ተባዕትዮ ብሓይሊ ደረጃ ዋላ ብፊዚካል ደረጃ እውን ዝበርትዓ ከም ዘለዋን ከም ዝነበራን ዋላ ሓንቲ መረጋገፂ ኣይኮነን። ተራእዩ ከዓ እዩ ቃልሲ ኤርትራ ካብ ድሕሪኡ እውን ተራእዩ። ስለዚ ብዝኾነ መልክዕ ብዝኾነ መዐቀኒ ደቂ ኣንስትዮ ካብ ተባዕትዮ ብትሑት እየን ተባሂሉ ከም ዝግምገም ዝኽእል ነገር የለን። እታ ሓንቲ ነገር እቲ ናይ ጸጥታዊ ነገር ኣብ ወርሓዊ ጽግያት ዝመጸሉ እዋን ኣብ ድፋዕ ኮፍ ኢላ ጓል ኣንስተይቲ ጽቡቕ ኣጋጣሚ ኣይኮነን። ኣይኮነን ዶ ንጓል ኣንስተይቲ ከምኡ እንዳጋጠማሲ ወላ ወዲ ተባዕታይ እውን ምስቱ ዝነበረካ ክዳን ድዩ ዕርቃን ድዩ ነገራት ኣዛሚድካ ክትሪኦ ከለኻ ጽቡቕ ኣይኮነን፣ ምቹእ ኣይኮነን። ብፍላይ ኣብ ከበሳ ኣብ በርካ ኣብ ሳሕል እንድሕር ኮይኑ ደንከል ተኮይኑ ቀዋሚ እዩ ነይሩ ሰራዊት ነዊሕ ግዜታት ውግእ ትገብር ተደሊኻ ኢኻ ትኸይድ እምበር ኣይኮነን። ኣብ ከበሳ ግን ብፍላይ ለይትን መዓልትን ኢኻ ትንቀሳቐስ። ለይትን መዓልትን ከዓ ውግእ ነይሩ። ኣብ 75 76 ሲ እንተወሓደ ኣብ ሰለስተ መዓልቲ ኣርባዕተ መዓልቲ ውግእ ኣሎ። ወይ ባዕልኻ ትገብሮ ፈጢርካ ድዩ ወላ ጸላኢ እውን ቀሳቒሱ ዝገብሮ ነገራት። ስለዚ ብዝመልክዕ እዚ ጥራሕ እዩ ኣነ ክሪኦ ዝኽእል እምበር ተቢ ዝነበረ ኩነታት ግን እቲ ዝነበረ ኣገላልጻ ግን እቲ ዝነበረ ነገር እየ ዝገልጽ ዘለኹ። ኣነ እዚ ከም ዝነበረ እየ ዝሕብር ዘለኹ። ናተይ እምነት ዘይኮነስ እዚ ነይሩ። ከምኡ ከዓ ንርኢ ነርና። እቲ ጌጋ ዝነበረ ነገር ከዓ ዋላ ነብሰይ እውን ጌጋ ዝገበርና ነገራት ከዓ ይሕብር ኣለኹ ማለት እዩ። ግርም፣ ኣብ ኣዘራርባኻ ክትዛረብ ከለኻ ብዛዕባ ናይዘን ናይ ወያኔ ገልታት ክምስርሳ ከለዋ ብመጀመሪኡ እውን ኣብ ተጋድሎ ሓርነት ኤርትራ ኢለነን ኣትየን ደሓርየን ኣብ ናይ ትግራይ ኣሚን መስሪተን ኣብኡ እውን ነቲ ናይ ኤርትራ ሕቶ ናይ ግዝኣት ሕቶ ምዃኑ ይኣምናሉ ነይረን ኢልካ ንመስለኒ እንተዘይተጋግየ። እወ። ኦኬ፣ ሓንሳእ፣ ደሓን እዚኣ እወ፣ ናብ ገድሊ ኤርትራ ክስለፍ ኢላ ወፂኣ ዝበልኩዋ ተጋድሎ ሓርነት ትግራይ ጥራሕ እያ። እታ TPLF ጥራሕ እያ። ሕራይ። ከምቲ ብቀዳማይ ዝበልክዎ በዓል ተኸስተ ወፂኦም ምስ ዶክተር ፍጹም ተራኺቦም ክስለፉ ክቃለሱ ናብ ኤርትራ ንህዝቢ ኤርትራ፣ ህዝቢ ኤርትራን ህዝቢ ትግራይን ውፁዕ ህዝቢ እዩ። ወላ ትግራይ ንኹን እምበር ምስ ህዝቢ ኤርትራ ክንቃለስ ኢና። ንህዝቢ ኤርትራ ንህዝቢ ትግራይ ኢሎም እዮም መጀመርያ መፂኦም ክትራኸቡ ጀሚሮም። ግርም፣ ደሓን ኣብኣ ጠጠው ነብላ ሕጂ። ወያነ እውን እንተኾኑ ነቲ እግሮም ክተኽሉ ከለዉ ናይ ኤርትራ ሕቶ ናይ ግዝኣት ሕቶ ምዃኑ ይኣምኑ ነይሮም እዮም። እዚ ካብ ኮነ ኣብ 1976 እታ ንስኻ ዝነበርካያ ቦጦሎኒ 363 ንትግራይ ንምስጋር ዝፈተነቶ ፈተነ ኣብ መንጎ ተሓኤን ኣብ መንጎ ወያነን ግርጭት ተፈጢሩ። እንተ ደኣ ነቲ ናይ ኤርትራ ሕቶ ናይ ግዝኣት ሕቶ ኢሎም ኣሚሉ ነይሮም፣ ንስኻትኩም ንትግራይ ሓሊፍኩም ክትዘልቁ ዘጋራጨወኩም ምኽንያት እንታይ እዩ? ሕራይ፣ ምናልባት ሰማዕቲ ኣብቲ ዝሓለፈ ናይ ከባቢ ኣስመራ ይኹን ናይ ሻምበቆ ተኽሊጥ ይኹን እንተዘይብሉ ሕቶ ዘለዎም ካይህልው እምበር፣ ናብኣ ና ሕጂ ካብኡ ካብ ሻምበቆ ንሰራየ እንድየ ተመዲበ ሰራየ ኸይድ፣ ብኡ ጀሚረ ክገልጾ ይሓይሽ መስለኒ። ኣብዛ ዝሕልካ ዘሎ ሕቶ ደኣ ኺድ። ሕራይ፣ ሕራይ፣ ደሓን እሞ ደሓን ናብኣ ክምልሳ እንድሕር ኮይነ፣ ከምዚ ዝበልኩኻ፣ ኣሰላልፈኦም፣ ኣበጋግሰኦም፣ TPLF ኣብ ዝሓለፈ ሰሙን ብዕሊ ገሊጽና ነርና። ናይ ኩሎም እተን ውድባት ትግራይ ከመይ ኢለን ከም ተሰለፋ፣ ከመይ ኢለን ከም ዝወፁ ገሊጽና ነርና። ብኡ መሰረት፣ ኣብ 1976፣ 75 እዮም ሜዳ ወፂኦም፣ 76 ሓደ መፅሓፍ፣ ንእሽተይ መፅሓፍ ኣውፂኦም ነይሮም። ከምቲ ዓንቶ ጠቐስክዎ፣ መትከልን ዕላማን ተጋድሎ ሓርነት ህዝቢ ትግራይ ትብል ኣውፂኦም ነይሮም። ወላ ካርታ ኣለዋ ኣብቲ ላዕሊ። እቲ ካርታ እውን እንታይ ዝብል፣ ካብ ዓፋር፣ ካብ ተከዘ ክሳብ ዓፋር እዩ ዝብል እቲ ማፕ ነይሩ። እቲ ማፕ እውን ብዙሕ ኣካታዒ ነይሩ። ስለምንታይ፣ ብዙሕ ቦታታት ከምዚ ሕጂ ንሑመራ ይኹን ንዓፋር ይኹን ገለ ሰፊሖም ሒዞሞ ዘለኹም እንታይ ዝዓመተ ነይሩ። ናብ ኤርትራ እውን ትንክፍ ናይ መረብ ጉዳይ ነይሩ። ቀልጢፎም ግን እታ ጉዳይ፣ I think፣ ስሒቦማ እዮም እታ መፅሓፍ። ኣብኣ ግን እንታይ ኢሎም ቀዳማይ ዕላማ ዝስፈርዎ ቃልሲ ህዝቢ ኤርትራ ናይ ግዝኣት ሕቶ እዩ። ብጥልያን ይኹን ብኢትዮጵያ ይኹን ተገዚኡ ዝነበረ ህዝቢ ኢሎም እዮም ብፅሑፍ ኣውፂኦሞ። ከምቲ ካልኣይ ዘውፅዎ ቃልሲ ህዝቢ ትግራይ፣ ቃልሲ ህዝቢ ኤርትራ ካበይ ናበይ ዝብል ገምጋም ዝፀሓፍዎ ከዓ ብ1986 ዘውፅዎ ከዓ ኣብኡ ከዓ ብዕለ ኣስፊሮሞ ከዓ ልክዕ ከማ ገይሮም ከዓ ኣስፊሮማ። ቃልሲ ኤርትራ ናይ ሃገር ሕቶ ናይ ባዕዲ ሕቶ ኢሎም ከዓ ኣስፊሮማ ማለት እዩ። ሕጂ ኣብዚ ግዜ እዚ 1975 ብምሉኡ፣ ጸጥታ ናይ ዶብ ናይ ተጋድሎ ሓርነት ኤርትራ ቅድሚ ሕጂ እውን ቀሪቦም ነይሮም ናይ ብኣኻ ናይ ዶብ ጸጥታ ኣባላት ዝነበሩ፣ ኣብ ኣድያቦ፣ ብብዝሒ ሰብ፣ ብብዝሒ ህዝቢ ስለ ዘሎ ኤርትራዊ ስርርዕ ገበር ኢሎም ከይዶም ስርርዕ ገይሮም ማለት እዩ። ግን ከተማታት፣ ጸላኢ ዝነበሮ ከተማታት ነይሩ። ባድመ ፖሊስ ነይሮሞ፣ ዓዲ ሃገራይ፣ ዓዲ ወዓላ፣ ዓዲ ነብሪ ኢድ፣ ሸራሮ ዝበሃል ዓድታት፣ ፖሊስ ነይሮሞ። ፖሊስ ክነብሩ ከለዉ ግን ኣብቲ ከባቢ፣ ኣብቲ ገጠር ዓድታት ግን ከይዶም ስርርዕ ይገብሩ ነይሮም። ኣብዚ እዋን እዚ ከምቲ ቀዳማይ ዝበልክዎ ኢድዩን TPLFን ከዓ ኣብቲ ቦታ ነይሮም ማለት እዩ። ኢዱ ብሕመራ ኣቢሎም እንዳመፁ ናብ ላዕላይ ታሕታይ ኣድያቦ መፁ ነይሮም። TPLF ከዓ ካብ በዓል ከባቢ ሽረ ደባ ደቢ ተስዮም ከዓነ ስጋብ ታሕታይ ኣድያቦ ከዓነ፣ ይንቀሳቐሱ ነይሮም፣ ኣብቲ ቦታ ነይሮም። ትግራይ ናይ ኤርትራ ከዓነ ኣብቲ ህዝቢ ኤርትራ ነበሩ ከባቢ ባድመን ሸራሮ ደቂ ዳሽምን ዝበሃል ኤርያታት ከዓነ ስርርዕ፣ እቲ ናይ ጭቃ ዝበሃል ነገር ተሪፉ ሓሙሽተ ሽማግለ እንዳገበረት ስርርዕ ትገብር ነይራ ማለት እዩ። ስለዚ ኣብዚ ግርጭታት፣ ተጀሚሩ ዳሕራይ፣ ብሰንኪ ንሱ ኢና ገለ ኸይድና። ምናልባት ንኡ ብምሉእ ክገልጾ እንድሕር ኮይነ ኣብቲ መደብ ገልጾ፣ ግን ብሰንኪ እዚ ኢና ከዓ ንሕና ናብቲ ቦታ ኸይድና ማለት እዩ። እቲ ግርጭታት ምስ መጀመረ፣ እቲ ባእሲ ምስ ጀመረ፣ እዚ ከዓ እንታይ እዩ ዝብል ነይሩ? እንታይ እዮም ኢሎም? እቲ ስርርዕ ዝነበረ ኢዱ ደምሲሶማ ምስ ከደት፣ እቲ መጀመርያ ሓንጎፋ ኢሎም እዮም ዝቕበልዎ ነይሮም። እቲ ናይ ጸጥታ ዶብን፣ ናይ ህዝባዊ ስርርዕ ናይ ትግራይ ኤርትራን ወያኔ ሓንጎፋ ኢሎም ይቕበልዎ ነይሮም። ምስኡ ከዓ ይኸዱ ነይሮም። ዳሕራይ ግን እንታይ ዝብል ነገር ይመጽኡ? ብውሽጢ ውሽጢ ዝገበርዎ ማለት እዩ። እንቶም ተጋሩ እቲ ዓድታት ከም ዝበልኩ ከዓ ገሊኡ ዓድታት ኤርትራዊ ጥራሕ ዘለዎ ኣሎ፣ ገሊኡ ከዓ ተጋሩ ዘለዎ ኣሎ፣ ገለ ከዓ ፍርቂ ፍርቂ ዝኾነ ኣሎ፣ ገለ ከዓ፣ ገለ 25 75 ብዝኾነ ኤርትራውያን ተጋሩ ዝቕመጥዎ እዩ። እቲ ኣድያቦ ብምሉኡ፣ እዚ ኣድያቦ ዝበሃል ብምሉኡ ካብ ትሕቲ ሽረ፣ ትሕቲ ጀሚርካ በዓል ዓዲ ዳዕሮ፣ ዓዲ ነብሪ ኢድ ዝበሃል ክሳብ ሽራሮ ደቂ ዳሽም፣ ኪድ ክሳብ ሸራሮ ዝበሃል ምናልባት ትፈልጦ ሰባት ኣለኹም። እዚ ኩሉ ዓድታት እዚ፣ ኣብቲ ገለ ብዝሒ ተጋሩ ኣለዎ፣ ኣብቲ ገለ ብዝሒ ኤርትራውያን ኣለዎ፣ ገለ ከዓነ፣ ዳርጋ ፍርቂ ዝኾነ ዓድታት እውን ኣሎ። እዚ ስለምንታይ እዚ ኮይኑ፣ እቲ ኣብኡ ክኸዱ ከለዉ እዞም ኤርትራውያን ከብቲ ሒዞም ክኸዱ ከለዉ ኣብኡ እንዳተቐመጡ ዝኸድሉን ገለ ከዓ፣ ልክዕ ከም ኤርትራ ዓዲ ኮይኑ ዝፍለጥን ገለ ከዓ ተጋሩ እውን ዘይቕመጥዎ ነበሩ። ዳሕራይ ተጋሩ እናመፁ ተቐመጥዎ፣ ኤርትራ እናመፁ በረኻ ስለ ዝነበረ ቀደም ማለት እዩ። ስለዚ፣ ብዚ ደረጃ እዚ ከዓ እቲ ካታዒ ዝኾነ ነገር ነይሩ ማለት እዩ። ግን ኣብዚ እንታይ እያ እታ ሓንቲ በባእሲ ዝጀመረት? ኢዱ ካብ ኣድያቦ ተሰይጎም ምስ ከዱ፣ ወያነ ክቋፅሩ ምስ ከኣሉ እቲ ከባብታት ላዕላይን ታሕታይን ኣድያቦ፣ እቲ ስርርዕ ዝያዳ ተጋሩ ዘለዎ ንሕና ብናይ ስርዒት ተጋሩ ሓድር ኣይንስርዕ እናበሉ፣ ምክንያቱ ንስኻትኩም ተጋሩ ኢኹም፣ ናይ ወያነ ኢኹም ትስርዑ እንዳበሉ ክሰርዑ ምስ ጀመሩ እዩ እቲ ግርጭታት ጀሚሩ ማለት እዩ። እዚኣ እታ ግርጭት መጀመርያ እዩ ወይ፣ ምናልባት ካብኡ ንላዕሊ ተቐጻሊ ክገልጽ ዘሊኻኒ ኣብቲ ካልኣይ ግዜ ክመጽእ ዘሊኻ ወይ ከዓ ክቕጽሎ ዘሊኻ፣ ምናልባት እታ ሕቶ ንስ እያ። ግን ብዙሕ ኣይበርሀን ዘሎ። እቲ ንስኻትኩም ግጭት ዘጋጠመኩም ምስ ዕጡቓት ወታደራት ናይ ወያነ ድዩ ወይስ ምስቲ ህዝቢ እዩ? ንስኻትኩም ቦጠለኒ ሙሉእ ኢኹም ክትሰግሩ ሓሲብኩም ነርኩም። ዋይ፣ ስለምንታይ? ቅድሚ ቦጠለኒ ምዃንና እየ ዝሕብረካ ዘለኹ። እቲ ግርጭት ከመይ ኢሉ ከም ዝጀመረ። እቲ ግርጭት ኣብቲ ስርርዕ ናይቲ ህዝቢ ኣይትሰርዕዎን ኢኹም፣ ብዚ ወያነ ዝስራዕ፣ ብናህና ይስራዕ፣ ክፈርስ ኣለዎ ጀብሃ ዝሰርዐቶ፣ እቲ ስርዕ ናይቲ ዓድታት ማለት እዩ። እዚ እቲ ሓሙሽተ ሽማግለ ናይቲ ዓዲ ዝበሃሉ ኣብኡ እዩ ጸገማት መጺኡ። እዚ ከዓ ቁጠባዊ ድዩ፣ ስርዒታዊ ድዩ፣ ፖለቲካዊ ድዩ ነገራት ኣብቲ ዓዲ ክተካይድ ተኮይንካ ስርዒትካ ክህልዎ ኣለዎ። ስለዚ ንሳቶም ነቲ ናቶም ስርርዕ፣ ነቲ ናቶም ዘሎ ህዝቢ ንኽሰርዑ ናይ ግድን እዩ እዚ ጉዳይ እዚ ክገብሩ። ግን እንታይ ክኾን ነይርዎ? ክልቲኡ እቲ መሪሕነት ተሰማሚዑ እቲ ዝነበረ ስርዕ ናይ ጀብሃ ዝገበረቶ በይናይ መገዲ ከይተካእ ብክልቲኡ ናይ ክልቲኡ እቶም ክልቲኡ ዓዲ ተጋሩ ፍርቂ ኣልዮም ሲ፣ ኤርትራ እንተ ኣልዮም ሲ፣ ወይ ፍርቂ ፍርቂ ይኾኑ፣ ወይ ብቲ ዘለዎ ይቐጽል፣ ወይ ከዓ ደሓን ብወያን ዝብሉ ሲ፣ እቲ መሪሕነት እዩ ተሰማሚዑ ክገብሩ ነይርዎ። ግን ብውሽጢ ውሽጢ ብድሕሪት ዝግበር ብመሪሕነት ጀብሃ ድዩ ብመሪሕነት ወያነ ድዩ፣ ዝድፋፋእ ነገር ከም ዝነበረ እዩ እቲ ነገር ከምፅኦ ዝኽእል። ዋላ ሓንቲ ካሊእ ትርጉም የብሉን። ስለዚ ብዕሊ ብኣዋጅ ዝወፀ ነገር ኣይኮነን ዝግበር ነይሩ። መፂኦም ካድራት ናይ ትግራይ ኤርትራ ኣብ ሓደ ቦታ መፂኦም ስርዕ ገብሩ ከለዉ፣ እቲኦም መፂኦም ከዓ ንስርዕ እዚ የፍርስዎ። ኖ፣ ከምዚ ክኾነ ኣለዎ ገለ ይብሉ። እዚ እቲ ጠንቂ እቲ ስርዕ ናይቲ ህዝቢ እዩ ዝወፅእ። ስለዚ ቅድሚ ሓይልታትን ገለን ምኻደን እቶም ካድራት ናይ ወያነን ካድራት ናህናን ወይ ከዓ ጸጥታ ናይ ዶብ ናህናን ዝነበረ ግርጭት እዩ። ብዙ እዩ ጀሚሩ እቲ መጀመርያ ክብለካ እየ። ሕራይ። ብድሕሪኡ 363 ቦጠሎኒ ናብኡ ክትከይድ ከላ ኣብ ዓብዪ ግጭት ኣራኺቡ። ስለምንታይ ኣብ ቦጠሎኒ 363 ክሰግር፣ ንትግራይ ክሰግር ዘልያ? ኦኬ። መጀመርያ ነገር እቲ ግርጭት ዝበልኩኻ ካብ ዝተሓተ ደረጃ ናብ ዝለዓለ እንዳኸደ ኸይዱ ክዝሕል ኣይከኣለን። እቶም ኣብኡ ዝነበሩ፣ ናይ ወያነ ይኹን ናይ ጀብሃ ይኹን ካድራት ይኹን ወይ ከዓ ናይ ጸጥታ፣ ካድራት ክፈትሕዎ ኣይከኣሉን። ኣኼባታት ይገብሩ ነይሮም፣ ዘተ ይገብሩ ነይሮም፣ ክፍታሕ ኣይተኻኣለን። ካብ ጋሽ ዝመፁ ዝተፈላለዩ ኣብ መዝነት ዝነበሮም ኣባላት መፂኦም እውን ምስኣቶም እንዳተራኸቡ ክፈትሕዎ ፈቲኖም ኣይተኻኣለን። ብኣንጻሩ ክሳብ ብብረት ናይ ምቅታል ስጉምታት ኣብ ሓደ ሓደ ቦታታት ተራእዩ ማለት እዩ። ገለ ተጋደልቲ ናህና ዝተቐትሉ ኣለዉ፣ ናቶም ከዓ ከምኡ ዝተቐትሉ ኣለዉ። ከምኡታት ስጋብ ናብኡ ደረጃ በፂሑ። እዚ ክበፅሕ ከሎ ግን ካብቲ መጨረሻ 75 ዝነበረ ጀመረ ግርጭታት ናብ 76 ደረጃ እየ ሕጂ ዝዛረብ ዘለኹ ማለት እዩ። እዚ በፂሑ ማለት እዩ። ከም ኣጋጣሚ ኮይኑ፣ 303 ንቆሓይን ሒዝናዮ፣ ኣብ ቆሓይን ስለ ዝነበርና ብቐረባ ዝነበረ ሓይሊ ናህና ስለ ዝነበረ ንዶብ፣ እዚ ሓይሊ እዚ ብሓሙድ ዝቡይ ቀዳማይ ሰመረ እውን ትንክፍ ኣቢልዎ ነይሩ። ናብኡ ክኸይድ ነቲ ዝነበረ ናይ ጎንፅታት፣ ምናልባት ሓይሊ ምህላው ከም ምፍራሕ ክኸውን ድዩ፣ እንታይ ብዛዕባ ዘገድስ፣ እዚ ግርጭታት እንዳበዝሐ ከሎ እሞ ናብኡ ክንከድ ከዘለና እቲ ሓቢሩ ማለት እዩ። እታ ካልኣይቲ ነጥቢ ግን ቨሪ ኣገዳሲ ዝኾነ ነጥቢ፣ እቲ ኣብኡ ነበረ ክፍልታት ምምሕዳራት ክፈትሖ ስለ ዘይከኣለ እቲ ግርጭታት ብመሪሕነት ደረጃ ክፍታሕ ኣለዎ ተባሂሉ፣ ዝርርብ እውን ይግበር ነይሩ ማለት እዩ። ከም ኣጋጣሚ፣ ኣብ ወርሒ 9 ናይ 1 መስከረም በዓል ዝግበረሉ ቀራርቦ ነበረ ግዜ፣ ሓድሽ ኣብዚ እዋን እዚ ካብ ኣስመራን ከባቢኣን ሓሊፉ ናይ ከበሳ ወኪል ጸጥታ ኮይኑ ተመዲቡ ነይሩ ሓድሽ ወልደገርግስ። ኣብቲ መጀመርያ ከም ዝበልኩም ኣብ ናይ ኮልጉዛይ ንብረት ናይ ክፍሊ ዒዘና ናይ ዘና ጋንታ እዩ ነይሩ። ደሓር ኣብ ከባቢ ኣስመራ ምስ መጸ ግን ናይታ ፈዳይን ንብረት ጋንታ ኣስመራን ከባቢኣን፣ መራሕ ጋንታን ከባቢ ናይ ኣስመራ ነይሩ ማለት እዩ። ብድሕሪኡ ግን፣ ብመልኣከ መደብ ሓድሽ ተዋህቦ ናይ ኮሎጉዛይን ሰራይን ሓማሰን ናይ ሰለስቲኡ ከበሳ ናይ ጸጥታ ሓላፊ ኮይኑ እዩ ተመዲቡ። ስለዚ እንታይ ብብል መሪሕነት፣ እምበኣር ሓድሽ ወልደገርግስ፣ ከይድካ ምስዞም ናይ መሪሕነት ናይ ወያነ፣ ርኽክብ ግበር፣ እቲ ጉዳይ ከኣ ረእዮ እሞ እቲ ጉዳይ ብኸመይ ከም ዝፍታሕ ንመሪሕነት ወኪልካ ከይድካ፣ ምሳኻ ግን ሓመድ ዝቡይ ከይዱ ክዛረብ ከም ዘለዎ ትገብር ይበሃል ማለት እዩ። ስለዚ ንሕና ኣብ ቆሓይን ስለ ዝነበርና፣ ቀረባ ስለ ዝነበርና፣ ንሓመድ ዝቡይ ዝምደብ ዘሎ ከኣነ፣ ምስ ሓድሽ ኮይኑ ንኸይድ፣ ከም መራሕ ቦጦሎኒ ኣብ ቆሓይን ስለ ዝነበረ ሓመድ ዝቡይ እዩ። ነቲ ፖለቲካ ፍታሕ ከም መሪሕነት ኮይኑ ኣይመስለንን፣ ግን ብቐረባ ስለ ዝነበረ፣ ሓይሊ ከኣ ክኸይድ ኣለዎ ምስኡ ስለ ዝተባህለ፣ ምስ ሓድሽ ንሓመድ ዝቡይ ኮይንኩም ምስ መሪሕነት ናይ ወያነ ተራኸቡ፣ እቲ ጉዳይ ከኣ፣ ዝኾነ ፍታሕ ይገብረሉ ተባሂሉ፣ ተዋሂብዎ። ካብ ሓማሰን መጺኡ፣ ሰራየ ናባና መጺኡ፣ ብእግሩ ከኣ ቆሓይን መጺኡ፣ ተታሒዝና ከኣ 303፣ ሓመድ ዝቡይን ሓድሽ ወልደገርግስን ዓዲ ነብሪ ዝበሃል ዓዲ ንኸይድ፣ ሓይልታትና ከኣ ኣብዚ ኩሉ ዲያቦ ይንቀሳቐሳ። ብጋሽ ከኣ ናይ ሞት ኣለቃ ኪዳነ ትበሃል ሓይሊ ካብ ጋሽ ሰጊራ ናብቲ ከባቢ ትመጽእ ማለት እዩ። ስለዚ ኣብዚ ከባቢ እንዳተንቀሳቐስና፣ ሓድሽ ኣብ ዓዲ ነብሪ ዝበሃል ዓዲ፣ መጸዋዕታ ገይሩ ንመሪሕነት ናይ ወያነ ይልእኽ። ምስ ተራኸቡ ጊደይን ሙሴ፣ እዚ ብቐዳማይ ንወያነ መስሪቱ ተጋዳላይ ናይ ህዝባዊ ግንባር ነይሩ፣ ናብ ወያነ ከይዱ ንብሎ ዝነበርና፣ I think ኣብ ናይ ከተማ ዝነበረ ሽሙ እውን ሓቂ ሽሙ እኳ መሓሪ ገለ ይበሃል መስለኒ። ግን ሙሴ፣ ጊደይ ዘርኣጼንን ክመጹ ከም ዘለዎም ናብቲ ኣኸባ፣ ይሕብሩ ማለት እዩ። ኣጋጣሚ፣ ምስ ሓበሩ፣ እንዳጸበዩ ከለዉ ሓመድ ዝቡይን ሓዱ ገረገርስን፣ ጊደይ ጥራሕ ይመጽእ፣ ሙሴ ኣይመጸን። ኣነ ከም ኣጋጣሚ ኮይኑ ናይ ቦጦሎኒ መጽሔታት ብድሕሪ ዝመጸ፣ ካብ ሰራየ ዝመጸ ቦጦሎኒ መጽሔት፣ ወርሓዊ መጽሔት ነይሩ። ንኡ ናይ ቦጦሎኒ መጽሔታት ሒዘ፣ ኣድጊ ጽዒነ ዓዲ ነብሪ ምስ መጻኹ፣ ኣብኣ ረኸቦ ንሓድሽ። ከም ኣጋጣሚ እቲ ናይ 75፣ 74 ናይ ገድሊ ክልውዛይ እምበርና ምስ ስለ ንፋለጥ ምስ ሓድሽ ኣብኡ፣ ዕሪፈ ውዒለ ምስኦም ማለት እዩ። እንታይ ገብሩ ከም ዝመጸ ከኣ ሽዑ ኣይፈሊጠ ምስ ሓድሽ። ንሕና ዝመጽእ ዘሎ ናይ ወያኔን ብመሪሕነት ደረጃ ነዚ ጉዳይ እዚ ክንፈትሖ ምስ ሓመድ ዝቡይ ሓቢሮምና፣ ቡይና ኣብዚ ቆጸራ ገርና ንጽበዮም ኣለና ይብለኒ። ኣነ ውዕል ይሓድር፣ ከተማ እዩ፣ ዓዲ ነብሪ ንእሽተይ ከተማ እዩ። ኣብዚኣ ሓንቲ ኣገዳሲት ነጥቢ ዘላ፣ ኩሉ ሰብ ክፈልጣ ዘለዎ ነገር፣ ጊደይ ኤርትራዊ እዩ። ኣብ ሽረ እዮም ነይሮም ስድራ ቤቱ። ኣሕዋቱ ከኣ፣ ሰለስተ ኣሕዋቱ ከኣነ፣ ሓንቲ ጓልን ክልተ ወድን ከኣነ ኣብ ጀብሃ እዮም ነይሮም። ወኪል ናይ ሕብረተሰባዊ ጉዳይ ቤት ጽሕፈት ኣብ ኣከለጉዛይ ነበረ ገብረሂወት ሓው እዩ፣ ገብረሂወት ዘርኣጽዮን። እሱ ግን፣ ምስ ወያነ ካብቶም መጀመርያ ዝወጽኡ መሪሕነት ከኣ ምክትል ኣቦ ወንበር ከኣ እዩ ናይ ወያነ። ግደይ ዘርኣጽዮን ሆቴል ነይርዎም ዶ ናብኡ ኣብ ሽረ ድዩ ወይ ኣብ መቐለ? እንታይ ኢልካን? ሆቴል ገለ ዶ ነይርዎም ወይ ኣብ ሽረ ወይ ኣብ መቐለ? ናይ መን? እንዳ ግደይ ዘርኣጽዮን። ኖ፣ ኣብ ሽረ እዮም፣ እቶም ስድራ ቤቶች ሽረ እዮም ዝቕመጡ ነይሮም። ኣብ ሽረ እዮም ነይሮም። ሆቴል ዶ ነይርዎም እብለካ? ኦ፣ ሆቴል ዶ ትብለካኒ? ኖ፣ ኣይፈልጥን እየ እንታይ ከም ዝነበሮም ሲ። ሕራይ። ምናልባት። ኦኬ፣ ቀጽል ደሓን። ብዝኾነ ግን፣ እታ ኣብዚኣ ሕጂ ኩሉ ሰብ ክፈልጣ ዘለዎ ሓንቲ ነጥቢ ክሕብራ ዝደሊ ነገር፣ ሰባት ምናልባት ወረ ወረ ዝሰምዕዋ ነገር ክትብል ትኽእል እያ። ኣነ ግን ብኣካል ካብ ሓድሽ ስለ ዝሰማዕኽዋ፣ ምሸት ተጸቢዮም ኣኸባ ክገብሩ ግደይ ዘርኣጽዮን ጥራሕ ይመጽእ፣ ሙሴ ኣይመጸን። ካይተዘራረቡ ይሓድሩ። ንጽባሒቱ እንደገና ኣብኡ ንውዕል። ኣብታ ገዛ ናይ ሓደ ምስለነ ዝነበረ ፍቕረ ዝበሃል እዩ፣ ከምዚ መስለኒ፣ ገዝኡ እዩ ነይሩ። ዓብዪ ገዛ እዩ ካንሸሎ። ንጽባሒቱ እውን ይብል። ደሓር ሓመዙዊ ከምታ ቀዳማይ ዝበልክዋ፣ ሉጢ ትበሃል ቃል ኖርማል ኣዘራርባ እዩ ናይ መራሕትና ናይ ቀደም ገዲም ተጋደልቲ። ሕጂ ንሓድሽ ኢልዎ ሓመዙዊ፣ ያ ሉጢ፣ እንታይ ኣብዚ ኮፍ ኢልና ስቕ ኢልና ክንጽበ ንውዕል፣ ዘይንኸይድ እንድሕር ደኣ ዘይመጹ ኮይኖም፣ ዝርርብ እንድሕር ዘይግበር ኮይኑ ገለ ኢልዎ። ንሓድሽ ማለት እዩ። ሕጂ ሓድሽ ከዓ እንዳተሓቐ መጺኡ፣ ደሓር ስማዕ ኢልዎ፣ ኣይንዛረብን ኢና፣ ዝርርብ ዝበሃል የለን ኢልዎ ማለት እዩ። ደሓር ኣነ ንሓድሽ ይብሎ፣ እንድሕር ደኣ ትማሊ እዚ ነይሩ ግደ፣ ሎሚ እዚ ኣሎ፣ ስለምንታይ ደኣ ይዛረቡ ተበልክዎ፣ ንኣይ ዝበለኒ ማለት እዩ። ስምዐኒ ኢልኒ። ኣነ ንጊደ ይበሎ ይበሎ፣ I am not sure። ግን ንጊደ ኢለዮ፣ ዶብ ናይ ኤርትራ ሲ ክልተ ኤርትራውያን ኣይዛረቡላን እዮም ኢልዎ። ስለ ዝበልክዎ፣ ነቲ ካልኣይ ሙሴ ዝበሃል ንክመጽእ ንጽበዮ ኢና ንጽበ ዘለና። ምስ ጊደ ዘርኣጽዮን ብዛዕባ ዶብ ናይ ኤርትራ ኣይንዛረብ ኢና። ኤርትራውያን ብዛዕባ ዶብ ናይ ኤርትራ ኣይዛረቡን እዮም። ንግደይ ከኣ ከምኡ ኢለዮ፣ ስለዚ ክንጽበ ኢና ስጋዕ ምሸት፣ እንተዘይኮይኑ ግን ክንከድ ኢና ይብለኒ ሓድሽ ማለት እዩ። ምናልባት ዝርደእካ እንተ ደኣ ኣላ ኮይና ሓድሽ፣ ኣይ ሚን ናዝ፣ እንታይ ማለት እዩ? ግደይ ኤርትራዊ ስለ ዝኾነ፣ ዋላ ፖለቲካሊ ምስ ገለ ውጹዕ ህዝቢ ትግራይ ኣሚኑ ይቃለስ እምበር፣ ብዜግነት ግን፣ ብትውልዲ ግን፣ ምናልባት ኣበይ ተወሊዱ ብዘይገድስ፣ ብወለዱ ግን ኤርትራዊ እዩ ማለት እዩ። ስለዚ ምሳኻ ይዛረብና ከሎ፣ ንትግራይ ወኪሉ ሲ ብዛዕባ ዶብ ኤርትራ ክዛረብ ክቃለስ ይኽእል እዩ። እታ ብቀዳማይ ዝበልናያ ኢና። ዝኾነ ኤርትራዊ ሃገራዊ ክኾን ኣይኽእልን እዩ። ዝኾነ ሃገራዊ ግን ኤርትራዊ ክኸውን ይኽእል እዩ። ስለዚ ብዶብ ኣይንዛረብን ኣነ ንስኻን ኢልዎ ማለት እዩ። ንሙሴ ይጽበዩ ነይሮም ማለት እዩ። ስለዚ ብዚ ጉዳይ እዚ እታ ጉዳይ ከምዚ ኮይና፣ ስለዚ ናህና መኸዲ ፖለቲካልን ኣብቲ ናይ ዕርቂ ጉዳይ ከዓ ሓመዝዊ ስለ ዝኣተወን ሓይልና ከዓ ኣብኡ ኩሉ ስለ ዘለዎ ተገብረ እዩ ነይሩ። ከም ኣጋጣሚ እውን ኣብታ ከባቢ ዝነበርኩም ሰባት እንድሕር ኮይንኩም፣ እታ 1 መስከረም ኣብ ዓዲ ሃገራይ ውዒላ በዓል 1 መስከረም ጀብሃ ብጣዕሚ እያ ተውዕሎ ነይራ፣ ብሰፊሕ እያ ተውዕሎ ነይራ። ኣብኡ ውዒሉ ናይ ሙተለቃ ሃይለ ኪዳነ ሓይልን ናህና ቦጠለንን መሊሻ ሙሉእ ናይ ላዕላይን ታሕታይን ናይ ዲያቦን ዘለዎ ብኣሽሓት ዝቑጸር ህዝቢ መዓት ከብቲ ተሓሪዱ ኣብኡ በዓል ውዒሉ ወተደራዊ መስርዕ ተኻይዱ፣ ብጣዕሚ ዘድናቕ ዝኾነ ነገራት በዓል ነይሩ ማለት እዩ። ኣይተ ግዜ እውን ምናልባት ሓይልኻ ንምርኣይ እውን ዝዓለመ ይመስል ነይሩ ኾን እዩ። ንወያነ ንምርኣይ ይኾን ይኽእል እዩ፣ ወይ ከዓ ነቲ ህዝቢ እውን ክኸውን ይኽእል እዩ። እቲ በዓል ግን ኖርማል እዩ። ኣብ ዝኾነ ቦታ ጀብሃ ብግቡእ ተውዕሎ ስለ ዝነበረት ኩሉ እዩ ዝውዕል ነይሩ። ኣብዚ ኮይኑ ግን ብድሕሪ እዚ ግዜያዊ ዝኾነ ፍታሕ ተገይሩሉ። እቲ ዘሎ ስርርዓት ንግዚኡ ከም ዘለዎ ክጸንሕ ከም ዘለዎ፣ እቲኦም ከይትንክፍዎ፣ እቲኦም ከይፍርስዎ፣ እቲኦም ከይብልዎ፣ ስጋዕ መሪሕነት፣ ክልቲኡ መሪሕነት ተሰማሚዑ ሓደ ውሳኔ ዝገብረሉ ተባሂሉ ብኸምዚ ከይዱ፣ ብዚ ኣጋጣሚ እዚ ከኣነ እቲ ውግእ ናይ ወያነ ናይ ኢዱን ይቕጽል ስለ ዝነበረ፣ እቲ ሓይልታት ናይ ወያነ ብጣዕሚ ኣብ ጸገማት እዩ ነይሩ። በቲ ኢዱ ነይርዎ፣ በቲ ከኣ ናይ ኢትዮጵያ ኣሎ፣ ብበዓል ሽረ ወገን፣ ከም ድላዩ ዓቕምታት እውን ገለ ኣይነበሮን። ግን ኢዱ ግን ንታሕቲ ወሪዱ እዩ ነይሩ ማለት እዩ። ተሃሪሙ፣ ንሳቶም ሃሪሞሞ ወሪዱ ነይሩ። ኣጋጣሚ ኮይኑ ግን ኣነ ሕጂ ዘይትርደእኒ ነገር ናይ ሙሴ ዘይምምጻእ ኣብታ እዋን እቲኣ ግዜ ሃቲ ተሰዊኡ። እታ መዓልቲ ሽዓ ተሰዊኡ ነይሩ ዘይተሰውአን ምናልባት እንድዒ ዘይመምጽኡ ኣብቲ ግዜ እቲ እዩ ኣብቲ ውግእ ናይ ኢዱ ተሰዊኡ። ምናልባት ካልእ ኮንትሮቨርሲ እውን ኣሎ። ካልእ ትግራዊ ገለ ተጋሩ ዝብልዎ ኣሎ። ኣብቲ ውግእ ኣይኮነን ተሰዊኡ ዝብል ነገራት ኣሎ። እሱ ንኦም ዝምልከት ነገር እዩ፣ ንኣና ዝምልከት ኣይኮነን። ግን ከምኡ ዝበሃል ግን ኣብቲ ግዜ እቲ ኦፊሻሊ ተሰዊኡ ሙሴ፣ ኣብቲ ናይ ሽረ ከባቢ ተሰዊኡ፣ ናይ ሽራሮ ከባቢ እቲ ዝበሃል ማለት እዩ። ስለዚ ምናልባት ኣብታ ኣኽራ ቆጸራ እውን ዘይምምጽኡ ንስኻ ትኮን ትኽእል እያ፣ ወይ እውን ኣይገጠዓሙን ኣይመጸን ክኾን። ግን እዚኣ ነይራ እታ ናህና ምኻድ ምስ ሓድሽ ወልደገርግስ ናይ ሓመዙቢ ቦጦን ስለ ዝምሳለ ሰለስተን ንትግራይ ምስጋራ እዚ ነይሩ። ካብኡ ድሓር ግን ንሕና ምስኦም ኮይና ወተደራዊ ስርሒታት ንምግባር ክሳብ ሽረ፣ ስጋብ ዓድዋ፣ ስጋብ ኣክሱም ከባቢ ተንቀሳቒስና ኢና ነዊሕ ዝበለ ወርሓት ማለት እዩ። ኦኬ። ኣብዚ ጠጠው ነብላ ነዚኣ። ክቡራን ሰማዕትና፣ ኦልሬዲ ሕጂ 1 ሰዓት ዝኸውን ተዛሪብና ኣለና። ድሕሪ ክልተ ሕቶ ኣብ ሕቶን ርእይቶን ክንኣቱ ኢና። እዞም ሕጂ ትድውሉ ዘለኹም ተዓገሱና። 15 ደቂቕ ዝኸውን ናይ ሕቶን ርእይቶን ዕድል ክንህብ ኢና። ክልተ ሕቶ ኣለዋ ንሕጂ ናባኻ። ሓንቲ ሕቶ ሓደ ግዜ ከም ሰማዓይ ኮንካ ኣቲኻ፣ ሰመረ ፍስሃየ ብዛዕባ ናይ መርሕነት ናይ ጀብሃ በዓል ዓብደላ እድሪስ ኣብቲ ንስኻ ዝነበርካሉ ከባቢ መጺኦም ነይሮም፣ ንስኻ ኣሲርናዮም ነይርና ዝብል ቃል ኣውጺእኻ ነይርካ። ግን ብዙሕ ዕድል ኣይሃብናካን ኣብቲ ግዜ እቲ። ገለገለ ሰባት ከኣ ናብኡ ኣይተኣስሩን ዝብሉ ነይሮም። ንስኻ ኣብኡ ስለ ዝነበርካ ብዛዕባ እዚ ኣፍልጦኻ ከመይ እዩ? እወ፣ ብሓቂ ነዊሕ ግዜ ይሰምዕ ነይረ። ብዙሓት ኣብዚ ናህና፣ ኣብዚ ሾው እዚ፣ ኣብዚ ራድዮ እዚ ብዙሕ ግዜ እንታይ ይብሉ ነይሮም? ኣብ ሓማሴንሲ ምስ በዓል መልኣከን ሕሩይን፣ I mean፣ በዓል መልኣከ ዝመፅሉ፣ anyway፣ እቶም ወከልቲ ናይቲ ውድብ ኢሎም ዝነበረ ናይ ካርቱም ናይ ስምረት ዘተ ክገልፁ ናብ ሓይልታት ምስ መፁ፣ ክሳብ ሒዝናዮም ብረት ክመውርዱ ተባሂሎም ክንደይ ላዕሊ ታሕቲ ኮይኑ፣ መጨረሻ ግን ኣብ ሓደ ቦታ ናይ ሓባር ስምምዕ ክግበር፣ ዘተ ክግበር ከም ዘሎ ተሰማሚዖም በዓል መልኣከ ብረቶም እኳ ኣየውረዱን፣ ግን ብቲ ዝበለዎም ሰራዊት ተሰማሚዖም ነቲ ኣኸባ ኣካይዶሞ፣ ብዚ ጉዳይ ተፈቲሑ ዝብል ብዙሕ ነገር ተዘሪቡ ነይሩ። ኣብ ሰራየ ግን ብዘይ ሓደ ነገር፣ ሓንቲ ነገር ካይገበሩ እዮም ተመሊሶም። እቶም ንሰራየ መጺኦም ዝነበሩ መሪሕነት ናይ ገድላዊ ባይቶ፣ ፈጻሚ ሽማግለ፣ ነቲ ናይ ስምረት ዘተ ክገልጹ ምስ መጹ ሲ፣ ብዘይ ሓደ ነገር እዮም ተመሊሶም። ሰራዊት ኣይተቐበሎምን፣ ተመሊሶም ዝብል ነይሩ። እዚ ሓደ ጌጋ ሓበሬታ እዩ። እቲ ካልኣይ ጌጋ ሓበሬታ፣ ሰመረ ክገልጽ ከሎ፣ እቶም ትሽዓተ ዝነበረ ምስቲ ምንቅስቃሳት ምስ ናይ ፋሉል ገለ ናይ ፖለቲካ ምንቅስቃስ ዘተሓሒዙ፣ እቲ ጉዳይ ኣብ ትሽዓተ ብጽቡቅ ገርና ኢና ኣሊናዮ፣ ብጽቡቅ ገርና ፈቲሕናዮ፣ ኣብ ሰላም ከኣ ኮይኑ፣ ናብ ካሊእ ነገር ኣይኮነን ዝብል ኣበሃህላ ነይሩ። ልክዕ እቲ መሪሕነት ምምሕዳር ሰመረ ይኹን ወልደዳዊት ይኹን ነቲ ጉዳይ ንኽሃድእ ብዙሕ ጻዕርታት ገይሮም እዮም፣ ብዙሕ ጉዳይ ፈተነታት ገይሮም እዮም፣ ብዙሕ ናቱ ጉዳይ ስጉምታት ከኣ ገይሮም እዮም። ዘይከሓድን እዩ። ግን ብኣንጻሩ ሰመረ ክፈልጦ ዘሎ ነገር፣ እቲ ዝነበረ ሰራዊት እውን ነቲ ጉዳይ ናብ ሰላም ኮይኑ ክፍታሕ፣ ብሰላም መንገዲ ክኸይድ እውን ሰራዊት ባዕሉ ገይድኦ ገይሩ እዩ ማለት እዩ። ሕጂ ናብኡ ንኽመጸካ ወይ ኩልኹም ሰማዕቲ፣ ብ1975 እቲ ናይ ካርቱም ዘተ ምስ ተኻየደ፣ ኣብ ካርቱም ተሳተፉ መሪሕነት ናይ ወጻኢ ጉዳይ ናይ ህዝባዊ ሓይልታት ሳበ ዘለዎም ናይ ወጻኢ ቤት ጽሕፈት ወከልቲ ከም ዝነበሩ፣ ናይ ተጋድሎ ሓርነት ኤርትራ ወከልቲ ከኣ ሰለስተ ገድላዊ ባይቶ፣ ሰለስተ ፈጻሚ ሽማግለ፣ ሰለስተ ከኣ መሰረታውያን እዮም ነይሮም። እዚኦም ከኣ ከም ዘይተሳተፉ ኩሎም፣ ብኣንጻሩ ኣቦ ወንበር ኣባል ናቱ ከም ዘይኮነ፣ ግን ኣብቲ ኣኼባ ከም ዝተሳተፈ ዝዓለመ ወረታት ገና ካርቱም ከሎ ዘተ ኣብ ሰራዊት፣ ኣብ ሰራየ፣ ኣብ ሓማሴን ከለና ተሰሚዕና ማለት እዩ። መን እዩ ነይሩ ኣቦ ወንበር ሽዑ? ኣሕመድ ናስር። ኦኬ፣ ቀጽል። ያ፣ ከም ተሳተፈ ተሰሚዑ። እዚ ኩሉ ገና ካርቱም ከለዉ፣ በቃ እቲ ወረ ቀልጢፉ እዩ መጺኡ፣ በቃ ኩሉ ከኣ ተሰሚዑ ማለት እዩ። ሕጂ እዚ ምስ ተሰምዐ እንታይ ዝብል ኣውጺኦም ህዝባዊ ሓይልታት፣ እዚ ናይ ህዝባዊ ሓይልታት ወኪሉ ዘተ ዝገበረ ናይ ወጻኢ ጉዳይ ልኡኽ እምበር ናይ ህዝባዊ ሓይልታት ወኪል ኣይኮነን። ስለዚ ንሕና ኣይንቕበሎን ኢና፣ ዝተገብረ ከኣ ጌጋ እዩ ኢሎም ከኣ ብዕሊ ከኣ ህዝባዊ ሓይልታት ይሕብሩ ማለት እዩ። እዚ ንዑስማን ሳልሕ ሰበ ነቲ ባዕሎም ዝለኣኽዎ ይኹንንዎ ኣለዉ መሊሶም ማለት እዩ። ንሱ ናይ ወጻኢ ናቶም እዩ ነይሩ፣ ዝከዓድ 75፣ 76 ዑስማን ሳልሕ ሰበ ናይ ወጻኢ ጉዳይ ናይ ጀብሃ እዩ ነይሩ። እወ፣ 75 ናይ ህዝባዊ ግንባር እዩ ነይሩ ማለት እዩ፣ ህዝባዊ ሓይልታት እዩ ነይሩ። እወ፣ ናይ ህዝባዊ ሓይልታት እዩ ነይሩ። ሕጂ ኣብኡ ኮይኑ ከኣ ብዙሕ ስንቅን ብዙሕ ገለመለን ዝሕግዝ ዝነበረ። ስለዚ በቲ ኮይኑ በቲ ናቶም ወኪል እንከሎ ኣብ ሜዳ ዘለና ስለ ዘይተሳተፍናዮ ነዚ ሰብዚ ንሕና ወኪል ኣይኮነ ኢሎም ክሒዶሞ ማለት እዩ። እወ። ኦኬ፣ ቀጽል ሕጂ። ሕጂ ንሳቶም ብዚ መልክዕ እዚ ክሒዶሞ ናቶም ብዘይገድስ፣ ንሕና ከኣ እዚ ተገብረ ናይሕና ወከልቲ ዝተሳተፍዎ ኣኸባ ናይ ካርቱም ከኣ እዚ ጉድለታት ነይርዎ። ናይቶም ኩሎም ኣብ መሰረታውያን ዝነበሩ በዓል ስብሓት፣ በዓል ተወልደ ኣይነበሩን። ካብቶም መሪሕነት ናይ ገድላዊ ባይቶ እውን ዓብደልቃድር ረመዳን ነይሩ ኣይነበረን። ገለታት ዝብል ነገራት፣ ሕቶታት ቀሪቡ። ደሓር ግን መሪሕነት ናህና እንታይ ኢላ? ንሕና መን ይወኪሎም፣ መን ዘወኪሎም ዘተ ዝመጽእ ኣይንፈልጥን ኢና። ናቶም ጉዳይ እዩ። ግን ንሕና እቲ ዝመጸና ወኪል ናይ ህዝባዊ ሓይልታት ዝመጸና ምስኡ ፈሪምና፣ ምስኡ ዘተ ገርና። ስለዚ ሕጂ ንሕና ክልተ ተመቒሎም ኣለዉ ህዝባዊ ሓይልታት፣ ክልተ ኣካላት ህዝባዊ ሓይልታት ኮይኖም ኣለዉ። ክልተ ኣካላት ህዝባዊ ሓይልታት ግን ንሰራዊት ብዚ መልክዕ እዚ ንዝኣዋጅ ክንገልጾ ኣለና ኢሎም ንሞሎም ካድራት ንባርካ ኣውሪዶም፣ ኣብ ባርካ ካድራት እዚ ጉዳይ እዚ ብክልተ ኣካላት ህዝባዊ ሓይልታት ተፈሊጡ ክግለጽ ከም ዘለዎ ናይ ስምረት ዘተ ክሕበሩ ይዕደሙ ሞሎም ካድራት ኩሎም ይወርዱ ባርካ ማለት እዩ። ስለዚ ቶቲል ይኹን ካልኦት መሪሕነት ይኹን ነዞም ኩሎም ካድራት ዝበሃሉ ካብ ከበሳ ይኹን ካብ ገለ ዝኣከቡ ምስ ገለጹሎም፣ እቶም ካድራት ኣብ ክልተ ይምቀሉ ማለት እዩ። ብኻልእ ኣዘራርባ፣ ኖ፣ ክልተ ኣካላት ዝበሃል ህዝባዊ ሓይልታት ኣይንፈልጥ ኢና፣ ተገብረ ዘተ እውን ቅቡል ኣይኮነን ብወገንና፣ እኹል ወኪል ናይዚ ሽማግለ ተመርጸ ኣይነበረን፣ እዚ ጌጋ እዩ ይብሉ። ገለ ኸኣ እቲ ተገብረ ጌጋ ብዘይገድስ ንስምረት ዘተ ስለ ተገብረ፣ ክንቅበሎ ኣለና ዝብል ከኣ እዩ ካድራት ማለት እዩ። ሕጂ ካድራት ናይ ተጋዳላይ ሓርነት ኤርትራ ኣብዛ ጉዳይ እዚኣ እዮም ኣብ ክልተ ዝምቀሉ ማለት እዩ። ይሓዱ ይብዝሑ፣ እቲኦም በዝሒ ብዘገድስ ከም ሓሳብ እዚ ይምቀል ማለት እዩ። እዚ ከኣ ቀጥታ ጽልዋ ናብ ሰራዊት ይበጽሕ። ብምሉእ ከኣ ቀልጢፍና ንሰምዖ፣ ምናልባት ንዘይተቐበሉ ሓደ ተቃውሞ ዝገበሩ እውን፣ ከም ተኣስሮም ከም ዝነበሩ ኣብ ባርካ ገለ ዝሕበር ነገር ኣሎ። ኣነ ስለ ዘይነበርኩ ኣይፈልጦን እየ፣ ግን ወላ እቶም ተቃውሞ እውን ገለ ተኣስሩ ካብ ኣባላት ናይቲ ካድራት ዝነበሩ ከም ዝነበሩ ዝብል ይሰምዕ ነርና ማለት እዩ። ሕጂ፣ እዚ ዝበልኩኻ መንእሰይ፣ ካባይ ጀሚሩ ማለት እዩ። ብጣዕሚ ውዑይ ዝኾነ ለውጢ ክመጽእ፣ ዲሞክራሲ ዝበሃል ኩልና ዝስምዐና ነገራት ነይሩ። ብጣዕሚ ከኣ ነዚ ጉዳይ እዚ ክንቃወሞን ክንሓተሉን ብጣዕሚ ተኣሽሙ ንገብር ነርና ማለት እዩ። ስለዚ ገና ከይመጹ ከለዉ፣ መሪሕነት ገና ከይመጹ ከለዉ፣ ካድራት ከይመጹ ከለዉ፣ እዚ ጉዳይ እዚ ኣብ ሰራዊት ተናዊጹ፣ በቃ ዝለዓለ ደረጃ በጺሑ፣ ኣኸባታት እንዳገበርካ ብዛዕባ ጉዳይ እውን ምይይጣት ይግበር ነይሩ ማለት እዩ። ስለዚ ኣብ ከምዚ እንዳሃለዉ ከሎ እዩ፣ እቶም ካድራት ናትና ክልተ ተመቒሎም እንዳሃለዉ ብሓሳብ፣ ነቲ መሪሕነት ዘውፅኦቶ እውን ተቐበልዎን ዘይተቐበልዎን እንዳሃለዉ ከለዉ እዮም መሪሕነት ባዕላቶም ካብ ፈጻሚ ሽማግለን ካብ ገለ ባይቶን ዘለዎም ኣባላት ኮይኖም ናብ ሰራዊት ከይዶም ክገልጽሉ ፈቲኖም ማለት እዩ። በዚ መሰረት እዮም ከዓ በዓል መልኣከ ንሓማሰን ከይዶም፣ ንበዓል ኣሕመድ ዓብዱ ነኮለግዛይ ከይዶም፣ በዓል ዓብደላን ዓንደ ኣገረ መስቀልን ዶክተር ሃብተን ከዓ ንሰራየ መጺኦም ነዚ ነገር ክሕብሩ ማለት እዩ። ኦኬ። ስለዚ፣ at the same time፣ እዚ ኩሉ ሰሚዕና ስለ ዝነበርና፣ እዚ ኩሉ ከዓ ሰራዊት ተሃንዲዱ ስለ ዝነበረ፣ እቲ ጉዳይ ክሃርኦ ከሎ፣ እቶም ካድራት ከኣነ፣ እቶም ተቃወሙ ግዲኦም፣ ተገብረ ጌጋታት ይንቀሳቐሱ ነይሮም በብክእለቶም ማለት እዩ። እቶም ተቐበልዎ ከኣ ነቲ ጉዳይ እዚ ንኸዕግቡ ንሰራዊት ከኣ ይንቀሳቐሱ ነይሮም ማለት እዩ። መሪሕነት ግን እዚ ምስ መጸት ባዕላ እያ ተበጊሳትሉ። ስለዚ መጸት ከኣ፣ ንሕና ኣነ ከም ዝበልኩም ካብ ተኽሊት ባምብቆ ሰራየ ስለ ዝኸድኩ፣ ሓይልና ሰራየ ስለ ዝነበረት፣ ኣብ ሰራየ ነይርና ማለት እዩ። ካልእ ሓይልታት እውን ነይረን። ዓብደላን ዶክተር ሃብተን፣ ዓንደ ኣገረ መስቀልን ሰለስቲኦም ንሰራየ ተበጊሶም መጹ። ኣብ ደቂ ጽንዓ ከባቢ ዓረዛ ምስ መጹ፣ በጺሖም ከለዉ፣ ቅድሚ ንሶም ምጽኦም እንታይ ይበሃል? ኣብ ሓማሴን ዝነበሩ ሰራዊት ሙሉኦም ሽማግለ ኣውጺኦም፣ ቅድሚ ምስ ሰራዊት ምርኻቦም፣ ምስዛ ሽማግለ ክራኸቦም ኣለዎ ኢሎም፣ ሽማግለ ኣውጺኦም ይጽበይዎም። ተገሊጹ እዩ፣ እዚ ክደግሞ ይደልን እየ፣ ብሓማሴን ተገበረ ዝገልጽዎ ነይሮም ብዙሓት ኣብ ዝሓለፈ ሸዋት ማለት እዩ። ኣብ ሰራየ ግን ልክዕ ካብ ሰራዊት ሓይልታትን ካብ ክፍልታትን ተዋጽኦ ሽማግለ 44 ተጋደልቲ ተወኪሎም ከይዶም፣ ኣብ ደቂ ጽንዓ ከይዶም ክረኽብዎም ከይዶም። ስለዚ ይብልዎም፣ ንስኻትኩም ምስ ሰራዊት ኣይትራኸቡን ኢኹም። ንሰራዊት ተወኪልና ብድምጺ ተመሪጽና ዝመጻና ኣባላት ኢና፣ ምሳና ኢኹም ትዛረቡ። ምሳና ዓጊብኩም ተመያይጥኩም እንተ ደኣ ከይድኩም፣ ሓይልታት ኣኸባ ትገብሩ ኢኹም፣ ወይ ከዓ ምስ ክፍልታት ኣኸባ ትገብሩ ኢኹም። ምሳና ምርዳእ እንተ በጺሕና ግን ኣኸባ ኣይትገብሩን ኢኹም ይብልዎም ማለት እዩ። ኣብዚ እዋን እዚ፣ እዚ ምስ በልዎም፣ ኖ፣ ንሕና ወኪላት ናይቲ ውድብ ኢና፣ ብቲ ውድብ ደረጃ ከኣ ዘለኩም ርእይቶ ክዛረቡ ይኽእሉ፣ ሰራዊት ክዛረብ ይኽእል እዩ። ንሕና ግን መሪሕነት ኢና፣ ካብ ላዕሊ ስልጣን፣ ካብ ላዕሊ ንታሕቲ ዝመጽእ፣ ንሕና ክንእክብ ኢና፣ ክንዛረብ ኢና ይብሎም። ኣብዚ ክርክር ይኸውን ማለት እዩ። ኣብዚ ክርክር ምስ ኮነ እምበኣር፣ ካብዚ ኣይትንቀሳቐሱን ኢኹም፣ ከም እሱራት ኢኹም፣ ብረትኩም ከኣ ተውርዱ ይበሃል ማለት እዩ። ብረትኩም ዝተባህሉ ምምሕዳር ኣብዚ ናይ ትሽዓተ ምምሕዳር ወልደ ዳዊት ኣቦ ወንበሮም፣ ኣመሓዳሪ ናይ ክሎ ሰራየ ማለት እዩ። ካልኦት ወኪላት ዝነበሩ በዓል መዝገበ ናይ ጸጥታ ኩሎም ዝነበሩ ኣባላት ዝነበሮም ከኣ ኣብኡ ኣለዉ፣ መሪሕና መጺኦም ኣለዉ፣ ኩሎም እቶም ወኪላት መጺኦም ኣለዉ። ኣብኡ ኣለዉ፣ እቶም ምምሕዳር ናይ ትሽዓተ ማለት እዩ። ስለዚ፣ መጨረሻ እምበኣር ይበሃል፣ እቲ ጉዳይ ኣብ ክትዕ ኮይኑ ወላ ሓደ ምርዳእ ስለ ዘይተበጽሐ፣ ብረትኩም ኣውርዱ ተባሂሉ ከኣ ብዙሕ ነገራት ምስ መጸ ይብሉ። ዝገርመኩም እዩ፣ ኣነ ነቲ ዓብደላ ቦሮ ሰምዖ፣ ካሊእ ዓብደላ እዩ፣ ብቀዳማይ እውን ዝጠቐስክዎ፣ ዋላ ፖላይትሊ ዘራርብኡ ድዩ፣ ዋላ ኣቀራርብኡ ድዩ፣ ተኣሲቡ ኣይኮነን። ሕጂ እንታይ እዮም መጀመርያ ሰሚዖም፣ ኢሎም፣ እምበኣር ንሕና ብረትና ኣይነውርዶን ኢና፣ ግን፣ እቲ ክኾን ዘለዎ ኣዘራርባ ንመያየጠሉ እሞ ብኸመይ ደረጃ ክፍታሕ ከም ዘለዎ ንዛረበሉ ተባሂሉ ማለት እዩ። እምበኣር ክሳብ ንሕና እታ ሽማግለ፣ ንሕና ሽማግለ ተዛሪብና እንታይ ንገብር፣ ካይትንቀሳቐሱ፣ ንሕና ዘይንፈልጦ ምንቅስቃስ ናብ ዝኾነ ዓዲ ከይትኸዱ፣ ኣብዚ ከባቢ እዚ ትሕቲ ጸጥታ መዝገበ ዘለዎ፣ ንሱ ብዘለዎ መልክዕ ትንቀሳቐሱ፣ ከም እሱራት ከም ዘለኹም ተባሂሎም ይሕበሮም ማለት እዩ። ስለዚ፣ ኣብተን ከባቢ፣ ቆላ ሰራየ ዝነበራ ዓድታት ካብ ሰለስተ ኣርባዕተ ዓዲ ዘይበዝሓ፣ ኣብኣ ሰሙን ዝኸውን ይገብሩ። እቶም 44 ተጋደልቲ ከኣ ዝርርብ ተገይሩ። ስለዚ እዚ ጉዳይ እዚ ናብ ሓይልታት ክኸዱ የብሎምን። ንሕና ግን ንሰራዊትና ንሓብሮ ከምዚ ኢሎም ከም ዘለዉ፣ ድሕሪ ክንደይ ዝርርብ፣ ኣብዚ ሕፅር ኣቢለ ዝገልፀልኩም ዘለኹ፣ ድሕሪ ክንደይ ዝርርብ፣ ክንደይ መዓልታት ዝርርብ እሞ ደሓን ንሰራዊት ንሓብሮ፣ ከምዚ ይብሉ ኣለዉ ገለ ንሓብሮ፣ ከይድና ንሓብሮ እሞ ተመሊስና ከዓ እዚ ገለ፣ ኣብዚ ግን ሓለውቲ ንግደፍ ተባሂሉ፣ ገለ ሰራዊት ከይዱ መፅኡ ይገልፁ፣ ገለ ከዓ ኣብኡ ፀኒሑ፣ ንሳቶም ግን ከም እሱራት ከነወቀሉ ማለት እዩ። ኣብዚ ድሕሪ ሓሙሽተ መዓልቲ፣ ሽዱሽተ መዓልቲ ኣቢሉ እዩ ዝገብር። ዶክተር ሃብተ ናይ ወፃኢ ጉዳይ ናይ ረድኤት ገለ፣ ናይ ሓገዛት ገለ እዩ ነይሩ ኣብቲ እዋን ይመስለኒ። ካብ ወፃኢ ዝመፁ ኣካላት ስለ ዘለዉ ተባሂሉ ሃንደበት ካብኡ ተመሊሱ ይኸይድ፣ ንባርካ ይኸይድ። መን ይተርፉ? ዓብደላ ኢድሪስን ሓንሳ ኣብዚኣ እንተ ደኣ ኣይትንቀሳቐሱ ኢኹም ከም እሱራት ክትብሎም ፀኒሕካ ከመይ ገይሩ ባዕሉ ኸይዱ? ወይስ ኣፍቂድኩምሉ ኢኹም ዝኸይድ ዘሎ? ኖ፣ ሕጂ እኮ እቲ ተቃውሞ እኮ ናብ ሰራዊት መፂኦም ኣኸባ ንኸይገብሩ እዩ እምበር ካሊእ ዋላ ሓንቲ ተቃውሞ እኮ የለን። ስለዚ ንኡ ንኸይብል ሕጂ ግን፣ እቶም ምምሕዳር በዓል መዝገብ ኩሎም ኣለዉ፣ ወልደ ዳዊት ኣሎ፣ ገለ ኣሎ፣ ተፀዊዑ ስለ ዝኾነ ከምዚ ስለ ዘጋጠመ ተባሂሉ፣ I don't think so፣ ንኡ ዋላ ሓንቲ ሪጀክሽን ተቃውሞ ዘለዎ ነገር ገለ ኣይኮነን። ናብ ሰራዊት ክእክብ ኣይኮነን ዝኸድ ዘሎ። ኦኬ። ናይ ውድብ ስራሕ እዩ። ስለዚ ንወፃኢ ዝምልከት ጉዳይ ስለ ዝኾነ ከዓ ኣብኡ ዝኾነ ሪጀክሽን ዝበሃል ገርም። ነገር ክህልዎ ኣይኽእልን። ተረዲኤካ ኣሎ። ያ፣ ወይ። ሕጂ ድሕሪ ሰሙን ምስ ፀንሑ፣ እቶም ኣብ ሓይልታት ከይዶም ክሕብሩ ከይዶም ዝነበሩ ምስ ተመልሱ ከዓነ፣ እንታይ ይገበር ተባሂሉ፣ ልክዕ ድሕሪ ሰሙን ንኸውን፣ መዝገበ እንታይ ይብል? እዚ ምስ ወልደ ዳዊት ኮይኖም ዝገበርዎ ነገር እዩ። ወልደ ዳዊት እባ እንታይ ይብል? መዝገበ ካብ ሕጂ ንደሓር ሓላፍነት የብሉን። ኣብ ልዕሊ መሪሕነት ኣብ ዝኾነ ሓላፍነት የብሉን። ወላ ኣነ እውን ልዕሊ ሓላፍነት ወላ ሓንቲ ግደ የብለይን እየ። ስለዚ ካብ ሕጂ ንደሓር፣ እዞም ሰባት እዚኣቶም፣ ዋላ ከም እሱራት ድዩ፣ ዋላ ከም ፀበይቲ ድዩ፣ ከም ገለ ዝኾነ ኢሎም፣ ከም ድላይ መንቀሳቐሲ እዮም፣ መራሕቲ እዮም። ስርዒት ከዓ ካብ ላዕሊ ንታሕቲ ዝመፅእ። ስለዚ ሕቶ ተለኩም እንተትሓቱ፣ ፈፂምኩም ምሳይ ከዓ ትዛረቡ፣ ምስ ገም ክትዛረቡ ነገር የብልኩም፣ ንሶም ከም ድላይ መንቀሳቐሲ እዮም፣ ይብል ማለት እዩ። መዝገበ ከዓ እንታይ ይብል? ከም ክሲ ዝቐረበ ክሲ ነገር ስለ ዘየሎ፣ ከም እሱራት ክትሓዙ ኣይክእሉን እዮም፣ ብዓይኒ ፀጥታ መሰረት። ስለዚ ኣነ እዚ ሓላፍነት የብለይን እየ ከም እሱራት ክሕዞም፣ ምክንያቱ ክሲ ክህልዎ እንደለዎ ከም እሱራት ክሕዞም ይብል ማለት እዩ፣ which is true። ነዚ ጉዳይ እዚ ከዓ ንሕና ከዓ ከም ግቡእ ከዓ ቅቡል ምዃኑ ከዓ ንፈልጦ። ስለምንታይ፣ ተማየጡ ምሳና ናብ ሓይልታት ኣይከድኩም ዝበሃል ዘሎ እምበር ገበን እዚ ፈፂሞም ዝበሃል ክሲ ከዓ የለን። ነቲ ዝነበረ ጌጋ ከዓ ክንኣምነሉ ክኢልና ማለት እዩ። ተተሓሕዛ ናይ ተኣሳስራ ዝብል ነገር ሕጂ ግን ከይንቀሳቐሱ ግን ኣብዛ ቦታ እዚኣ ኮፍ ኢሎም ኣለዉ ማለት እዩ። ስለዚ፣ ሕጂ እቲ ከም ድላይ ሰብ ክትርጉሞ ይኽእሉ እዩ። እዚ መእሰርቲ እዚ ንሕና ብረት ወሪዶም ኣብ ማእሰርቲ እዮም ኣብ መርመራ ኣትዮም ብብረት ይቐጥቀጡ ነይሮም ማለት ኣይኮነን። ኦኬ። ዝኾነ ሰብ ናቱ ኢንተርፕሬቴሽን ክገብሮ ይኽእል እዩ። ከይንቀሳቐሱ ምግባር ኣብ ዘለዎ ኮፍ ምባል ስጋብ እዚ ጉዳይ ዝኾን ግን፣ ከም መእሰርቲ ኢና ንሕና ንቆፅሮ። መእሰርቲ ከዓ እዩ፣ እዚ ከዓ ካብኡ ንላዕሊ ከዓ የለን ማለት እዩ። ስለዚ፣ ናታ ዲፊኒሽን ናይ ምእሳር ዝበሃል ነገር ከም ድላይና ክንጠቕመሉ ኢና፣ ግን ከምዚ እዩ ነይሩ ማለት እዩ። ቁም እስረኛ ዝበሃል ነገር እውን ኣሎ፣ ናይ ገዛ እስረኛ ዝበሃል ኣሎ፣ whatever፣ እቲ ኣገዳሲ ኣይኮነን። ምናልባት ሰባት ተኾነ ኮይኑ፣ ትርጉም ኣውፂኦም ስግድ እታ ኢሎም ድላይ ምበልዋ። ኣነ ግን ብኸምዚ መልክዕ እቲ ማእሰርቲ ዝብሎ ዘለኹ ማለት እዩ። እታ ሰመረ ፍስሓየ ዝበላ ዳርጋ ንስኻ ትብላ ዘለኻ ኢኻ። ምኽንያቱ ኣብ ገድሊ ተኣሲሩ ክበሃል ከሎ ንፈልጦ፣ ኣሲሮም ገሊኦም ትሕቲ መሬት ኣእተውኻ፣ ገሊኦም ክንደይ ቅጥቃጥን ገለመለን ኣሎ። ብኸምኡ ኢና ሓሲብና ነርና። እዚ ግን ናይ ቁም እስረኛ ክኸውን ይከኣል፣ ምስ ብረቶም ከለዉ ንኸይንቀሳቐሱ፣ ምስ ሰራዊት ንኸይራኸቡ እንተዘይኮይኑ፣ ካብ ከም እሱራት መጠን ተገብረሎም መርመራን ዝመፀ ክሲ ኣይነበረን ካብ በልኩም፣ I think፣ ሓቂ ኣሎ ሰመረ ፍስሓየ ዘራርብኡ። ኣብ 96 ናይ መጨረሻ ሓደ ቅድሚ ዕረፍቲ እያ እዚኣ። ኖ፣ ፅንሐኒ። ኣብዚኣ ክውደልካ ሓንቻ ናዝ። ናታ ኦኬ። ክውደልካ፣ ናይዚኣ ጥራሕ። ሓረ። ድሕሪ ሰሙን ምስ ሓለፈ፣ ኣብ ሰብዑ ዝበሃል ዓዲ፣ ኣኸባ ይግበር ማለት እዩ። በዓል ዓብደላ ዘለውዎን እቶም 44 ተጋደልቲ ወኪላት ዘለውዎን። ኣብኡ ምስ ተገብረ ወልደ ዳዊት ይብል፣ ንሶም ወላ ሓንቲ ኣይዛረቡን። ወልደ ዳዊት ይብል፣ ካብ ሎማዓንቲ ንደሓር፣ እዞም ሰባት እዚኣቶም ከም ድላዮም ይንቀሳቐሱ እዮም። ከም ድላዮም ይንቀሳቐሱ እዮም፣ ዝኸልክሎም ሰብ ከዓ የለን። ኣነ ባዕለይ ሓላፍነት የብለኒ፣ ሓለፍቲ እዮም። ስለዚ፣ ካብ ሎሚ ንደሓር ኣነ ባዕለይ ዋላ ኣብ ዝኾነ ይኹን ስጉምቲ ዝመፅእ ባዕለይ ኣለኹ። ስለዚ ይንቀሳቐሱ እዮም፣ ኣይተሓዙን እዮም፣ ከም ድላዮም ክኸዱ እዮም ይብል ማለት እዩ። ድሕሪ እዚ፣ ብዙሕ ምስ ወልደ ዳዊት ብዙሕ ክርክር ይግበር፣ ብዙሕ ምክርኻር ይግበር። ዋላ ሓንቲ ፍታሕ ክግበር ኣይተበፅሐን። ብመጨረሻ ግን ተኣኸባ ሙሉእ መዓልቲ ገለ ይውዕል። ብዚ ጉዳይ እዚ፣ ታሽም ይብተን። ዳርጋ ኣርባዕተ ሓሙሽተ መዓልቲ ኣቢሉ ምስ ተወስደ፣ እቶም ሽማግለታት ናብ በቢ መደቦም ከይዶም፣ እቲ ሰራዊቶም ምስ ገበሩ፣ ናይ ካሊእ፣ ኣብዚ እዋን እዚ ክገልጾ ደሊ፣ እታ ብዑበል ዝነበረት ሓይሊ፣ ብሰንኪ መርሕቲ ተኣሲሮም ምስ ሰምዐት፣ ናብኡ መጽያ ኣብ ክልተ ተመቒላ፣ እቶም፣ ፍርቂ ናይታ ሓይሊ፣ ክእሰሩ ኣለዎም፣ ክትብል ከላ፣ እቶም ፍርቂ ከኣነ ክእሰሩ የብሎም ክወፁ ኣለዎም ኢሎም፣ እታ ጋንታ፣ እታ ሓይሊ ኣብ ክልተ ተመቒላ፣ ዳርጋ መብዛሕትኡ ናይ ኣስላም ናይ ክስታንን ምምቓል ዳርጋ ነይሩ ማለት እዩ። ወይ ድማ ናይ ከበሳን ናይ መታሕትን ዝዓይነቱ ምምቓል ነይሩ። እታ ሓይሊ ክልተ ተመቒላ ነዊሕ ግዜ ከዓ ጸኒሓ ተፈቓቒላ ማለት እዩ። ስለዚ፣ ስቕ ኢሉ ስሙ ዝኾነ ነገር ከም ዘይነበረ ብዙሕ መስርሕ ከም ዝኸዶ እየ ዝሕብር ዘለኹ። እዚ ከማን ንሕፅረ ግዜ እዚኣ ዝጠቕሰ መደምደምታ ግበረለይ፣ እታ ግዜ ኣኺላ ካልኣይቲ ሕቶ ከማን ኣይሓተካን እየ። ነዚኣ ዕፀዋ። ኦኬ፣ ስለዚ እዚ ስለ ዝኾነ ድሕሪ ክልተ ቅነ፣ ንክልተ ቅነ ዝበልክዎ ከም ማእሰርቲ ዝሓስባ ነበረ። ድሕሪ ክልተ ቅነ ምስ ሓይልና ኣኸባ ተገይርዎ መራጉዝ፣ ድሕሪ ክልተ ቅነ ምስ ሓይልና ኣኸባ መራጉዝ ተገይሩ፣ ዓብደላ ኢድሪስን ዓንዳ ኣብን ኣኸባ ገይሮም፣ ሙሉእ መዓልቲ ኣኸባ ውዒልና፣ ብዙ ከኣነ እቲ ጉዳይ ተፈቲሑ። ስለዚ ንሕና ከዓ ኣብ መጨረሻ ምስቲ ዝነበረ ኩነታት ብምዝማድ ነቲ ኣኸባ፣ ክገልፅዎ፣ ነቲ መደብ ናይ ዘምፆም ክገልፁ ክኢሎም፣ ብዙ ከዓ ተወዲኡ እቲ ጉዳይ። ስለዚ፣ ስሙ ዝኾነ ነገር ከም ዘይነበረ ኣብቲ ሰራየ እውን፣ ብኻልእ ዛረባ ከኣነ ኣብቲ ፍታሕ ከዓ ብዙሕ ግደ ከም ዝገበሩ እቲ ምምሕዳር ናይ ሸዓተ፣ ንሕና እውን ነቲ ፍታሕ ግደ ከም ዝነበረ ሰራዊት እውን ከም ዝነበሮ ክሕብር ይደሊ። ከምዚ እዩ ነይሩ ብሓፂሩ። ራይ፣ 88.1 ድምፂ ኤርትራ። 2 ደቂቕ ዕድል እንተ ደኣ ሂብኩምኒ ኣብ ሕቶን ርእይቶን ክንኣቱ ኢና። ቅድሚ 2 ደቂቕ ትደወልኩም ኣይክቕበለኩምን እየ። ንግዚኡ እዛ ሙዚቃ እዚኣ ጌርና ንዘናጋዕ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነቆ፣ ነታ ደርሆነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ሄሎ። 88.1 ኣምባክ፣ ሃይ፣ ኣብ ላይን ዘለኻ መን ክብል? ሄሎ፣ መርሓባ። ከመይ ኣምሲኻ? ከመይ ቀኒኻ? ናዝሬት ተወልደ ገረዝጌር እየ ካብ ጀርመን። ገረዝጌር ተወልደ? ተወልደ ገረዝጌር። ተወልደ ገረዝጌር። መርሓባ። እንታይ ገለ ነገር ዝዝክረካ ነይረ፣ በይነይ ስሕቕ ነይረ። ረሲዐያ ግን ሕጂ። ዳሕራይ፣ ዳሕራይ ትዝክራ። ጽንሓኒ እስከ ሓንሳእ፣ እንታይ ጠጠው ኢላ ኣላ እዚኣ? ኦኬ፣ ደሓን፣ ኣሎ። ያ፣ ሰምዓካ ኣለኹ። ኦኬ፣ ምቕጽል ዶ? እወ፣ ቀጽል። እወ፣ ኣነ እንታይ ድየ ምሰካ ቁርተይ ከም ተወሳኺ ወይ ድማ መብርሂ ዓይነት ኣብዛ ናይ ሕጂ ዑቕባይ ክዛረባ ዝጸንሐ ብዛዕባ ናይ ካርቱም ዘተ ክዛረብ ደልየ። ሽዑ እቲ ዝያዳ ንሕና ኣነ ጠቒሰያ ነይረ፣ እታ ዝዛረባ ዝነበረ ብዛዕባ ካርቱም ዘተ፣ ብዛዕባ ናይ መልኣከ ተኽለ ገለ ዝበላ። እወ። ቀዳማይ ነገር እታ ናይ ካርቱም ዘተ፣ ወግዓዊ ዝኾነ ንካርቱም ዘተ ኢሉ መሪሕነት ናይ ተጋድሎ ሓርነት ኤርትራ ንካርቱም ኣይከደን። ኦኬ። ኩሎም እቶም መሪሕነት ናይቲ ውድብ፣ ኣቦ ወንበሮም ይኹን ቶቲል ይኹን ካልእ ጉዳዮም ከይዶም፣ መልኣከ ከማን ብጉዳዩ ይኸይድ። ስለዚ እታ ወኪል ናይ ስምረት ሽማግለ፣ ናይ ተጋድሎ ሓርነት ኤርትራ ፈጺማ ኣይነበረትን። ኣቦ ወንበራ ግን መልኣከ ተኽለ ነታ ናይ ስምረት ሽማግለ ማለት እዩ። እታ ካርቱም ዝኸደት፣ ኦኬ። እወ፣ እታ ካርቱም ግን፣ እሱ ግን ንናይ ካርቱም ዘተ ኣይኮነን ከይዱ። ንካርቱም ዘተ ክገብር እያ ኣይኮነን ከይዱ። ንኻልእ ጉዳይ እዩ። ሰብ ሕክምና ኹን፣ ሰብ ገለ ብገለ። ትሽዓተ እንድዮም ነይሮም ደኣ እሞ፣ ሓንሳእ እሞ፣ ትሽዓተ ነይሮም። ከመይ ገይሮም ትሽዓቲኦም ክራኸቡ ክኢሎም? ላይ ተራኸቡን፣ ሓንሳብ ኣወዳእን እታ ክልተ። ምኽንያቱ ትሽዓተ እቶም ንስምረት ሽማግለ ዝተመርጹ ካብ ተጋደልትን ካብ ካድራትን መሪሕነትን ዘለውዋ እታ ዝበላ ኣቦ ወንበር ናይ መልኣከ ኣላ እዚኣ እታ ስርዕቲ ዝኾነት ሕጋዊት ንስምረት ሽማግለ ዝተወከለት ማለት እዩ። ሕጂ ንሳ ግን ንካርቱም ግን ኣይከደትን ኣይነበረትን ንካርቱም እየ ዝብል ዘለኹ ኣነ። እታ ናይ ካርቱም ዘተ ምኽንያት መምጽኢ እንታይ እየ ዝዛረብ ዘለኹ። እዚኣ ኣብቲ ዓንተወይ ሓደ፣ ጌጋ ክስታይ ማለት ሲ ተወኪሎም እዮም ብሜዳ መጺኦም ዝበሃል ዝነበረ ናይ ካብ ህዝባዊ ሓይልታት ማለት እየ፣ በዓል ሳበ ይኹን ኣብቲ እዋንቲ ሳበ ንበይኑ እዩ ነይሩ፣ ምስ ኣቦይ ወልደኣብ። ግን ሳበ ናቱ ምኽንያታት ንነበሮ፣ ነታ ጉዳይ እቲኣ ክገብር ምስቲ መንግስቲ ናይቲ ሃገር ማለት እዩ። እታ እዋንቲ ኣቡልቃስም ምክትል ፕረሲደንት ናይቲ ሃገር ዝነበረ ብናቱ መሰረት ንግዘተ ክቐርቡ ከም ዘለዎም ንመሪሕነት ተጋድሎ ሓርነት ኤርትራ ሓቲትዎም። ተጽዕኖ እዩ ነይሩ። ሕጂ እሳቶም ከኣ ደሓን ንሕና ተኾነ ወከልቲ ናይ ስምረት ሽማግለ ኣይኮናን፣ እዚ ሓደ ክስታይ እዩ። ንሕና ወላ ሓንቲ ገና እየ። ኮይኑ ኮይኑ ግን እንተ ደኣ ወኪል ናይ፣ ኣብቲ ክሕጽረልካ ኢለ እየ። ወኪል ናይ ህዝባዊ ሓይልታት እንተ ደኣ ኮይኑ ሳበ ወረቐት ጽሑፍ የቕርበልና ተባሂሉ ከም ተወከለ። እዚ ሰብዚ ግን ሽዑ ኣብ ኢዱ ተትነብሮ ነይሩ ተወኪሉ ሽዑ ምሃቦም። ግን ኣይኮነን፣ ብቆጸራ ሕራይ ይባእ ተባሂሎም ንጽብሒቱ እዩ ባዕሉ ጽሒፉ እንደገና ተመሊሱ ውክልና ኢሉ እዩ ዝህቦ። እዚ ውክልና እዚ ግን ኖርማል ባዕሉ ዝጸሓፎ ተደይ ኮይኑ ተወኪሉ ኣይኮነን መጺኡ። ኮይኑ ተሪፉ ግን በታ ወረቐት ሽዑ መልኣከ ከም ኣቦ ወንበር ናይታ ስምረት ሽማግለ እሞ ከም ኣባል ፈጻሚ ሽማግለ ከኣኒ ንግዚኡ ነቲ ናይ ስምረት ነታ ኣብ ሜዳ ዘላ ሽማግለ ናይኡ ናይ ምቕራብ ክቐርብ እየ ኢሉ ቀሪቦም ማለት እዩ። እንኮላይ ኩሎም እቶም በዓል ቶቲሎም ኣቦ ወንበሮም ገለዮም ዘለዎ እቲ ኣኼባ ኣብዚ ኣቦይ ወልደኣብ ሕጂ እውን ክደግሞ እየ። ኣቦይ ወልደኣብ ሽዑ ነብሱ ምሓሮም፣ እንታይ ኢሎም ተዛሪቦም? ኣቱም ደቀይ ንስኻትኩም ብዘረባ ብዙሕ ግደፍዎ። ሎሚ ተደይ ተዛቲኹም ጽባሕ ሰይጣን መጺኡ ኣይእክበኩም እዩ። ሕጂ ኣብታ ዘተ ሽማግለ ዝነበሩ ከኣ ኣብኣ ከኣኒ ኣነ ንሕድራይ ከማን ሰይደሉ ኣለኹ እታ መጽሔት። እታ መጽሔት ኣነ ሕድራይ ሰይደሉ ኣለኹ። ንዓኻ እውን ክሰደልካ ክእል እየ። ደሓን ክረኽባ ክእል እየ። ካብ ተረኺበ፣ ካብ ሕድራይ ክትረኽባ ትኽእል ኢኻ። ክልቲኦም እዮም ነይሮም። ኣቦይ ወልደኣብን መን ሽሙ ሳበን እዮም እቲ ኣኼባ ኣካይዶም። ክገርመኩም፣ ናይ ስምረት ሽማግለ ናይ ካርቱም መሪሕነትና ከኣ ምሳሌ። ሕጂ እቲ ናይ ትሽዓተ ኩሉ እቲ ሕግታት ወጺኡ፣ ከመይ ክኸውን ክፍጸም፣ ፖለቲካዊ ዶ ወጻኢ ኩሉ ተባሂሉ፣ ነታ ጽሕፍቲ እቲኣ ሒዞም እዮም መሪሕነትና ንሜዳ ኣትዮም። ግን እንታይ እዮም ኢሎሞ? ሜዳ ኣቲና ንሕና ንህዝብናን ሰራዊትና ክንገልጽ ኢና። እንተ ደኣ ተቐቢልዎ ኣህለ ወሳህለን፣ ኣይተቐበሎን ከማን ብኻልእ መልክዕ ክንቀርብ ኢና ማለት እዩ ተባሂሉ። በዚ መሰረት እዩ መሪሕነት ናይ ተጋድሎ ኤርትራ ከምዚ ሕጂ ዑቕባይ ክጠቕሶ ዝጸንሐ፣ በዓል ዓብደላን ዶክተርን በዓል ዓንደኣብን ከምኡውን መልኣከ ተኽለ ከኣ ናብ ሓማሴን እዚ መምጽኦም ምኽንያት ነቲ ናይ ካርቱም ዘተ ናብ ሰራዊት ንክገልጹ እዩ። መልኣከ መጺኡ ኣብ ሓማሴን ምስ መጸ ኣብ ሊባን ናህና ጋንታ እያ፣ እዛ 62 ቸንተኳቶ ትበሃል ኣብ ኣሜሪካ ኣሎ ምሳኻ ዮሃንስ ወዲ መንግስተኣብ መራሕ መስርዕ እዩ ናይታ ጋንታ። ንሱ ከይዶም ሓቲቶም ምስ ሓተትዎ ኣርደንሰላዕ ምስ በሎም እቲ መልኣክ፣ መልኣክ ተጋግየ ኣለኹ ኢሎም። ዮሃንስ ብኣጋጣሚ ኣቐዲሙ ምስ መልኣከ እዩ ነይሩ። ከም ተሓጋጋዚ ማለት ጦፍ ምስኡ እዩ ነይሩ። ናቱ መልኣከ ሲ ከም ወዱ ምስኡ እዩ ነይሩ። ጆን ትጋገዩ ኣለኹም ዝበሃላ እዚ ጌጋ እዩ። ብረተይ ምውራድ የለን። ትዛረቡ ኮፍኩም ኮፍ በሉ ተባሂሎም ኮፍ ኢሎም ተረዳዲኦም። ንሱ ኣብ መጨረሽኡ ሽማግለ ካብ ሰራዊት ወፂኡ ካባና ካብ ሰራይ ሓማሴን ተባሂሉ ኣብ ደም ሰብኣይ ኣኼባ ክገበር። እዛ ሕጂ ዕቑባይ ገልፃ ዝፀንሐት ቁሩብ ተይተፈልያ ካብ ዝብላ ዘለኹ እምበሪ ሽማግለታት ካብ ሰራዊት ወፂኡ እሱ ምስኡ ኣብ ደም ሰብኣይ ኣኼባ ክግበር ተባሂሉ እዩ። ኣብ ደም ሰብኣይ ኣኼባ ጌርና ኢና። ግን ብሰንኪ ናይዚኣ ሽዕኡ ኣብ ሳሕርቲ ነርና ንሕና፣ እታ ጋንታና ንኹን ብሓንሳብ ነርና። ዑስማን ዓብደልቃድር ምክትል ኣቦ ወንበር ናይ ምሕንጻጽ ፍጻመ ማእከል ኣብቲ እዋን ማለት እዩ። ቅድዋ መሓመድ ቅድዋ ኣኼባ ግበሩልና ተባሂልና። ምኽንያቱ እታ መጽሔት ናባና እያ መጀመርያ መጺኣ ብሰሜናዊ ቀይ ባሕሪ ብቀይሕ ስቴንስል ዝተጻሕፈት። እዚ ኣብ ካርቱም ዝተገብረ ኣይውክለናን እዩ፣ ወካሊና ኣይኮነን እያ ትብል ነይራ። ሕጂ በዚኣ መሰረት ንሕና ኣብ ሰራዊት ኣብ ሜዳ ዘሎ ሰራዊት ናይ ህዝቢ ሓይልታት ድሕሪ ነዚ ዝደገለሉ ኣይውክሎን ኮይኑስ ምስ መን ኢና ክንሰምዕ? ስለዚ ንሕና እውን ኣይንቕበሎን ኢና እያ እታ ዘረባ። እዚኣ እያ እታ መበገሲ። እዚ እቲ ሓቂ እቲ ልክዕ። ኦራይት። በዚ መሰረት ከኣ እዩ ሽዕኡ መልኣከ ኣኼባ ተኻይዱ ኣብ ደም ሰብኣይ ብዙሕ ነገራት እዩ ተገይሩ። ብድሕሪኡ እዩ እቲ ሳልሳይ ዙር ኣኼባ ገላሽ ባይቶ ምስ ኣኸቢኡ እታ ዓንተወይ ጠቕሳ ነበረ ብቐዳይ ዝጠቐስኩ ኣነ ሓደ ተወልደ ሓፌ ዝበላ ተጋጊ ተወልደ ዝበላ ላ ኣነ ተጋግኹን 100 ካብ 100 ምስ ዶኩሜንተ እየ ዘለኹ። ኣብ ኣኼባ ናይ ሳልሳይ ዙር ኣኼባ ዘውፅዎ ሰለስተ ነጥቢ ዘሎ ተጋድሎ ሓርነት ኤርትራ ነዚ ኣብ ካርቱም ዝተገብረ ዘተ ህዝባዊ ሓይልታት ናይ ክልቲኡ ማለት ናይ ሜዳን ናይ ደገን እንተ ደኣ ተሰማሚዖም ተጋድሎ ኤርትራ ተሰማማዓሉ። ካልኣይቲ ቁጽሪ ክልተ ክልቲኦም ተሰማሚዖም ካልእ ሓድሽ ሽማግለ ኣውፂኦም ከም ብሓድሽ ንዘተ እንድሕር ቀሪቦም ቦርድ ተጋድሎ ሓርነት ኤርትራ ተሰማማዓሉ። ሳልሰይቲ እታ ኩሉ ዘባእሰት ናይ ፋሉል ዶ ፋሉል ደምፀት ሳልሰይቲ ከዓ ፖለቲካውን ውድባውን ፍንጫል ኣብ መንጎ ህዝባዊ ሓይልታት ናይ ሜዳን ናይ ደገን እንድሕር ተራእዩ ግን ፈጻሚ ሽማግለ ንገላሽ ባይቶ ከውፅኡ ኣኼባታት። በዚኣ መሰረት እዚ ኩሉ ዘረባታት መፂኡ ኣብ ሰራዊት መፂኡ ንሕና ብሰንኪ እዚ ኣኼባ ጌርና ኣብ ላጌና ሓሙሽተ ጋንታና ብሰንኪ እዚ ምግርጫው እዚ ሓደ ብፃይና ወፂኡ ህይወት ኣሕሊፉ እዩ። ኩሉ ሰብ ፈልጦ፣ ሕድራይ ፈልጦ፣ ኩሉ ሰብ ፈልጦ። ስለዚ እዚ እንታይ ኢና ክንብል ዘለና ምስለኩም? ሕጂ እቲ ናይ ካርቱም ወከልቲ ቀዳማይ ነገር ናይ ተጋድሎ ሓርነት ወከልቲ ንካርቱም ኣይከዱን። እቲ ካርቱም ዝተገብረ ከዓኒ ወግዓዊ ኣይኮነን። ዋላ ናይ ሜዳ ናይ ህዝቢ ሓይልታት ኣይፈልጥዎን እዮም። እቲ ሕጋዊ ዝበሃል እቲ ብሜዳ ብሰሜናዊ ቀይሕ ባሕሪ ዝመፀ ኣይውክለናን ዝበሃል ንሱ እዩ። ንሕና ከዓ ሜዳ ከዓ እሶም ህይወቶም ስለ ዘለዉ ብረቶም ዓጢቖም ንሃገር ቃለሱ፣ ንሕና ከዓ ከምኡ ስለ ዝነበርና ስምረት ዝኸውን ኮይኑ ምስኦም እዩ። እዚ እዩ ናይ ሰራዊት ሕቶ ናይ መሪሕነት። ኦራይት። እዚኣ እታ ተገብራ ድለ ዘለኻ ናተይ ከረጋግፀላ ዘለኹ። Thank you, thank you. Most welcome. ኣብ ላይን እትየካ ዘለኹ መን እያ? ኣነ ዘካርያስ እየ። መን ክብል? ዘካርያስ፣ ዘካርያስ። ዘካርያስ ሓንሳእ ፅበየኒ እሞ ኣብ ላይን ሕጂ ተእትኹኻ መን ክብል? ኣብ ላይን ሕጂ ዘእትኹኻ ያ መን ክብል? ወዲ ዓሊ። ወዲ ዓሊ። ቅድሚኻ ዘካርያስ፣ ፅንሓኒ፣ ዘካርያስ ወዲ ዓሊ ካብ ዓዲ ዓረብ ይፅውዕ ዘሎ። ንዑ ዶ ቅድሚኻ ከእትዎ? የላ፣ ያ ዓንተር። መርሓባ። ስምዓኒ። ያ። እዚ ሕጂ ብዛዕባ እዚ ናይ ስምረት ዝዝረብ ዘሎ፣ እወ። እወ፣ ልክዕ ከምዚ ዝበሃል ዘሎ እዩ ተገይሩ። ልክዕ ኩልና ኣብ ሰሓርቲ ኣለና እውን ሽዑ፣ ኣብ ሓማሴን ኣለና፣ ኣብቲ ከባቢ ብምሉኡ። ምስ ተወልደ ገረዝጌሩ ናብ ዳምባ ተራኺብና ነርና ሽዑ። ተስፋይ በላይን ተወልደ ገረዝጌርን ተራኺብና ነርና ኣብ ዳምባ። ዝኾነ ኮይኑ፣ ሰምዓኒ ዘለኻ? እወ፣ ሰምዓካ ኣለና። ኣብዚ፣ ንምንታይ እዮም ሽዑ፣ ህዝባዊ ግንባር ካብ ሰሜናዊ ቀይሕ ባሕሪ እቲ ደብዳቤ ናብ ሰራዊት ዝለኣኽዎ? ንምንታይ ናብ መርሕነት ዘይለኣኽዎ? እዚ ናይ ዘተ መፂእ ዘሎ ሽማግለ ብዑስማን ሳልሕ ሳበ ዝምራሕ ኣይወከልናዮን ኢሎም ንመርሕነት ዘይሃቡ፣ ናብ ሰራዊት ሰንጢቖም ኣትዮም ናብ ሰራዊት ዘበሉ ንምንታይ? ኣብ መንጎ ሰራዊት ወይ ኣብ መንጎ እቲ ውድብ ሕንፍሽፍሽ ንምእታው ዝኣለመ ይመስለኒ ነይሩ ይብል ኣነ። ኦኬ። ዘካርያስ ኣፍልጦ ኣለካ ዶ ብዛዕባ እዚ? እወ፣ እንታይ መስለካ፣ እቲ ወረቐት ዝወፀ ብሕጋዊ እዮም ኣውፂኦሞ። ንሕና እኳ ኣብ ዓዲ ያዕቆብ ስለ ዝነበርና ሕጋዊ ወረቐት እዩ፣ ዓዲሎሞ። ተናሽን እዩ፣ ዓዲሎሞ በቃ። ሕጂ ንዝኾነ ሰብ ክትዕድሎ ትኽእል ኢኻ፣ ንገባር ክትዕድሎ፣ ንተጋዳላይ ክትዕድሎ፣ መርገፅካ ኢኻ ተነፅር ዘለኻ ነው። ግን ከምዚ ዝበሎ ልክዕ ብዙሕ ሕንፍሽፍሽ እትዩ ከዓኒ ኣብቲ ሰራዊት። ኦኬ። ኣረ ጸገማት ዝፈጠረ። ኦራይት። ዕቑባይ ክብል እየ ዘካርያስ እዩ። ዕቑባይ፣ go ahead። እንታይ ኣለካ ርእይቶ ብዛዕባ እዚ? ኦ፣ ኦኬ። ሕጂ ኣነ ኣብቲ ከምዚ ተወልደ ዝበሎ ሲ ኣብ ዲቴይልስ ናቱ ብዙሕ ክኣቱ ኣይደለኹን። ምክንያቱ ምሂ ተዘሪብሉ ሕጂ እውን ዘረብ ግን ኣነ እቲ ዝነበረ ኣብ መንጎ እቲ መሪሕነትን ኣብ መንጎ እቲ ሰራዊትን ዘምፅኦ ፖለቲካዊ ግርጭታት ምስቲ ናይ በዓል ዓብደላ ናይ በዓል መልኣከ ዘምፅኦ ነገራት ኣብኡ ጥራሕ እየ እቲ ዝገልፅ ነይረ። እቲ ሰራዊት ዝነበሮ መርገፅን እቲ መሪሕነት ዝገለፅን። ሕጂ፣ ብመሰረቱ፣ ኣነ እንታይ እየ ዝኣምን፣ እንድሕር ዳ ናይ ብሓቂ ናይ ሰላም ነገር ነይሩ ኮይኑ ሲ፣ ናዚ ዝተሳተፎ፣ ዕቑባይ ዝተሳተፎ፣ ገለ ዝተሳተፎ ኣይኮነን ትሕቶ። ቀጽል። ብዝኾነ መልክዕ እንተተገይሩ ብቕንዕናስ፣ ዋላ ሓንቲ ትርጉም የብሉን። ንስምረት እዩ ዝድለ፣ ዋላ ሓንቲ ኣገዳሲ ኣይኮነን። ዋላ መሪሕነት እዩ፣ ሰመራዊ ድዮም ገለ ትኮ። ግን ስርዒታዊ ኣገባብ ከዓ ኣሎ። ስርዒታዊ ኣገባብ ገይሩ ከዓ ከደ ኣለዎ። ስለዚ እንታይ እዮም እቲ ናይ ህዝባዊ ሓይልታት፣ ዝብልዎም ኣብ በዓል ሳቤ እሙንቶ ስለ ዘይነበሮም በዓል ኢሳያስ፣ ጥራሕ እዩ ዘርእየካ። እሙንቶ ድሕር ዘይብልካ መሪሕነት ይግበሮ፣ ሰራዊት ይግበሮ፣ ገለ ይግበሮ፣ እሙንቶ የለን ማለት እዩ። ኦኬ። እቲ ዝገበሮ እሙንቶ ወይ ካልእ ዘረባ ከዓ ነቲ ስምረት ኣይደልይዎን ስለ ዝነበሩ ክኾኑ ይኽእሉ እየ ዝብል ኣነ። ስለምንታይ ስምረት ናብ ስምረት ገጹ ክኸድ ስለ ዘይብሉ ዝኾነ ምኽንያት ጌርካ ተምጽኦ ኣለካ። እቲ ብወገን ናይ፣ ከም ተወልደ ዝበሎ እቶም ተረኺቦም ዝነበሩ ኣብቲ ናይ ጀብሃ ወከል ተረኺቦም ዝነበሩ ከዓ፣ ምልኣት ኣይነበሮን። እቶም ተመረጹ ትሽዓተ ዝነበሩ ኣይነበሩን። ገለ ክልተ ሰለስተ ኮኑ ካብኣታ ሽማግለ ነይሮም፣ ካልኦት ከዓ ኣይነበሩን። ስለዚ ምልኣት ኣይነበሮን። ግን፣ እቲ ብወገን ሰራዊት ጋር ንሓይ ትረኸ ሰራዊት ከዓነ፣ ምልኣት ዘይብሎም ዘይሳተፉ ሲ ስለምንታይ? እቶም መሰረታውያን በዓል ስብሓት፣ በዓል ተወልደ ገለ ኣይነበሩን። ስለምንታይ ክህልው ነይርዎም? ካልኣይ ነገር ዓብደልቃድር እቲ ክገልጾ ጽናሕና ናይ ዝሓለፈ ታሪክ ብህጂ ብኩሉ ዝተረኸሉ እቲ ንሽግራት ናይ ሰውራ ክፈትሕ ብቑዕ ዝኾነ ሰብን እሞ ከዓ ድሌት ዝነበሮ ሰብ ተባሂሉ ዝጥቀሰሉ ካብ ኩሉ መሪሕነታት፣ ኣይነበረን። ንሱ ክነብር ነይርዎ። ስለምንታይ ተተባሃለ ኣብ ደንከል ስለ ዝነበረ ኣየርከበን ተባሂሉ። በዓል ስብሓት ከበሳ ስለ ዝነበሩ ኣየርከቡን ተባሂሉ። ስለዚ እዚ ከዓ ጥርጠራ ክሕድር ክኢሉ። ስለምንታይ እዚ እምነት ስለ ዘይነበረ እዩ እምበር መን ገይርዎ ኣይኮነን ተገዳሲ እቲ ስምረት ነይሩ። ስለዚ ብወገንና፣ ነቲ ዝተገብረ ጌጋታት ምልኣት ስለ ዘይነበሮ እቲ ወገን ጀብሃ ሰራዊት ይቃወም ነይሩ። ንሶም ከዓ፣ ኣብ ልዕሊ በዓል ሳበ በዓል ኢሳያስ ከዓ እምነት ስለ ዘይነበሮም ወይ ከዓ ንስምረት ዘይደልይዎ ስለ ዝነበሩ እዮም መምነይታ ገይሮምሉ እምበር፣ ሳበ ተሳቲፍዎ፣ ኢሳያስ ተሳቲፍዎ ዋላ ሓንቲ ትርጉም ኣይነበረን። ኣነ እንታይ እየ ዘለኹ ሕጂ ነቲ ስምረት መን ገይርዎ ኣይኮነን ኣገዳሲ፣ እቲ ውፅኢቱ እዩ ዘገዳሲ። ኦኬ። ግን ኣብቲ ዝነበረ ግን ጥርጠራታት ስለ ዝነበረን ብወገን ህዝባዊ ሓይልታት ህዝባዊ ግንባር ከዓ፣ በዓል ኢሳያስ ከዓ ንስምረት ዝደልይዎ ስለ ዘይነበሩ ጥራሕ እዩ ኮይኑ ዝስምዐኒ ነቲ ነገር ከምፅኡ ከለዉ። ድሓር ራይት። እንድሕር ደሊኻ፣ ናታቶም ተጋደልቲ ንሕርሖም ከለና ንሕና እዚ ኣዋጅ ዘውፅእዎ ካይሰምዑ ከለዉ ናብ ህዝብን ናብ ተጋደልቲ ተጋደልቲ ሓድራ ናይ ጀፓን እዩ ተዘርጊሑ። ብዙሓት ምስ ረኸብናዮም ብዛዕባ እዚ ክንሓቶም ከለና ንቀሳቐስ ሓንቲ ቦጠሉ ነበረት ክንሓታ ከለና፣ ኣይንፈልጥን እዚ ኣዋጅ ከም ዝወፀ ገለ ኢሎምና። ዋ፣ እሞ ንምንታይ ዳ ናብ ህዝብን ናብ ሰራዊትን ንቅድም ተዘርጊሑ? ንባዕሉ እዚ ሓደ ኣእምሮ ኣለዎ ማለት እዩ። ኦልራይት። ዘካርያስ። ኣነ ንእሽተይ ሕቶን ክብርህን፣ ክብርህ ዝደለኳ ነገር ኣላ። ኦኬ። ድምፅኻ ቁሩብ ዶ ዓው ተብላ? ሕጂ ኸ፣ ሰምዓላ? እወ፣ ዝሰምዓካ ኣለኹ፣ ስማዕ ዳ። ኦኬ፣ ግርም። ኣነ እንታይ ክብል ደገ መስለካ? ሓንቲ፣ እታ ብወገን ሰራይ በዓል ዓብደላ እድሪስ ምስ ኣተው ተኣሲሮም ኣይተኣስሩን ትብል፣ ምናልባሽ ቁሩብ ናይ ምርድዳእ ጸገም ከይህልወና፣ ንሕና ንበዓል መላእከ ተኽለ ኣብ ዓዲ ያዕቆብ እዮም ተኣሲሮም፣ ኣብ ሊባን ኣይኮነን ገለ። ዝተኣስሩ ከዓኒ ጸጥታ ኣይኮነን ኣሲርዎም፣ እታ ሓይሊ ባዕላ እያ ሒዛቶም። እታ ሓይሊ 161 ንሳ እያ ባዕላ ምስ ህዝቢ ትራኸብ፣ ምስ ሰራዊት ኣይትራኸቡን ኢኹም ኢላ ሒዛቶም። ሓደ ክልተ ሰለስተ መዓልቲ ኸውን። ድሕሪኡ ከምቲ ቀዲመ ዝገለጽክዎ ምርድዳእ ተገይሩ ኣብ ሎም ሰብኣይ ኣኼባ ተኻይዱ ማለት እዩ። ሎም ሰብኣይ ኣኼባ ክካየድ ከሎ ከዓኒ ናይ ቁጽሪ 8 ናይ ሓማሴን ተወከልቲ ጥራይ እዮም ኣብቲ ናይ ሎም ሰብኣይ ኣኼባ ተረኺቦም። ካልኣይ ክትበርሃልና ሸንተኳትሮ ዓዲ ያዕቆብ መጽያትና ነይራ። ሕጂ ክትጥቀስ ጸኒሓ መስለኒ እታ 62 መጽያ ክትኣቱ ከም ዘይብላ ንሕና ከልኪልና ተመሊሳ። ብድሕሪኡ እውን ድሕሪ ከም ታሪክ ክሪኦ ተኮይና እታ 62 ካብኣ ብዙሓት ሰባት ጠፊኦም ደንከልያ ድዩ ንሶማል ገለ መለ ጸሓፍ ሓይሎም ገለ ሽግራት ተረኺቡ ነይሩ። እንታይ ከም ምዃኑ ብዛዕባ እውን ዘይፈልጥ ስለ ዝኾንኩ ክገልጽ ኣይደልን እየ። እዚአን ክበርሃ ምሳን ክበርሃልና ገለ እንታይ ሽሙ ሳልሳይ እንታይ ሽሙ ክሕግዘና መታን ንኣሰራርሓና ሓግዘና ሲ ሕቶ ክትሓቶ ከለኻ ናዝ፣ ዕቑባይ ከመይ ኣለኻ እሞ መጀመርያ ከመይ ኣለኻ? ጽቡቅ፣ ጽቡቅ፣ ጽቡቅ። ደሓን፣ ደሓን። ከመይ ኣለኻ? ጽቡቅ እንዳትገልጾ ዘለኻ ሕጂ ኣነ እንታይ ምበልኩ መስለካ? መታን፣ ክሓጽራልካ ኣብተን ሕቶ ኣድህብ ኣቢልካ ቀልጢፍካ እንተትምልሰን፣ ምክንያቱ ብዙሕ ሰብ እዩ ዘሎ ሕቶታት ክሓትት ዝጽበ ዘሎ ከም ዝድርዮ ዘለኹ ኣነ፣ ኣብኡ ገጽካ እንተተኮርካ ሓይሽ። ሓንቲ ካልኣይቲ መብርህ ክበካ ኣብታ ናይ ኣድያቦ ዝበልካያ፣ ኣብታ ናይ ኣድያቦ። ኩሉ እቲ ዝበልካዮ ጽቡቕ እዩ። ኣብቲ ናይ ህዝቢ ስርርዕ እቲ ግርጭት ነይሩ። ግን ናይ ህዝቢ ስርርዕ ክኾን ከሎ ሓንቲ ንኩልና ነዞም ሰማዕቲ ክትበርሃልና፣ ኣብ ኣድያቦ ትግራዋይ ዝቕመጥ ሰብ ኣይነበረን። ካብ ትሕቲ ሽረ ኣትሒዝካ ብምሉእ እዛ ዓዲ ሃገራ ኢልካ፣ ዋላ ሽራሮ ኢልካ፣ ዋላ ዋዕላ ንህቢ ኢልካ፣ ዋላ ባድመ ኢልካ፣ ዋላ ገለ ኢልካ፣ ብምሉኦም ኤርትራውያን እዮም ዝቕመጥዎ ነይሮም። ዋላ ጭቃታቶም፣ ዋላ ኣመሓደርቶም። እቶም ተጋሩ ኣብኡ ዝመጹ ሓረስቶት ርባዕ ኮይኖም ወይ ብኻልእ ምኽንያት ንክሰርሑ ኢሎም እዮም መጺኦም፣ ዳሕራይ ግን ኣብኡ ሰፊሮም ተቐሚጦም። ሕጂ እቲ ዝነበረ ህዝቢ ብምሉኡ ኤርትራዊ ስለ ዝኾነ፣ ተጋድሎ ሓርነት ኤርትራ ሰሪዓቶ ነይራ። መሊሻ ናትና ነይሩ፣ ምምሕዳር ነይሩ፣ ህዝባዊ ስርርዕ ነይሩ፣ ኩሉ ነይሩ። እዚ ግን ወያነ ኣይወሓጠሎም ነይሩ። ዝቐተልዎም ኤርትራውያን ነይሮም። ንኣብነት ገብረጻድቅ ነይሩ፣ ሓነተ ገብረጻድቅ ዝበሃል ኣብ ዝባን ከዘና ፍሉጥ ሰብኣይ ሃብታም ቀቲሎሞ። ካልኦት ብዙሓት ፍሉጣት፣ ምኽንያቱ እዚኦም ምስ ተጋድሎ ሓርነት ኤርትራ ርክብ ኣለዎም፣ ሽግር ኣለዎም እናበሉ እዮም ዝቐትልዎም ነይሮም። ክቐትልዎም ከለዉ ግን ብኻልእ ምኽንያት ገይሮም እዮም ዝቐትልዎም ነይሮም። ሕጂ እንታይ ንምባል እየ፣ ቀንዲ ምስፍሕፋሕ ዝነበረ ኣብቲ ቦታ እቲ ተጋድሎ ሓርነት ኤርትራ ኮምፕሊት ነቲ ቦታ ኮንትሮል ገይራቶ ስለ ዝነበረት፣ ንሳቶም ከዓኒ፣ ምኽንያቱ እቲ መሬት ናይ ትግራይ እዩ፣ ህዝቢ ግን ናይ ኤርትራ እዩ፣ ህዝቢ ኤርትራ እዩ። ሕጂ እዚ ክወሓጠሎም ስለ ዘይክእል፣ እዚ ኣጸቢቑ እንታይ ሽሙ ይገብሮም ነይሩ። ሓይሊ ስለ እምበር ምስፍሕፋሕ ክፈጥሩ ዋላ ዝኾነ ስጉምቲ ክወስዱ ይደልዩ ነይሮም ማለት እዩ። ሓንቲ ካልኣይቲ ዕቋይ እንታይ ክሓተካ ዘለ፣ ኣብ ዓዲ ደርሖ ከለና፣ እዛ ናይ ተጋድሎ ሓርነት ህዝቢ ትግራይ በቶም ሓደ ኣካል ክወሓጡ ከለዉ፣ ኣነ ይዝከረኒ፣ ኣብ ቅልዓት ዝበሃል ቦታ መነኩሰይቶ ሓሊፍካ፣ ናይ ዓዲግራት ኣውራጃ ዓጋመ ማለት እዩ፣ ኣብኡ እዩ እቲ ኣኼባ ተገይሩ። ሕጂ እቲኦም መጺኦም ከምታ ዝበልካያ ኩላ እታ ዝገለጽካያ እሳ ቅንዕቲ እያ። መጺኦም ሓደጋ እዮም ወዲቖሞም። መጀመርያ ሓራይ ኢሎም፣ ዳሕራይ ብድሕሪኡ ኣኽቢቦም ሓደጋ ወዲቖሞም። ግን ሓደ ሰብ ተቐቲሉ ገለ ዝበልካ መስለኒ፣ ብዙሓት ሰባት ተወጊኦም፣ ጌጋ ክልኣለይ እምበር፣ ካብኣቶም ውጉኣት ኣብ ዓዲ ደርሖ ከለና መጺኦምና። ደድሕሪኦም እውን ወጺኦም ናይ ተጋደልቲ ናይ ወያነ ንዖም ንምሓዝ ንሕና ኣይንበኩምን ኢልና ከልኪልናዮም። ብኡ መሰረት ናብ ተጋድሎ ሓርነት ኤርትራ ዝሓለፉ ነይሮም። ከም ኣበሃላላኻ ተተረዲኤካሲ፣ ንክሰማምዑ ሕራይ ኢሎም ክልቲኦም መጺኦም ከለዉ፣ ደሓር ወያነ ጠሊማ፣ ኣድብያ ጸኒሓ ንለይቲ መጺኣ ሓደጋ ወዲቓትሎም ኢኻ ትብለና ዘላ። ሓደጋ ወዲቖሞም። ኦኬ። ሓደጋ ወዲቖም ምስ ኣውደቖም ሽዑ፣ እቶም ዝተረፉ ካብኣቶም ውጉኣት ገለመለ ናባና እውን መጺኦም ነይሮም ማለት እዩ። ኦኬ። እዚኣ ንክትበርህ ማለት እያ። እዚ እቲ ኣብቲ ከባቢ ዝነበርናሉ። ካልእ፣ ሕቶ ኣለካ ድዩ ሕጂ? ኖ፣ ኖ። ኦኬ። ኣብቲ ክንጠቅስ ከለና ብዛዕባ እቲ ኣብ ሽመጃና ዝተገብረ ኩነታት እንታይ ንገብር ኣለና? ጥራይ ነቶም ተጋደልትን ነቶም ዝነበሩ ሰባት ኣብኡ ጥራይ ንጠቅስ ኣለና እሞ፣ ኣብኣ ከለኹም ዘንግር መንገደይ ብጣዕሚ ውፉያት፣ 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 ውፉያት ዝኾኑ ገባር ነይሮም ኣብቲ ከባቢ። ንዓቶም ንርስዖም ኣለና ኣብቲ ታሪኽ ክንጠቅስ ከለና። ንኣብነት ኣብ መነሶኺቶ ኣቦይ ሸቃ ንጉሴ ልክዕ ማዕረ ተጋደልቲ ዝሰርሕ ነበረ ነይሩ። ኣብ መቓይሕ ኣቦይ ቀሺ በራኺ ነይሩ። ኣብ ኣሕፍሲ ጸጋ ሃይለ ሓብቲ መብራህቱ ሃይለ ነይራ። ጅግና፣ ብጣዕሚ ካብ መጠን ንላዕሊ ተባዕ፣ መጨረሻ እውን ጸላኢ ቀቲልዋ። ኣብ ጫፋ ጽገወይኒ ሽማ ነይራ። ኢንፋክት ሰይቲ፣ ጓል ሻምበል እያ። ተሰዲዳ ትቕመጥ ነይራ። ኣቦ ኣዲስ ኣበባ ድዩ ዋላ ኣስመራ ነይሩ። እዚኦም ከምኡ እውን ኣብ ዓዲ ርሖ ነይሮም፣ ኣብ በረክና ነይሮም፣ ኣብ ማይ ጫዕሮ እውን ኣብ ምስግና እዚኦም እንታይ እዮም? ልክዕ ከም ተጋደልቲ ኣብ ኣንበሰት እውን ኣደይ ጉዑሽ ሽማ ነይራ። ልክዕ እዚኦም ከም ተጋደልቲ እዮም ማለት እዩ። ንዝኾነ ነገር ዝተዋሃቦም ስራሕ ብረት ጥራይ ምሓዝ ዝተርፎም ዝነበረ። ኣቦ ሸቃ ንጉሴ ከማን ዳሕራይ ድሕሪ ከም ዝሰማዕኮ ተሰዊኦም ኣብ ውግእ ሰሚዐ። ኦልራይት። ኣብቲ ግዜ እቲ፣ ጭቃ እዮም ነይሮም ናይቲ ዓዲ። ከምኡ ሰሚዐ ጌጋ ክልኣለይ ደኣ እምበር፣ ኣብቲ ግዜ እቲ እቶም ሰብኣይ እቲኦም ብጣዕሚ ካቶሊክ እዮም፣ ብጣዕሚ ምሁር እዮም፣ ብጣዕሚ መስተውዓሊ እዮም፣ ኣብቲ ዓዲ ብጣዕሚ ክብረት ዝነበሮም ሰብኣይ እዮም። ከም ስርዓት ካላሽን ዓጢቖም ነይሮም ኣብቲ ግዜ። ሕጂ እዚኣቶም ሲ፣ ንእግሪ መንገድና ጥቕስ ጥቕስ እንተበልናዮም ጽቡቕ እዩ። ካብ መጠን ንላዕሊ፣ ካብቶም ብረት ዝዓጠቑ ንላዕሊ ሓደገኛ ስራሕ ዝሰርሑ ዌል፣ ዝነበሩ። እቶም ተትፈልጥዎም በብወገንኩም ክትጠቕስዎም እምበር ናይ ግድን ኣይኮነን፣ ዕቑባይ ንኹሎም ክፈልጦም ኖ፣ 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 ዘምሰሎም ኖ። ዘለኻ። ናይ ግድን እኮ ኣይኮነን፣ ግን ንእግሪ መንገድና እቶም ንፈልጦም ስቕ ኮንና ተጠቐስናዮም ዝብል ኣረኣእያ ገይረ እየ። ኦልራይት፣ ታንክ ዩ ዘካርያስ። ናዘባ ከሎ ሓንቲ ንእሽተይ ዘካርያስ። ንዘካርያስ፣ እቲ ተወሳኺ ኣብቲ ሓበሬታት እንድዩ ዝህብ ዘሎ፣ ጽቡቕ ሓበሬታ እዩ። ስለዚ እቲ ዝሓለፈ ግዜ እውን ብዛዕባታት ጠቒስዎ ስለ ዝነበረ ክንደግሞ ንደሊ ኢና። ግን፣ ብዛዕባ እቶም ተሓባበርቲ ዝበሃሉ፣ ቅድሚ ሕጂ እውን ኣብቲ ናይ ሓርበኛታት ዝብል ብዙሕ ኣኼባታት ዝገበርናዮ፣ ብዛዕባኡ ተዘሪቡ ነይሩ። ሕድራይ እውን ቀዳማይ ጠቒሱ ነይሩ። ሕጂ ኣብኡ ክገልጾም እየ እቶም ብፍላይ፣ እቶም ገዛውትና ዝበሎም ሕድራይ ወይ ከዓ እቶም ኣነ እኳ ኩሉ ሻዕ ከም ዝሓለፈ ዋላ ምስ ኪኪ ክንዛረብ ከለና፣ ስሩዓት ሲ ብፍላይ እቶም ዝነጥፉ ነበሩ፣ ምስ ህይወቶም ሰዊኦም ዝኸዱ ነበሩ፣ ከተማ ውሽጢ ድዩ፣ ኣብ ገለ ድዩ፣ ኣብ ገጠር ድዩ ዝነበሩ፣ ኩሉ ህዝቢ ተቓሊሱ እንድዩ። ግን እቶም ብፍላይ ህይወቶም ኣሕሊፎም ዝኸዱ ነበሩ፣ ከም ፈዳይን ኮይኖም ዝኸዱ ንባዕሎም፣ ካብቶም ተጋደልቲ ኣይሕሹን እዮም። ስለዚ፣ ሲቪል ፈዳይን እዮም ኢለ እየ ዝጽውዖም ኢለ እየ ብዙሕ ግዜ ዝዛረብ ነይረ፣ ምስ ክክ ክንዛረብ ከለና። ሕጂ ከኣ፣ መደብ ኣለና። ኣነ ኣብቲ መጨረሻ እቶም ገዛውትና ዝበሃሉን ወይ ከኣ እቶም ሲቪል ፈዳይን ዝበሃሉን ኣብ ዳሕራይ ክጠቕሶም እየ፣ ምስ ናይ ከተማ ተታሒዘ ማለት እዩ። ስለዚ ንሱ ከም መደብ ኣሎ። ኣነ ብወገነይ ክጠቕሶም እየ፣ ግን ኩሉ ከኣ ከም ዝበሎ ዘካርያስ ኣብ በብእዋኑ እንተተሓበሩ ጽቡቕ እዩ። ስለዚ፣ ጽቡቕ ዘካርያስ፣ ዘካርያስ፣ ዘካርያስ እውን ስራሕ ኣለካ፣ ናይ ሓርበኛታት ኣብ ሎንዶን ኦንታርዮ። ነዚ እንተ ደኣ ክትገብር ኮንካ፣ ነዞም ትብሎም ዘለኻ ሰባት እውን ባዕልኻ ኣብቲ ዌብሳይት ናይ መርበብ ናይ ሓርበኛታት ኣቲኻ ኣስማቶም ክትጽሕፎ ትኽእል ኢኻ። ኣለኻ ዶ ምሳና ዘካርያስ? ኣለኹ ምሳይ፣ ግን ሓላፍነትካ እየ ዝዘክረካ ዘለኹ ገና ብህጂ ከሎ ስለ ዝመጽኣካ። ኦኬ፣ ታንክ ዩ ዘካርያስ። ኦኬ። 88.1 ድምፂ ኤርትራ፣ ኣብ ላይን ዘእትወካ ዘለኹ መን ክብል? ኣነ ተወልደ እየ እንደገና። ተወልደ ካብ ዓዲ ዓረብ? እወ። ኦኬ፣ ሓንሳእ ጽንሓኒ። ሓደ ዓርክኹም ዓብደላ ኣቡበከር፣ ፍሉጥ ደራሳይን ድራሚስታን፣ እወ። ድምፃዊ ናይ ድራሚስታ፣ ኦርጋኒስታ ናይ ማትኣ ዝነበረ፣ ከምኡ ኮምፖዘር። እ? ኮምፖዘር። ኮምፖዘር ዲኹም ትብሎ፣ ስነ ጥበባዊ፣ እወ። ተጸሊእዎ ኣሎ፣ ብጣዕሚ ተጸሊእዎ ስለ ዘሎ፣ ኪድኒ ፌለርስ ኣምጺኡ ስለ ዘሎ፣ ክቡራን ሰማዕቲ ኩላህና ፈለጥትን ፈተውትን ንዓብደላ ኣቡበከር ደዊልኩም ኣዘናግዕዎ። ኦኬ፣ ጎ ሄድ፣ እወ፣ መጺእኒ ኣሎ፣ ኣነ መጺእኒ፣ ኢሜይል መጺእካ ኣሎ? መጺእኒ ኣሎ። እወ፣ ደዊልካ ምዝንጋዑ ጽቡቕ እዩ። ላላ፣ ሶኬ፣ ንዘናጋጋዕ፣ ኩሉ ደዋወል ኢና። ኤኒወይ፣ ኣነ እንታይ ድየ ምሰካ፣ ቁርተይ ኣብታ ሕጂ ዘካርያስ ክገልጻ ዝጸንሐ፣ ሓድሽ ነገር ኣነ ዘይፈልጦ ነገር ከማን ሕጂ ጣይስለይ ኣብኡ። ከምኡ ኣነ እንጂ። ኣጋጣሚ ሽዑ ድሕሪ እዚ ኩነታት እዚ ሲ ንኣስመራ ከይደ ነይረ። 62 ሰጒግናያ እዩ ካብቲ ናይ ደም ሰብኣይ። ዳሕራይ መሊሱ ፋሕፋሕ ኢላ ዶ ገለመለታት፣ ገለመለታት ዝብል ዘረባታት ሰሚዐ። እዚ ድሕሪ ናይ ደም ሰብኣይ እዚ ኩነታት ዝበሃል ዘሎ። ቀዳማይ ነገር ኣብ ሊባን ዝብል ዘሎ ከኣ ዮሃንስ መንግስተኣብ ንስኻትኩም ኣሜሪካ ኣሎ፣ መራሕ መስርዕ ናይታ ጋንታና ዝነበረ እዩ። ሽዑ ንሳቶም እዮም መጀመርያ ንመልኣከ ዝረኸቦ። እዚ ኣብዚ ካልእ ዓዲ ረኺብናዮ 961 ገለ ዝብሎ ዘሎ እሳቶም ክኾኑ ይኽእሉ እዮም። ብድሕሪኡ ከማን እዚ ኩሉ ኩነታት ገለመለ እዚ ክህሉ ገይሮሞ ክኾኑ ይኽእሉ እዮም ዝብል። መጀመርያ ዝረኸቦ ግን ዮሃንስ እዩ። ሽማግለ ወጺኣ ተባሂሉ ካብ ኩሉ ንሓማሴንን ሰራየ ኣከለጉዛይ ተኣኪበን እየን ዝራኸቡ ተባሂሎም። ዳትስ ዋይ ከኣ እምበኣር እዚ ሕጂ ክጥቕሶ ዝጸንሐ ገለ ግርጭታት ስለ ዝተገብረ ኣብቲ ነንሕድሕዱ ሰራዊት እውን ጽቡቕ ዝምድና ኣይነበሮን ማለት እዩ። ብኡ መሰረት ከኣ እዩ እዛ ዳሕራይ እታ ጋንታና መራሕ ጋንታ ከይተረፈ ምስ ትሽዓተ ኣባላቱ፣ ወረቐት ጽሒፍናሉ ካብ ላጉዌን ሓሙሽተ ኣብ ዝነበርና መልኣከ ኣብርሃም ተኽለምሳይ ነይሩ። ብስራሕ ምኽንያት ከይዶም በዚ ኣከለጉዛይ ገይሮም ብኡ ገይሮም ንሳቶም ስጋብ ሶማል ዝኣተዉ ብጾትና ኣለዉ ማለት እዩ ካብታ ጋንታ። እዚ እቲ ጉዳይ ግን እንታይ እዩ ኣነ ሕጂ ክብል ደልየሲ፣ 62 ተሰጒጋ ካብቲ ኣኼባ ክብል ከሎ እንታይ ስለ ዝኾነ እታ ተሰጒጋ በዚ ዓይነት እዚ ኣነ ክርድኣኒ ኣይከኣለን። እዚኣ ክትገልጸለይ ደልየ ኣለኹ ኣነ ንዘካርያስ። ኦኬ፣ ዘካርያስ ጋሻና ስለ ዘይኮነ እምበር ሰሚዑ ደዊሉ ክኣቱ እንተዘይኮይኑ። ሰሚዑሲ ከምዚ ስለ ዝጠርጠርናዮ ወይ ሓደ ነገር፣ ዝኾነ ነገር ምኽንያት ክበኒ ሰጒጎማ እንድሕር ኮይኖምሲ፣ ከም ግቡእ ኣነ እኮ ኣብ ኣጋጣሚ ኣስመራ ነይረ፣ ከይደ ነይረ ሽዑ፣ እዚ ዘረባ እዚ ኣይሰማዕክዎን እምበሪ፣ ሰሚዐ ነይረ፣ ተትኾን ተሰጒጋ ነይራ፣ ተትኾን እታ ጋንታ፣ ዳሕራይ ግዜ ምፈለጥናዮ ማለት እየ። ኦኬ። Anyway, it's okay. Thank you ተወልደ። ዕቑባይ ኣፍልጦ ኣለካ ዶ ካብዚ፣ ተወልደ ዝብለና ዘሎ? ተወልደ ገረዝጊሄር? ገረዝጊሄር ተወልደ። ብዛዕባ ናይ እታ ጋንታ? እወ። እወ፣ እንታይ ምስለካ? መጀመርያ ነገር፣ እግረ መገደይ ምሳኻ ክሕብራ ደለሲ፣ ሓንሳእ ትጸበየኒ። ከይጋጮ እቲ ነገራት። ሓንሳእ ትጸበየኒ። ኣብ ሕጂ ዘእተኹኻ መን ክብል? ኣነ ኣብኡ ከለኹ ደሓን ክምልሰሉ ንገረዝጊሄር። ኦኬ፣ ሓንሳእ ትጸበየኒ እምበኣር፣ ኣብዚኣ ዘለኹ መን ኮን ይኸውን? ሕጂ ዘእተኹኻ መን ክብል? ኣነ ሓይላብ እየ። ሓይላብ፣ ኦኬ፣ ተጸበየኒ ዘካርያስ ኣሎ ቅድመኻ። ሹር። እምበኣር ኣፍልጥኡ፣ ሕቶኡ ናብ ዘካርያስ ዘተኮረ ስለ ዝነበረት፣ ዕቑባይ ግደፋ፣ ደሓን ዘካርያስ ጎ ሄድ መልሰሉ። ኣነ ተሰጒጋ ኣይኮንኩን ዝብል ዘለኹ። ኣብ ዝሓለፈ ግዜ ኢንተርቪው ናተይ ገሊጸልካ ነይረ። ንበዓል መልኣከ ተኽለ ምስ ሓዝናዮም ኣብ ዓዲ ያዕቆብ፣ መልኣከ ተኽለ፣ ገብራይ ተወልደ፣ ግርማይ ቀሺ፣ እብራሂም ዓለኑር፣ እዚኦም ኣብ ዓዲ ያዕቆብ ምስ ሓዝናዮም፣ ገልጸልካ ኣለኹ እኮ ብንጹር። እቶም ሽማግለ ዝነበርናኦም በብሓደ ሽማትና ጠቕሰልካ ኣለኹ። ናይታ ሓይሊ ናይ 61። ብተፈጥሮ ሰሓርቲ ነይራ መፅያ ናባና ገፃ ናባና ንክትመፅእ ናብኡ ኣብ ከባቢ ፃዕዳ ክርስትያን ኮይና ብስልኪ ምስ ተራኸበትና ኣብረሀት ሽማ ናይ ሬድዮ ነይራ ናትኩም ምሳኦም ሕፅር ዝበለ ሒዝናዮም ስለ ዘለና ኣድላይነት የብልኩም ኣባና ኣይትምፁ ባዕልና ነዚ ጉዳይ ክንውድኦ ኢና ኢልና ኢና ተዛሪብናዮም እምበር ሰጒግናዮም ኣብ ኣኼባ ይብልኩም ኣብ ኣኼባ ኣይተሰጉን ኣባና ጥራይ ንኸይትመፁ እቲ ጉዳይ ከይወሓዋ ካብቲ ዘለኹም ተመለሱ ኢና ኢልና ኣብ ዝሓለፈ ኢንተርቪው ከዓ ከም ኣገረ ገልፀ ነይረ። ኦኬ። ማለት ከይሰምዖ ክእል እዩ ኣብ ዓዲ ዓረብ ኮይኑ ሕጂ ሰምዖ ኣሎ ስለዚ ዋላ ሓንቲ ብድሕሪኡ ግን እቲ ዘጋጠመ ፀገም፣ እታ ቸንተኳትሮ ንገዛ ርእሳ ከም ብሓድሽ እያ ካልኣይ ግዜ ተሪሓ ዋላ እንታይ ኣይፈልጥን ካብኣ ሓደ ገለ ኣካላት ካብኣ ንሶማሊ ንጅቡቲ ድዮም ንገለ ገጾም ዝኸዱ ነይሮም ካብኣ ፋሕፋሕ ኢሎም ምክንያት እቲ ኩነታት ክፈልጦ ኣይክእልን ጥልቕ ዝበለ ነገር የብለይ ከም እንታይ ሽሙ ግን ካብኣ ዝኸዱ ኣካላት ነይሮም ካብታ ቸንተኳትሮ። ኦኬ። ታንክ ዩ ዘካርያስ። ሓይላ ካፖ። ያ። ሰላም እሞ፣ ሰላም ዕቑባይ። ከመይ ቀኒኻ? ሰላም ሓይላ። ኦኬ። ንኹልኹም ሰላም። እታ ክብላ ዝደለኹስ፣ ኣሚን ዘካርያስ፣ ቀዲምኒ መንጢርኒ ኢልዎ። እሞ ሕጂ ካልእ ኣለካ ድዩ? ካልእ ኣለካ ድዩ? እወ፣ ናታ መወሰኽታ ከቢለ። እቲ ኣኼባ፣ ኦኬ፣ እቲ መሪሕነት ናብ ሰራዊት ክገልጽ ምስ መጸ፣ ብመጀመርያ ከምዚ ዕቑባይ ዝበሎ ንካድራት ይጸዊዑ። ካድራት እውን ፈቲኖም፣ ክኾነሎም ከም ዘይክእል ምስ ፈለጡ፣ ናብቲ መሪሕነት ተመሊሶም ጸብጻባቶም ኣቕሪቦም እዮም። ሕጂ እቲ መሪሕነት ኣብ ሰለስተ ኣውረጃታት ተን ቀንዲ ውዑዓት ዝነበራ እቲ ግዜ እቲ ማለት እዩ፣ 8፣ 9፣ 10 ካብ መሪሕነት ተኸፋፊሎም መፅኡ። ኣብ 9 ከም ዝበሎ ዓብደላ ዝመርሖ ጉጅለ ነይሩ። ኣብ 8፣ ገብራይ፣ ኣሚን፣ ኣም ሶሪ፣ መልኣከ ተኽለ ዝመርሖ ጉጅለ፣ ኣኼባ ተካይዱ ኣብ ሰራዊት መፁ ማለት እዩ። ሕጂ ኣብ መምምሕዳር እዩ ነይሩ። ኩሎም ከም ዝተወልደ ዝበሎ ኣብ 8 ወይ ኣብ ደም ሰብኣይ ዝተገብረ ኣኼባ ካብ ካልኦት ምምሕዳራት ዝመፁ ኣይነበሩ። ግን ወከልቲ ካብ ሰራዊት፣ ካብ ክፍልታት፣ ካብቲ ተዋጋእ ሓይልን ካብቲ ክፍልታትን ወወከልቶም ንክሰዱ ተገይሩ። ወከልቶም ከዓ ሰዲዶም። ብመሰረት ዝተሰደ ውክልና፣ ናይ 9 ዳርጋ ተጋራጫዊ፣ ዕላላት ኢኻ ትሰምዕ። ኣብ 8 ግን፣ ከምዚ ዘካርያስ ክብሎ ዝጸንሐ፣ ገብራይ ተወልደ፣ I mean፣ ሶሪ፣ መልኣከ ተኽለ ዝመርሖ ኣብ ደም ሰብኣይ ኣኼባ ተገይሩ ንወከልቲ ካብ ሰራዊትን ካብ ክፍልታትን ምምሕዳር ቁፅሪ 8 ዝተኣኻኸቡ ተጋደልቲ ማለት እዩ። ኣኼባ ተገይሩ። እቲ ኣኼባ ከዓ ተኻይዱ። ሕጂ ውፅኢት ናይቲ ኣኼባ፣ ከመይ ነይሩ ብዘየገድስ፣ ግን እቲ ጠለብ ናይ ሰራዊት ሰሚዑ እቲ ኣብኣ ዝነበረ መሪሕነት ምስቶም ወከልቲ ንክዛረብ መምፅኡ፣ እዚ ብዓቢ ኣወንታ ዝግለጽ ዝነበረ ኣብቲ እዋን እቲ እዩ። ስለዚ፣ እቲ ኩለን ምምሕዳራት ኣይኮናን መፅአን ንደም ሰብኣይ፣ ግን ካብ ምምሕዳር ናይ ቁፅሪ 8 ካብ ዝተፈላለያ ጉጅለታትን ሓይልታትን ከም ዝነበሩ ንምግላጽ እየ ደዊለ። All right. Thank you, Capo. You're welcome. Bye. 88.1 CKDU Voice of Eritrea ቃለ መጠየቕ ምስ ሓው፣ ዕቑባይ ተስፋይ ካብ ሃገር ኣሜሪካ ኢና ንዛረብ ዘለና። ሕቶን ርእይቶን you have only 5 minutes ክንቅበል፣ ካብኡ ናብ ሕቶናን ርእይቶናን ክንኣቱ ኢና። ከም ኣቐዲመ ዝበልክኹም ዓብደላ ኣቡበከር፣ እቲ ፍሉጥ ደራሳይን ፒያኒስታን፣ ኣብዚ ከማን ብፒያኖ ገይሩ ኣብ ዓዲ ኣሜሪካ ኮይኑ ፃወትና ነይሩ። ብዙሕ ድርሰት ሙዚቃ እውን ዝደረሰ፣ ሕጂ ናይ ኪድኒ ፌለር ኣምፅኡ ኣብ ዓዲ ኣሜሪካ ሶስ ዘሎ ኩላህና ኤርትራውያን፣ ደው ኢልና እንታይ ዝበሃል ክነዘናግዖ ግድን ስለ ዝኾነ፣ ፍለጥዎ ኣይትፍለጥዎ ደው ኢልካ፣ ዝንጋዕ ጽቡቅ እዩ። ቀጺልና፣ ኣቐዲመ ከም ዝገለጽኩ 2781 ቅርሺ ፕሌጅ ተገይሩ እዩ ናብ CKDU። ካብዚ 2221 ተቐቢልና ንCKDU ኣትይዎም፣ ዝተረፈ 560 ቅርሺ ከዓ ንጽበ ኣለና። ይኹን እምበር ንሕና ዓጺና ኢና። ማለት ድምፂ ኤርትራ ኣነ ባዕለይ ዓጽየ፣ እሳቶም ሙሉእ ዓመት ክቕበሎ ክእሉ እዮም። ግን እዚ ዝገበርና እኹል ስለ ዝኾነ ኣነ ካብ ሕጂ ንኒኦ ናይ CKDU፣ ፕሌጅ ስለ ዘይቅበል ኣሕዋት ነቲ ምሳና ማዕረ ማዕረ ከማና ኮይኑ ዝቃለስን ዘቃልሓልናን ዘሎ ስኒትና.com፣ መርበብ ስኒትና.com ኣብታ ላዕሊ ዶኔሽን ትብል ኣላ፣ ኣብኣ ጥውቕ ኣቢልኩም፣ ከክም ክእለትኩም ተሓዝጎኩም እሞ እታ ስኒትና መርበብ ንዘለኣለም ምሳና ክትጸንሕ ክትሕግዘና ትኽእል። ሃገራዊ ስለ ዝኾነት ከኣ ናይ ኩሉና ግደ እዩ፣ ክንተሓጋገዝ ማለት እየ። ስለዚ ኣብዚ ኣብ ክንዲ ምውፋይ ብቐጥታ ኣብ ስኒትና መርበብ ከይድኩም ስኒትና.com ዶኔሽን ትብል ኣብኣ ደዊልኩም ምእታው። ክሳብ ሕጂ ካብ ዝሓለፈ ሰሙን፣ እዚኣ ምስ ተዛረብና ኣላ፣ 1,500 ፓውንድ፣ ጥቓ 1,900 ናይ ኣሜሪካ ማለት እዩ። ኦልሬዲ እቲ ገንዘብ ተረኪቡሉ ኣብ ስኒትና.com። ሃየ ንስኻትኩም ከምኡ ጌርኩም ከተታብዑ። ኣብ ላይን እትየካ ዘለኹ መን ክብል? ሃሎ፣ ናዚ። ያ። ወዲ ዓሊ እየ ካብ ጅዳ። መርሓባ። ኣነ እንታይ ክብል ደልየ መሲሉካ? ብዛዕባ ናይ ስምረት ኣኼባ ብዙሕ ግዜ እዩ ተገይሩ። ኣብ ቱኒዝ ናይ ስምረት ኣኼባ ተገይሩ ነይሩ። ንሱ ኸኣ ካብ ህዝባዊ ግንባር ብረመዳን ሓመድ ኑር ዝምራሕ እዩ። ንምንታይ ደኣ ኣብ መፈጸምትኡ ክበጽሕ ዘይከኣለ? ከምኡ እውን ብኣቦ ወንበር ኣሕመድ ናስርን ብኢሳያስን እውን ኣብ ካርቱም ተገይሩ ነይሩ። ንምንታይ ኣብ መፈጸምትኡ ክበጽሕ ዘይከኣለ? ግን መራሕቲ ህዝባዊ ግንባር ብቕንዕና ኣይኮኑን ክሰምሩ ዝደልዩ ዝነበሩ። እንታይ ደኣ ግዜ ንምቕታል እዮም እምበር፣ ነዚ ሕጂ በጺሖሞ ዘለዉ ክበጽሑ፣ ንውድብና ሓዊ ንምእታው እዮም ተዓዊቶምሉ ከኣ ኣብ ልዕሌና። ግን መሰረት ናቶም ፈጺሞም ምስ መራሕቶም ብዛዕባ ስምረት ግበሩ ኢሎም ተቓዊሞም ኣይፈልጡን። ንሕና ጥራሕ ኢና፣ ንመራሕትና እንዳተቓወምና ንሕልቕ ነይርና ኣብ ክንዲ መሪሕነት ህዝባዊ ግንባር ኮይና። ስለዚ ንሱ ከኣ እዩ ጥቂዕና ዘሎ። የቐንየለይ። True. Thank you. ስቴትመንት ኣለካ? ነዚ ስቴትመንት እዩ ዝህብ ጸኒሑ። ትውስኾ ነገር ተልዩካ ዕቑባይ? ኖ፣ ኖ፣ ዋላ እቲ ናተይ ኣገላልጻ ሲ፣ እቲ ዝበልክዎ፣ እቲ ስምረት ሲ ብመን ተዘትዩ ዘይኮነ ሲ፣ ኣብ ምንታይ በጺሑ ወይ ከዓ እንታይ ዕላማ ኣበይ ገጹ ከይዱ እዩ እቲ ሕቶ። እቲ ቀንዲ ክኾን ነይርዎ ግን እቲ ዝነበረ ነገራት ግን እዚ ኩሉ ነገር ኣምጺእዎ ማለት እዩ። ናብ ዝለዓለ ደረጃ ከዓ ናብ ካሊእ መልክዕ ኣትሒዝዎ። ስለዚ ኣብ ኣተዓላልያ ጉዳይ ብዙሕ ጸገማት ስለ ዝነበረ ከዓ ከምኡ ኮይኑ። ኤኒወይ፣ ልክዕ ከምቲ ዝበሎ ወዲ ዓሊ፣ ንሱ እዩ። ስለዚ ድሌት ወዲ ተምንዎ እኮ ገሊጽዎ እዩ። ካብ ደይ ዋን ጀሚሩ ሲ፣ ዋላ እቲ መስርሕ ዝነበረ እቲ ናይ ሓርበኛታት መዓልቲ ንምዝካር ደጋጊምና ንጠቕሶ ዘለና፣ ዋላ እቲ ናተይ፣ ተበግሶ ናይ መዓልቲ ምምራጽ እውን እቲ ውግእ ሕድሕድ ኣብ ክዛግር ምስ ጀመረ ዝተገብረ፣ ጠጠው ምባል ናይ ውግእ፣ ካብ ሽዑ ጀሚሮም ሲ ንሕና ህዝባዊ ሓይልታት ፈጺምና ንስምረት መራሕቲ ናይ ህዝባዊ ሓይልታት ይደልይዎ ኣይነበሩን። ክንደይ ዕንቅፋታት ከዓ ከም ዝገበረ ከዓ ጠቒስዎ እዩ። ስለዚ ባዕሉ ዝነበረ ወዲ ተምንዎ ናይ ትግራይ ሓይልታት ክሳብ ተጋደልቲ ሲ፣ እቲ ውግእ ኣቋሪጾም ብረት ሒዞም ከይዶም እዮም፣ ናብታ ጋንታ ከይዶም ናይ ዕርቂ ዘተ ገይሮም፣ ናይ ማለት ናይ ርክብ ገለ ገይሮም ንትእዛዝ ጥሒሶም። ካልኣይ እቶም ተቃውሞ ዝገበሩ ብዙሓት በዓል በይነ ዘለዎም እውን፣ ስጋብ ሞት ዘፍርድ ሕቶ ወሲዶም እዮም፣ ተጋደልቲ ናይ ትግራይ ሓይልታት ንስምረት ገይሮም። ስለዚ፣ እቲ ብወገን ከም ዝውዳዕ ዝበሎ ሲ ህዝባዊ ሓይልታት ብመሰረቱ ንስምረት ደሊ ከም ዘይነበሩ ባዕሎም እውን እዞም ሕጂ ዝዛረቡ ዘለዉ ኩሎም ኣካላት ናታቶም ይገልጽዎ ኣለዉ። መግለጺ ወላ ሓንቲ ምድጋም ዝደልዮ ነገር ኣይኮነን። ኦራይት፣ ኣብ 76 ኣብ ከባቢ ዓድዋ ናይ ዳዕሮ ተኽሊ ትበሃል ቢንቶ ንምፍራስ ተኻፊልካ ነይርካ። ስለምንታይ እታ ቢንቶ ክተፍርስ ተደልያ? ከመይ ከተፈጺማ? አዎ፣ ወል ብቐዳማይ ጠቒሰያ ነይረ። ምናልባት ዝያዳ ንምብራህ፣ ክደሊ ንሕና፣ ከም ዝበልኩኹም ድሕሪ ናይ ታምቦ ዘቕሊት ሰራየ እዚ ኩሉ ምስ ናይ ስምረት ዘተ ዝነበረ ነገራት፣ ኣብ ሰራየ ዳርጋ 3 ዓመት ኣቢሉ ክኸውን እየ ነይረ። ስለዚ ቦጠለኒና፣ ድሕሪ እዚ ናይ ኣድያቦ ዓንቶ ክንጠቕሶ ዝጸናሕና እውን፣ ምስ TPLF እውን ስጋብ ዓድዋ ከይድና ክንሃርም ፈቲና ነይርና። ክሳብ ኣክሱም ደረጃታት ከባቢታት ተንቀሳቒስና ነይርና። ስጋብቲ ዓድዋ፣ ሓደ እዋን ሲ ሓመድ ዝዊ ዘለዎ፣ ኣብቲ ከባቢ ኣክሱም ነክሱም ክንሃርም መደብ ጌርና ነይርና። ስለምንታይ እቶም ካብ ቆሓይን ሃዲሞም ዝኸዱ በዓል፣ ኣቦይ፣ ሰፋ ስላምሳ ኣብ ኣክሱም እዮም ነይሮም። ካብ ቆሓይን ሃዲሞም ምስ ከዱ ሲ ምስ ተታሕዘ እቶም ዝተረፉ ተሪፎም፣ ዝተረፉ ግን ኣክሱም እዮም ኮፍ ኢሎም ነይሮም ከም መሊሻ ኮይኖም ኣብኦም ይቕመጡ ነይሮም። ስለዚ፣ ንክመፁ ከዓ ካብ ሰራየ ክንደይ ገባር ቤተሰቦም እናገበርካ ካብቲ ከባቢ ትግራይ ስግር ዘሎ ዝተፈላለየ ቤተሰብ ምስኦም ዝዛመዱ ሰባት እንዳለኣካ ንክመፁ፣ ንዓ ክመፁ ከም ዘለዎም፣ ዋላ ሓንቲ ነገር ስጉምቲ ከም ዘይውሰዶም፣ ንዓዶም ክመፁ ከለዎም ብዙሕ ፃዕርታት ይግበር ነይሩ። ክመፁ ኣይከኣሉን። ምክንያቱ ክተኣማመኑ ኣይከኣሉን። ቅተልና ብዝብል መልክዕ፣ ማለት እዩ፣ ክመፁ ኣይከኣሉን። ኣብታ ቢንቶ ዘይነኣቱ ዕቑባይ ትሻ ርእሳ ዝኸኣለት ኣለታ ናይ ኣሰፋው ፕላንሳ። ኦኬ፣ ስለዚ ናይታ ዳዕሮ ዝኽሪ ብፍላይ እንድሕር ኮይና ግን፣ ንናይ ዘመቻ ምስታ ትማሊ ዝሓለፈት ስለ ተገልጸት እየ። ነቲ ናይ ዘመቻ ንምፍሻል፣ ናይ 76 ዘመቻ ንምፍሻል ቢንቶ ናይ ሑመራ፣ ሴርናዮ፣ which is ቅርዊ ሰይርዎ ማለት እዩ። ናይ ዳዕሮ ተኽሊ ግን እቲ ኣብ ዓድዋ ዝነበረ ሰራዊት ንሰራየ ንኸይሰግር ኣብ ዳዕሮ ተኽሊ ከይድካ ክስበር ኣለዎ እቲ ቢንቶ ተባሂሉ ኣብ መንጎ ራማን ኣብ መንጎ ዓድዋን ዘሎ እዩ። ነቲ ቢንቶ ከይድና ከዓ ኣሴርናዮ። ኣነ ከዓ ምስኡ ምስ ቅርቡ ነይረ። እቲ ቢንቶ ምስ ተሰብረ ከዓ ናይ ዓድዋ ዘመቻ ክብገስ ኣይከኣለን። እቲ ናይ ዛላምበሳ ከዓ ብኡ ተደምሲሱ፣ ብምሉእ እቲ ዘመቻ ከዓ ፈሺሉ ብኡ መሰረት ማለት እዩ። ስለዚ ባያ እታ ናይ ዳዕሮ ተኽሊ፣ ከይድና እታ ቢንቶ ሰበርናያ ማለት እዩ። ነቲ ናይ ዘመቻ ንምፍሻል እያ። ኣብ ከባቢ 1977፣ 77 ንከተማ ምድፍራን ዓዲ ዃላ ነፃ ንምውፃእ ብኣካል ንስኻ ተሳቲፍካ ነርካ። ብዙሓት ሰባት ብዛዕባ እዚኣ ተዛሪቦም ገሊፆም እዮም። ብናትካ ሸነኽ ከ ከመይ ነይሩ እቲ ኩነታት? ሓፂር ቢልካ ዶ ምገለፅካልና? እወ፣ ንሕና ብፍላይ ሓይልና ንሕና፣ ለይትን መዓልትን መንደፈራ ከባቢ፣ ዓዲ ዃላ መንደፈራን ከባቢኣን እያ ትንቀሳቐስ ነይራ። ብዙሕ ግዜ እውን፣ ነቲ ሓይሊ ናብቲ ከባቢ ከይወፅእ ንምዕጋትን ኣብቲ ህዝቢ መፂኡ ከዓ ፀገማት ከይፈጥርን፣ ስጉምታት ከይወስድን፣ በቃ ብቐረባ ዘለዎ ዓድታት፣ ኣብቲ ከተማ ጫፍ ዘለዎ ዓድታት እንዳተንቀሳቐስና ኢና ንነብር ነርና። ምክንያቱ፣ እዚ ድሕሪ ግን ከተማታት ነፃ ምውፃእ ምስ ተጀመረ፣ ተሰነ ነፃ ወፂኡ፣ ከረን ነፃ ምስ ወፀ ከዓ መንደፈራ፣ ነፃ ክትወፅእ ኣለዋ ዝብል ምስቲ ስትራቴጂካዊ ገዛ ንቅድም ተባሂሉ መሪሕነት ብመደብ፣ ክወፅእ ኣሎ ተባሂሉ ዝወፀ ነገር ከም ኣጋጣሚ እቲ ከባቢ ነበረ ሰራዊት ውግእ ዝገበሮ ነገር ኣይኮነን። ብመደብ መንደፈራን ዓዲ ዃላን ነፃ ክወፅእ ኣለዎን ተባሂሉ፣ ኩሎም መራሕቲ፣ ወታደራዊ መራሕቲ መፂኦም፣ እቲ ስትራቴጂ ወፂኡ ውግእ ይግበር ማለት እዩ። እቲ ሓደ ክፋል ሰራዊት ንመንደፈራ ክኣቱ፣ እቲ ሓደ ክፋል ሰራዊት ከዓ ሓይልታት ከዓ ንዓዲ ዃላ ክኣትዋ ተገይሩ ማለት እዩ። ስለ ዝኾነ እቲ ውግእ ብሓደ ግዜ ክጅመር ከም ዘለዎ ተገይሩ፣ ብሓደ ክጅመር ከም ዘለዎ ተገይሩ፣ እቲ ውግእ ብሓንቲ ሰዓታት ክጅመር ተባሂሉ፣ ንሕና እንዳተጓዓዝና፣ ኣነ ምስ ናይ ሰራዊት ንዓዲ ዃላ ዝኣተወ ነይረ። ንዓዲ ዃላ ክኣት ከለና፣ ኣብ መገዲ ከለና ፍርቂ ለይቲ ኣቢሉ፣ መንደፈራ ትተሓዝ ማለት እዩ። መንደፈራ ክትሓዝ ከላ፣ እንታይ ብፎርቶ ይተሓዝ ማለት እዩ። ሙሉእ መንደፈራ ዘይኮነስ ፎርቶ ይተሓዝ። ፎርቶ እቲ ዝዓበየ ስትራቴጂካዊ ነገር ነይሩ። ጸጋይ ኮማንዲስ ዝመርሖ ሓይሊ ዘለዎ ይኣቱ። ክኣቱ ከለዉ ንፎርቶ ጎቦ እዩ፣ ፈንጂታት ተሓጽረ እዩ። እቲ ዓብዪ፣ እቲ ኩሉ ሻዕ ስርዓትናን፣ ተሓባበርትናን፣ ገዛውትናን ንብሎም፣ ፖሊስ፣ ሓላፊ ዝነበረን ካልኦት ከዓ ፖሊሳት ዝነበሩን ስርዓት ነይሮም። እቲ መሳለል ብውሽጢ፣ ከምቲ ኣነ ዝዝክረኒ፣ እቲ ዝበሃል መሳለል ብውሽጢ ኣዳልዮም፣ ብደገ ከዓ እቶም ተጋደልቲ መሳለል ሒዞም ከይዶም። ብማዕጾ ንኸይኣትዉ ወይ ከዓ ብቲ ጎኒ ከይኣትዉ ፈንጂ ስለ ዘለዎ፣ ብቲ መሳለል ኣትዮም፣ ብቲ መሳለል ከዓ ወሪዶም እዮም። እቶም ኩሎም ጦር ሰራዊትን፣ ኣብ ውሽጢ ደቂሶም ከለዉ፣ በቃ ብጥይት ብካላሽንን ብቡምባን ተኣሽሙ ደምሲሶሞም ማለት እዩ። ኣብቲ ውሽጢ ካምፕ ኣትዮም። ስለዚ እቲ ብኸምዚ ደረጃ እዩ። እቶም ዋርድያ ከዓ ኣብ ሰዓቱ ተዳልዮም፣ እቶም ናህና ስርዓት ዝኾኑ ፖሊስያ ከም ዝኾኑ ተገይሩ፣ ብዙይ ፎርቶ ፍርቂ ለይቲ ተታሒዛ። እቲ ካሊእ ሰራዊት ግን ንቲቦ ዝበሃል ውሽጢ ከተማ፣ እንዳተንቀሳቐሰ ከሎ፣ ንሕና ገና መንገዲ ዝጠፍኦም ስለ ዝነበሩ ብማይ ጻዕዳ ዝኣትዉ ንዓዲ ዃላ ቁሩብ ደንጒና ማለት እዩ። ድሓር ምስ ኣተና፣ ነጊሮምና ከም ዝተሓዘ፣ ፎርቶ ከም ዝተሓዘ ነጊሮምና፣ ግን ውሽጢ ኣቲና፣ ኣነ ምስታ ጉጅለ ውሽጢ ከተማ እንዳ ፖሊስ፣ ዝነበረት ኮማንዶ ሒዞም ዝነበሩ እንዳ ፖሊስ ጣብያ ዝነበሩ፣ ናብኡ ዝኣተወት ጉጅለ ብቲ ማእከል ጽርግያ ገለ ነይረ ማለት እዩ። ኣብ ሽዱሽተ ተኸፋፈለ ሓይሊ ነይሩ። ብቲ ዝኣተወ ሓይሊ፣ ተመቓቒሉ፣ ወልደ ዳዊት ከዓ ምሳና ነይሩ። ኣብቲ መስጊድ ኮይኑ ማይክሮፎን ናይ መስጊድ ሒዙ፣ ኢድኩም ሃቡ እንዳበለ ገለ ተኣሽሙ ይዛረብ ነይሩ ማለት እዩ። ስለዚ፣ ኣነ ኣብታ ጽርግያ፣ ምልክዕ ማእከል ጽርግያ ብወገን ምዕራባዊ ተኣሽሙ ክኣቱ ከለኹ፣ ማእከል ውሽጢ ከተማ እዩ። ነታ ጽርግያ ክሰግር ከለኹ ኣብኡ ክልቲኡ ኢደይ ተሃሪመ ማለት እዩ። ተሃሪመ ከዓ ካብኡ ኣብ ምንታይ ከ ተሃሪምካ? Anyway፣ መጉዳእቲ እቲ ውግእ ብኸምዚ ነፃ ንምውፃእ ተወስደ ኮይኑ፣ እቲ ውግእ ተታሒዙ፣ ኩሎም ዝነበሩ ናይ ዓዲ ዃላ ተታሒዙ፣ ናይ መንደፈራ ግን ድሕሪ ፎርቶ ምትሓዙ ኣብ ሰዓት 4 ከባቢ ኣቢሉ እቶም ንውሽጢ ኣትዮም ንቲቦ ክሕዙ ዝኸዱ ዝነበሩ ተጋደልቲ፣ ኣጋጣሚ፣ እቲ ንኡ ዝመርሕ ዝነበረ ሓደ ናይ ጸጥታ ወጠለኒ ዝነበረን ምስኡ ዝነበሩ ሰባትን፣ I think፣ ኣብኡ ተታሒዙ ማለት እዩ። እቶም ዝተሃረሙ ተታሒዙ፣ እታ ራድዮ ከዓ ተታሒዛ። ድሓር ኢንፎርሜሽን ከዓ ይሰምዕዎ ጸኒሖም ነይሮም ማለት እዩ። ከምቲ ዝሰምዑ ሓበሬታ ድሓር ተጠውዮም ካብቲ ሲቦ ወፂኦም ነቲ ተታሒዙ ዝነበረ ፎርቶ ተመሊሶም ተጠውዮም ኣትዮም ሒዞሞ። ስለዚ ኣብኡ ዝነበረ ሰራዊት ከንስሕብ ጀሚሩ። ብዙሕ ሰራዊት ከዓነ ኣብቲ ከተማ ተኸርዲኑ፣ ካብ ኣማኢታት ዝበዝሑ ተጋደልቲ ከዓ ተሰዊኦም ማለት እዩ። ኣብኡ ከዓ ተደርጊሖም ውዒሎም ሓዲሮም፣ ብዙሕ መስዋእቲ ተኸፈሎ ውግእ ኮይኑ ማለት እዩ። ስለዚ ዓዲ ኳላ ተሒዛ መንደፈራ ግን ካይተሓዘት ሓዲራ፣ ከምዚ ኮይኑ ማለት እዩ። ብድሕሪኡ በዓል መልኣከ መፂኦም፣ ኣሎ ዝበሃል ከቢድ ብረት ካብ ባርካ መፂኡ፣ እንታይ ይምደብ ድሕሪ ክልተ ቀነ ገለ ኣቢሉ ማለት እዩ። መጀመርያ ንቲቦ፣ ነቲ መዓስከር ናይ ቀንዲ ሰራዊት ዘለዎ ብዘይ ዕረፍቲ ንብዙሕ ሰዓታት ብከቢድ ብረት ክህረም ከም ዘለዎ፣ ክድምሰስ ከም ዘለዎ፣ በዓል ቢቴን ድዩ፣ ካትሻ ድዩ፣ ገለ ገለ መፂኡ ከቢድ ኣሎ ዝበሃል ብወገን ምዕራባዊ ቦታ ኮይኑ፣ በዓል ዳምባ፣ በዓል ዓብዪ ዓዲ ኮይኑ ክህረም ከም ዘለዎ፣ ድሓር ድሕሪ ብዙሕ ምስ ተጠቕዑ ህጁም ክግበር ከም ዘለዎ ተመዲቡ፣ ሰራዊት ተወሲኹ ውግእ ይግበር ማለት እዩ። ድሕሪ ክልተ ቀነ ኣቢሉ ምስ ተገብረ፣ ክሃርምዎ ውዒሎም፣ ሰራዊት ከዓ እንዳቐረበ፣ እንዳቐረበ፣ እንዳኣተወ ከሎ ምስ ፈለጡ፣ ፍርቂ ለይቲ ከባቢ ኣቢሎም፣ ብምሉእ ሰራዊት፣ ጸረ ሰራዊት ብምሉኦም መንደፈራ ዝነበሩ፣ እቲ ባንኪ ዝነበረ ገንዘብ ብምሉኡ ኣውፂኦም፣ ብእግሮም ኣብ ክንዲ ንዓዲ ኳላ ገጽ ዝኸዱ ወይ ከዓ ንኣስመራ ገጽ ዝኸዱ፣ ንወገን ኣኮሎግዛይ ወገን፣ ምብራቓዊ ቦታ፣ ንኣፍና ወገን ከይዶም፣ ብእገሮም ንመረብ ወሪዶም። ምናልባት መረብ ትፈልጥዎ እንተኮይንኩም፣ ካብ ሕምብርቲ ምስ ከደ ብድዋርዋ ገይሩ፣ ብናይ ቅዳፍና ከባቢ ኣቢሉ ብሃዞም ገይሩ እዩ ተጠውዩ ዝኸይድ ንራማ ማለት እዩ። ስለዚ ነቲ መረብ፣ ሽዑ ማይ ነይርዎ፣ ብቲ ከባቢ ገይሮም ምስ ከዱ፣ እቶም ኮማንዶ ዝኾኑ ስለ ዝፈልጥዎ እቲ ቦታ ንመንደፈራ፣ ንደቀ ምሓረ፣ ከይዶም በረኻ በረኻ ገይሮም ሃዲሞም ማለት እዩ። እቶም ጸረ ሰራዊት ግን ኣብ ራማ ወይ ከዓ ኣብ መረብ ጸረ ሰራዊት ኮ ስለ ዝነበሩ ናብኦም ጥራሕ እዩ ዘዋፀና ኢሎም ብበረኻ በረኻ ገይሮም ቅናፍና ገይሮም ብቲ ጎልጎል ታሕቲ መረባ መረብ ወሰና ወሰን እናገበሩ ክኸዱ ጀሚሮም። ድሓር ንግሆ ምስ ተረኣየ ከም ዘየለዉ ከተማ ምስ ተፈልጠ ተውነ ሰራዊት ጉያ ጀሚሩ፣ ናብ ኩሉ ቦታ ተፋሕ ኢሉ ክፍትን ጀሚሩ። ድሓር ግን እቲ ዝኸድዎ እኽሊ ጥሒሶም ዝኸድዎ ብናይ ምዕራባዊ ቦታ፣ ደቡባዊ ቦታ ዝኸድዎ መገዲ፣ ብኩደ ፈላሶ ወገን ስለ ዝኸዱ ምስ ተረኣየ፣ ብኡ ከም ዝኸዱ ዝኸዱ ብኡ ሰራዊት ይስዕቡ ነይሮም። ግን እቲ ገለ ክፍሊ ናይ 363 ቦጦሎኒ ከዓ ዓዲ ኳላ ስለ ዝነበረ፣ ከምዚ ከይዶም ስለ ዘለዉ ንመረብ ሕለፉ ተባሂሉ። ብኡ ምናልባት ተኸይድኩሞም ንመረብ ሓሊፍኩም፣ ተኣሽሙ ትረኽብዎም ፈትኑ ዝብል መልእኽታት ተመሓላሊፉ ማለት እዩ። ስለዚ፣ ኣብዚኣ ብጣዕሚ ኣገዳሲት ነጥቢ ኣላ። ብዙሕ ግዜ ሰሚዐ ኣይፈልጥን እየ። 363 ቦጦሎኒ ዝገበረቶ፣ መረብ ይኸዱ ማለት እዩ። ኣጋጣሚ ኣብ ውሽጢ እቲ ክልተ ቀነ እቲ ናይ መረብ ሰራዊት ዓዲ ኳላ ክተሓዝ ከሎ መረብ ነይሩ እዩ። ድሕሪ ክልተ ቀነ ግን መንደፈራ ዓዲ ኳላ ምስ ተሓዘት ሃዲሙ ንዓድዋ ከይዱ። ስለዚ ነፃ ነይራ፣ መረብ። ጸረ ሰራዊት እዮም ነይሮም ንብዙሕ ግዜ። ነፃ ስለ ዝነበረት እቶም ጸረ ሰራዊት ናይ መንደፈራ ኣይፈልጡን እዮም። ኮሚኒኬሽን የለን ተዓፅዩ። ስለዚ መረብ ከም ዘለዎ እዩ ዝፈልጡ ነይሮም። ተጠውዮም ወሰና ወሰን እናገበሩ ብምድፋቓል ተሃጊሎም፣ ምናልባት ቦታ ትፈልጡ ኮይንኩም ብምራቃዊ ቦታ ናይ ማይ ጻዕዳ ገይሮም፣ ናይ ማይ ዕቑት ብታሕቲ ብጎልጎል ናይ መረብ ገይሮም፣ እግሪ እግሪ ገይሮም ተጠውዮም መረብ ሒዞም ንራማ ክኣትዉ ጀሚሮም ማለት እዩ። ንመረብ ክኣትዉ ከይዶም ማለት እዩ። ብኡ ይመፁ ከም ዘለዉ ምስ ፈለጠ 363 ኣብታ መረብ ኮፍ ኢሎም ክፀንሑ ከም ዘለዎም ተገይሩ ማለት እዩ። ኣብኡ ኮፍ ኢሎም ክፀንሑ ምስ ተገብረ እንዳመፁ ብሬድዮ ይከታተሎም ስለ ዝነበሩ፣ ይረኣዩ ስለ ዝነበሩ፣ እቲ ቀዳማይ ተቐልቂሉ ምስ መፀ በሉ መፅኦም ኣለዉ። ሕጂ በጋ ኩልኹም፣ ኣብዚ ፅባሕ ዘለዎ ጸሊም ባርያዊ መሰላይ ገለ መሰላይ ክልግስ ኣለዎ ተባሂሉ ኩሎም ናይ ከበሳ ተጋደልቲ ጃኬት ዝገበሩ፣ ኣብታ ካምፕ ክኾኑ ከም ዘለዎም፣ እቶም ካሊእ ድፋዕ ክወፁ ከም ዘለዎም ተገይሩ። ቨሪ ስትራቴጂካዊ ዝኾነ ስራሕ ተሰሪሑ፣ ቅያ ዝኾነ ስራሕ። ሕጂ ክመፁ ከለዉ መጀመርያ ዝመፀ ሻለቃ እዩ ነይሩ፣ መሪሕዎም ዝመፁ ነይሩ። ደኺሞም እዮም፣ ተር ኢሎም ባሕባሕ ኢሎም ዝመፁ ነይሮም፣ መዓት ተሸሓት እዮም። እቲ ቀዳማይ ምስ መፀ፣ እቲ ሻለቃ፣ እንደምን አለ ደህና ነህ ገለ መሰልዎ፣ "እባካችሁ ሽጋራና ውሃ ስጡኝ፣ ምን አባታችሁ" ገለ ኢሉ ኣትዩ፣ ኮፍ ኣቢሎሞ ኣትዩ። ድሓር ምልክት ገይረሎም እቶም ድሕሪት ዝመፁ ነበሩ። በብሓደ በብሓደ ኣብ ውሽጢ 3 ሰዓት ብምሉኦም መፅኦም ማለት እዩ። ከም ዝዝከረኒ፣ I think 1900 ከባቢ ገለ ነይሮም፣ ገለ መስለኒ፣ ምናልባት ግዜ ነዊሑ ቁፅሪ ይዝክር ኣለኹ እምበር፣ ብምሉኦም በብሓደ እንተኣከቡ ኣብታ ካምፕ ዝነበሩ ናይ ጥሳ ዝነበሩ ኣብኣ ኣትዮም። እዚ ኩሉ ክገብሩ ከለዉ ውሑዳት ተጋደልቲ እዮም ኣብታ ፅርግያ ኮይኖም እተው ዝብልዎም ዘለዉ። ሕጂ ልክዕ ጸረ ሰራዊት እዩ ዝመስሎም ነይሩ፣ ብፆቶም ይመስሎም ነይሩ። ምክንያቱ ኣብታ ቦታ ኮፍ ኢልኩም እተው ናብዚኣ ዝበሃሉ ይኣትዉ፣ ኣብታ ካምፕ መረብ ባቢንቶ ስግር ምስ በልካ ነይራ እታ ካምፕ፣ ኣብኣ ኣትዮም ተኣኪቦም ማለት እዩ። ድሓር ምስ ተኣከቡ፣ መጨረሻ፣ ኢሎሞም በሉ ሕጂ፣ ኣብ ትሕቲ፣ ኖ፣ ቅድሚ ምሳቶም ምምፅኦም ምሕዳር ፈሊጡ፣ በዓል ወልዳዊት፣ በዓል ስዑድ ሳሊሕ፣ ኣብ ከባቢ መንደፈራ ገለ ነይሮም፣ እቲ ውግእ ይስዕብዎ ነይሮም፣ ንሶም እዮም ከዓ ሓበሬታ ይህቡ ነይሮም። ሒዝናዮም ኣለና ኣትዮም ኣለዉ፣ ኣብዚ ይእከቡ ኣለዉ ምስ በልዎም፣ በሉ ኣክብዎም ስቕ ኢልኩም መጸልና ኢሎም ላንድሮቨር ገይሮም መጺኦም፣ ወልደ ዳዊትን ስዒድ ሳልሕን። ደሓር ምስ መጹ፣ ስጋብ እዚ ሰዓት እዚ ኣይፈልጡን እዮም ነይሮም። ሽጋራ ሂቦሞም፣ ማይ ሂቦሞም፣ ሽጋራ ሰትዩ፣ ማይ ሰትዩ ኮፍ ኢሎም እታ ካምፕ ውሽጢ እዮም ኣትዮም ነይሮም። ሕጂ ምስ ኣተዉ፣ እቲ ዘደንቕ ነገር ተገብረ፣ ወልደ ዳዊት ምናልባት ዘይትፈልጥዎ ሰባት እንተሊኹም፣ በካድንኡ በረኣየኡ ገባር እዩ ዝመስል። ኩሎም ካለ፣ ሽጉጥ ገረ ገይሮም ነይሮም፣ ግን ካድንኡ ወላ ብዙሕ ግዜ እውን ሓፂር ስረ እዩ ዝገብር፣ ጭሕሚ ኣለዎ፣ ናይ ገበራይ መልክዕ እዩ ዘለዎ። ወልደ ስዒድ ሳልሕ ምናልባት ከም ዝፈልጥዎ፣ ምስቲ ቅርፂ ናይ ኣካላቱ ናይ ወተደራዊ ቅርፂ እዩ ዘለዎ። ደሓር ዋላ እቲ ናይ ሰውነቱ ኣካላት እውን፣ ናይ ከተማ ሰብ ገለ እዩ ዝመስል። ወልደ ዳዊት ግን ናይ ገጠር ሰብ እዩ ዝመስል። ደሓር ምስ መፁ፣ ምፅእ ምስ በሉ ብላንድሮቨር ውርድ ኢሎም፣ ናይ ወተደራዊ ምልክት ወይ ከዓ፣ ሰላምታ ገይሩ፣ ስዳድ ገይሩ፣ ስዒድ ሳልሕ ንወልደ ዳዊት፣ حضرنا يا سير، الحكومة، ኢሉ ብዓረብ ገይሩ ተዛሪብዎ ስዒድ ሳልሕ ንወልደ ዳዊት ስዕዳድ ገይሩሉ። ወልደ ዳዊት ከዓ፣ እንታይ ሽሙ ገይሩ ተቐቢልዎ ማለት። ምክንያቱ ወተደራዊ ሓላፊ ዘለዎ ስዒድ ሳልሕ ኣብ ሰራየ፣ ወልደ ዳዊት ግን ኣመሓዳሪ ናይ ሰራየ ዘሎ። ስለዚ ወልደ ሕጂ ዳዊት ብስልጣን ኣብዚኣ ዝሓለፈ። ሓንሳእ ጠጠው ከብለካ፣ እዞም፣ ዝማረኹ ኣትዮም ክትሕዝዎም ቀሪብኩሞም ዘለኹ ጦር ሰራዊት ምስ ብረቶም ድዮም ዘለዉ ክሳብ ሕጂ ወይስ ብረቶም ኣውሪዶም እዮም? ምስ ብረቶም ገሊኦም ደርቢዮሞ መገዲ፣ ገሊኦም ምስ ብረቶም ገለ እዮም ዘለዉ። ግን ኩሎም ኣቐምጡና ተባሂሎም እዮም። እታ ብርዋ፣ እታ መረብ ክሰብሩ ከለዉ፣ እታ ቢንቶ፣ ኣብኡ ኣቐምጥዎ እዮም ዝበሃሉ። እታ ቢንቶ ኣብኣ ሰለስተ ተጋደልቲ ዝኾኑ ኣለዉ፣ ኣቐምጥዎ ይበሃሉ። ኣቐሚጦሞ ተኺሎም፣ እታ መዓስከር ከዓ ነታ ቢንቶ ስግር ኢልካ ስለ ዝነበረት፣ ናብ ትግራይ ወገን፣ ናብታ ካምፕ ይኣትዉ ማለት እዩ። ነታ ካምፕ ከዓ ኣብቲ ድፋዕ ከቢቦም ኣለዉ ተጋደልቲ፣ ሪኦም ኣለዉ፣ ድፋዕ ኦኬ። ሒዞም ኣለዉ። ለስ እቶም ሰለስተ ዝኣክል ተጋደልቲ ተጋዳላይ ንዕኦም ፍንዕንዕ ተኢሎም ሲ ክቃለስ ዝኽእል ተጋዳላይ ትቁሩብ ነይሩ እዩ ማለት እዩ። ወደ ድፋዕ እንዲ ሒዞ ዘለዉ ይሪእዎ እንዲዮም ዘለዉ። ወላ ሓንቲ፣ ኦኬ። ወላ ክብል ተኢሎም እውን ኣይኽእሉ እዮም። ድሓር ከዓ በብሓደ እኮ እዮም ዘለዉ። በብክልተ፣ በብሰለስተ፣ በብኣርባዕተ እዮም ዝመፁ ዘለዉ። ደኺሞም ከዓ ሙሉእ መዓልቲ እቲ ዝብለካ ዘለኹ ቦታ ካብ መንደፈራ ቡቲ በረኻ ናይ መረብ ጌርካ ብቕናፍና ኣቢልካ እንተኸይድካ ብጣዕሚ ነዊሕ እዩ። ተኳሊልካ ኢኻ ትመፅእ። ከይሰግሩ ግን መረብ መሊኣ ስለ ዘለኻ እቲ መረብ ሰጊሮም እውን ዝኸዱ እኮ ነይሮም እዮም። ንበዓል፣ ሕቶይ ኣይተረዳእኻያን። 1900 ዝኣኽሉ ሰባት ኣብ ሓደ ካምፕ ተኣኪብካስ ብረት ነይርዎም ድዩ ኣይነበሩን? እዚኣ እታ ሕቶይ ዘላ። ኖ፣ ኖ፣ ብረት ኖ፣ ተነይርዎም? ኣብ ብረቶም እዮም። ብረት ግን ጋና ካይሰገሩ ከለዉ እታ ቢንቶ ኣብኣ እንዳቐመጥዋ እዮም ዝኸዱ። ኦኬ። ሕጂ፣ ከም ብጾቶም ይመስሎም ዘሎ ከኣ፣ እንዳቐመጥዎ ኣብቲ ስግር፣ ናብታ ቢንታ፣ ናብታ ካምፕ ከኣ ይኣትዉ። ሕረ። ስለዚ ከም ብጾቶም እዮም ዝፈልጡ ዘለዉ። ብኣምሓርኛ እዮም ዛረቦም እቶም ዝጸጥሑና፣ ሰለስተ ኣርባዕተ ጥራሕ እዮም ኣብኣ ተመዲቦም ዘለዉ። እቲ ካልእ ግን ድፋዕ ኩሉ ሒዙ ዘሎ። ኣትዮም፣ ሕጂ መኣስ እዮም ፈሊጦም፣ ስዕዳድ ገይሩ ስዒድ ሳልሕ ብሚሊታሪ ትእዛዝ ገይሩ ንወልደ ዳዊት ክትምዎ ከሎ፣ ኣብ ቅድሚኦም ብዓረብ እንዳዘረኸ ዘሎ ሽዑ እዮም ፈሊጦም። ሽዑ እዮም ድምፂ ገይሮም ክዛረቡ ጃዕዋዕ ክብሉ ጀሚሮም። ደሓር ሽዑ ንሽዑ ቀልጢፉ ወልደ ዳዊት ኢልዎም፣ እምበኣር ብምሉእኹም ኣብ ትሕቲ ተጋዳላይ ሓይሊ ትረኣኹም ኣቲኹም ዘለኹም፣ ካብ ሕጂ ንደሓር ንዝበልናኩም ትእዛዝ ሰሚዕኹም ክትጓዓዙ ኣለኩም። ንዚኣ ከሰሚዑ ክጓዓዝ ዘይከኣለ ከኣ በቃ ጥይት ያ፣ ካሊእ ምልክት የብልኩም። ንዛ ሞት ዝፈት መደብ፣ ንሞት ዝደሊ ተልዩ ከኣነ ክሃድምን ፈንጠጠር ክብል ክፍትን እዩ። ተዘይኮይኑ ግን፣ ብዛ መልክዕ እዚኣ ከይትንቀሳቐስ ኢልዎም ወልደ ዳዊት ማለት እዩ። ድሕሪ እዚ መኻይን መጺአን ካብ ዓዲ ኳላ መንደፈራ ዝነበራ፣ ሽዑ ከሰላ፣ ካብ ከሰላ ዝመጻ መኻይን ሎሪታት ካይተረፋ ስለ ዝነበራ፣ ንመንደፈራ ነጻ ወጺኣ ገለ ገለ መጺአን ስለ ዝነበራ፣ መኻይን ዝነበራ ኩለን ኣብ መንደፈራ፣ ዓዲ ኳላ፣ ዓረዛ ገለ ዝነበራ ብሬድዮ ተጸዊዑ መጺአን። መኻይን ተጻዒኖም ከኣ፣ ንዓዲ ኳላ ኣትዮም፣ ህዝቢ ዓዲ ኳላ ውጻእ ተባሂሉ ካብ ከተማ ኣብ ጽርግያ ወጺኡ፣ ተሰሪዖም ብጽርግያ ብእግሮም ኣብቲ ጫፍ ክኣትዉ ከለዉ ካብ ማኪና ወሪዶሞም ብእግሮም ከም ዝኸዱ ገይሮሞም። ስለዚ እቲ ህዝቢ እንዳጣቕዐ እንዳበለ ተቐቢሉ ተኣሽሙ ገይርዎም። ገለ ገለታት ከኣ ዝፈልጥዎም ዝነበሩ፣ ምናልባት፣ ብሕርቃን ዝነበሮም እውን እምኒ እንዳደርበዩ ክሃርሞም ገለ ጀሚሮም። ግን፣ ጸጥታ ተጋደልቲ ተኸባቢዮም ሒዞም ስለ ዝነበሩ፣ ብደረጃ ኣብቲ ማእሰርቲ ናይ ዓዲ ኳላ ኣብኡ ኣትዮም ሓዲሮም ማለት እዩ። ንጽባሒቱ ከኣ ናይ መንደፈራ ህዝቢ ሙሉእ ከም ዝስራዕ ተገይሩ፣ ብመኻይን ስጋዕ መንደፈራ ከይዶም፣ ኣብ መንደፈራ ጫፍ ክኣትዉ ከለዉ ከኣ ብእግሮም ከም ዝኸዱ ተገይሩ፣ ህዝቢ መንደፈራ ከኣ እንዳረኣዮም ከኣ ብመስርዕ ገይሮም ከኣ፣ ወጺኦም፣ ብእግሮም ከኣ መኻይን ገይሮም ከኣ ንዓረዛ ከም ዝወርዱ ተገይሩ፣ ህዝቢ ዕልልታን ናይ ስውኣትና፣ ናይቲ መንደፈራ ተዘርጊሖም ማእታት ዝቐነዩ ከኣ ዕልልታኡ እዩ፣ እዚ ነይሩ ማለት እዩ። ስለዚ መንደፈራ ዓዲ ኳላ ብኸምዚ ተወዲኡ፣ ናጻ ኸነን ከኣነ ስጋብ ካልኣይ ግዜ ጸላኢ ዝሕዘን፣ ብኸምዚ ደረጃ ነይሩ ማለት እዩ። ንድሕሪት ክመልሰካ ሕጂ ኣብ 75 ኣብ ፋጼ ዝተባህለት ናይ ትግራይ ቦታ ነቲ ኣብ ብዘት ዝርከብ ናይ ቴሌቪዥን መጽናዕቲ ከተካይድ ብሓርበኛ መሓመድ ቅዱውን ሓድሽን ኢብራሂም ዓፋን ትእዛዝ ንበይንኻ ኸይድካ ነይርካ። እቲ መጽናዕትኻ ኣብ ምንታይ ተመርኮሰ እዩ? መጨረሻ ከመይ ተዛዚሙ? ድሕሪ እታ ዓንተ ብቐዳማይ ዝገለጽኩዋ፣ ድሕሪ እቲ ናይ ሓቢርካ ናይ ስምረት ዘተ ሽማግለ ኣድዩ ህዝቢ ንስምረት ጠጠው ምስ ኣበሎ፣ ናብ ስምረት ሽማግለ ወፂኡ ኣብ ዝንቀሳቐሰሉ ዝነበረ ግዜ፣ ከባቢ ኣስመራ ዝወፀ ጸላኢ ከም ትፈልጥዎ ብክልቲኡ ውድብ ተሃሪሙ ተመሊሱ። ካብ ሽዑ እንዳሓር ከኣ ናይ ሓባር ጸላኢ ምህራብ መደባት ግዝያዊ ወፂኡ ነይሩ። ብመሰረት ከኣ ኢብራሂም ዓፋ ክልተ ሓይሊ ሒዙ ምስ ወልደንኬል ሃይለ ንኮሎግዛይ ከም ዝመፀ፣ ብመሰረት ከኣ ነቲ ናይ ድግሳ ናይ ቴሌኮሙኒኬሽን ናይ ሬድዮ መመሓላለፊ ዝነበረ ኣንቴና ክህረም ከም ዘለዎ ተገይሩ፣ ሃሪምና ንኡ፣ ከም ዝሃረምናዮ፣ ኣብ መንጎ ኣዲስ ኣበባን ኤርትራን ዘሎ ኮሙኒኬሽን ናይ ራድዮ ይኹን ናይ ካልእ ነገራት ንምዕጻው እዩ ነይሩ። እተን ናይ ኮሙኒኬሽን መመሓላለፊ ዝነበረ ኣንቴና ኣብ ድግሳ ከባቢ ሰገነይቲ ማለት እዩ፣ ኣብ ከባቢ ሰንዓፈ ኣብ ምራራ፣ ኣብ ከባቢ ዓዲግራት ከኣ ኣብ ብዘት ዝበሃል ቦታ እየን ነይረን። ኩለን ከኣነ፣ ኣብ ናይ ኤርትራ ዝነበረት ፖሊስ ጦር ሰራዊት ነይሮምን ዋርድያ፣ እታ ኣብ ትግራይ ነበረት ግን ፖሊስ ጥራይ እዮም ነይሮማ ዋርድያ። ስለምንታይ እዚ ከባቢ ወላ ሓንቲ ናይ ተጋደልቲ ነገራት ስለ ዘይነበረ። ሕጂ ድሕሪ ነቲ ናይ ምስ ኢብራሂም ዓፋ ሓይሊ ኮይና ዝገበርናዮ ውግእ ናይ ዓዲ ካንታን ገለን ምስ ተወድአ፣ ንጾሮና ገጽና፣ ኣምሪሕና ኩልና ማለት እዩ። ሰራዊት ናይ ኢብራሂም ዓፋን ናህና ሓይልታትን ብምሉእና ብኳዕቲታት ከባቢ ቢልና፣ ንጾሮና ቢልና፣ ንጾሮና ቢልና ከይድና ማለት እዩ። ድሓር ከባቢ ጾሮና ምስ በጻሕና፣ እንታይ ዝብል መደብ የውፅኡ እምበኣር እዚኣ ናይ ድግሳ ነቲ ከም ዝበልክዎ ብቐዳማይ ነቲ ናይ ቴሌቪዥን፣ ሞተር ኢንጂን ኣብ ታሕቲ ዘሎ ንኡ ክነቃጽሎ እዩ መደብ ነይሩ። እቲ መንደቕ ክፈርሰልና ስለ ዘይከኣለ ብኣርበጂ ግን ነቲ ኣንቴና ጥራሕ ኢና ኣበላሽና ከይድና። ስለዚ፣ ኣይተዓወትናን ጨሪስና ክነዕንዎ ማለት እዩ። ስለዚ እንታይ ተባሂሉ ናይ ምራራ ሰንዓፈ ዘላ ብጣዕሚ ስትራቴጂካዊ ስለ ዝኾነት ክንኣትዋ ኣይንኽእል ኢና፣ ሕማቕ ቦታ እያ፣ ኣይከኣልን እዩ ተባሂሉ። ብኣንጻሩ ግን እታ ኣብ ትግራይ ስለ ዘላ ናታ ርገብር ኣብቲ ከባቢ ዓዲግራት ዘላ ንኣ ንህረማ ይብሉ፣ በዓል ቅድሙ እዩ፣ ካብ ቀደመት ሒዞም ወፂኦም ነበሩ ስትራቴጂ ስለ ዝነበረ ኣብኡ ስለ ዝመፁ በዓል ዓፋ ከኣነ ሓቢርና እምበኣር ንኣ ንህረማ እዚኣ ካብ ዘይፈሸለት ይበሃል ማለት እዩ። ጾሮና ገዝና ንኸይድ። ድሓር ነዚ ስትራቴጂ ንኸጽንዕ እምበኣር፣ ሰብ ክንልእ ከለና ተባሂሉ ቅድው ይብሎም፣ ድሓን ሰብ ክልእ ከብሎም፣ ብቲ ዘበረና ኣፍልጦ፣ ምስ ቅድው ስለ ንፋለጥ፣ ቅድው ከኣ ጸዊዑ፣ ካብ ጾሮና ንበሸማዕቲ ከይዶም፣ ንበሸማዕቲ ዝበሃል ዓዲ ይጽውዑኒ ንኣይ ማለት እዩ። ኣነ ካብ ጾሮና ይኸይድ፣ ኣብ በሸማዕቲ፣ ኢብራሂም ዓፋን ማሕሙድ ቅድውን ኮፍ ኢሎም፣ እምበኣር ናይ ብዘት ከባቢ ዓዲግራት ዘሎ ናይ ሬድዮ ቴሌቪዥን መራኸቢ ክንዕንዎ ስለ ዝኾንና፣ ናይ ድግሳ ስለ ዝፈሸለ፣ ከይድካ ነዚ ኣጽኒዕካ ትመጽእ ይብለኒ ማሕሙድ ቅድው ማለት እዩ። ሕራይ ኢለ፣ እምበኣር ከይድካ ኣጽኒዕካ ምስ መጻእካ፣ ሓደ ክንደይ ፖሊስ ከም ዘለዉ፣ ካልኣይ ስትራቴጂ ከባቢ ስኢልካ ኣጽኒዕካ፣ ትመጽእ፣ እዚኣ ቀልጢፍና ከይድና ከዓ እዚኣ ክንገብራ ኢና፣ ቀልጢፍካ ተበጊስካ ትኸይድ ይብለኒ ማለት እዩ። ድሓር ብቲ ዝነበረና ኣፍልጦ፣ እቲ ከባቢ፣ ብእገረ ክዳን ካብ ረኾይቶ ዝበሃል ዓዲ ናይ ገባር ክዳን ቀይረ፣ ይኸይድ። ከም ኣጋጣሚ ግን ኣብቲ ከባቢ፣ ዝፈልጦ ነበርኩ ተምሃራይ ነይሩ፣ ዓዲግራት ዝመሃር፣ መንታ ነቲ ጉዕዞ ከጥዕመኒ፣ ንኡ ተማሊኦ ይኸይድ ካብቲ ከባቢ ዓዲ ማለት እዩ። ከይደ፣ እዚ ነታ ስትራቴጂ ናይታ ብዘዝ ዘላ ናይ ሬድዮ ስቴሽን፣ መራኸቢ ቴሌቪዥን፣ I don't know እንታይ ይበሃል፣ ኣነ ቴሌቪዥን እና ሽዑ ንጽውዕ ነርና፣ ናይ ሬድዮ ኮሙኒኬሽን መራኸቢ ዝነበረ ማለት እዩ፣ ኣንቴና ዝነበሮ ማለት እዩ። ንኡ ስለ ንኸይድ ኢለ ምሳይ ተምሃራይ ዝነበረ ሰብ ተታሒዝና ንኸይድ ማለት እዩ። ብእግርና ኢና ንኸይድ፣ ብዛላምበሳ ኣቢልና ሓሊፍና፣ ብፋፂ ኣቢልና ምስ ከድና፣ ብኡ ስለ ዝኾነ እቲ ቦታ ኣብ ፋፂ፣ ምስ ኣተኹ፣ ምስ በጻሕና፣ ኣብ ሓንቲ እንዳ ሻሂ፣ ሻሂ ንሰቲ ነላግስ እሞ፣ እታ ፋፂ ገለ ቁሩብ ገዛውቲ ገለ ናይ ከተማ መልክዕ ኣለዋ፣ እንዳ ሻሂ እንዳ ስዋ ኣለዋ እምበር፣ ፖሊስ የብላ፣ ገለ የብላ፣ በረኻ እያ። ኣብ መንጎ ዓዲግራትን ዛላምበሳን እያ። ኣብኡ ከለና፣ ጦር ሰራዊት ይመፁ። ጦር ሰራዊት ምስ መፁ፣ ኣነ፣ ተሓቢሮም ድዮም ኣጋጣሚ ድዮም መፁ ነይሮም፣ ስጋብ ሽዑ ዝፈለጥክዎ ነገር ኣይነበረን፣ ድሕሪኡ እውን ዝፈለጥናዮ ነገር ኣይነበረን። ኣጋጣሚ ግን፣ ናብቲ እንዳ ሻሂ ካብ ማኪና ወሪዶም ሲ ናብቲ እንዳ ሻሂ ተኽ ኢሎም መፂኦም። ድሓር ምስ መፁ፣ ኣነ ነቲ ወዲ ኣብዚኣ ጽናሕ ኢለ፣ ነቲ ምሳይ ዝኸደ ተምሃራይ እዩ፣ ስቲል ዓዲግራት ይመሃር ስለ ዝነበረ፣ ኢለዮም። ኣነ ግን ብድሕሪት ወፂኤ፣ ብቲ ድሕሪት ናይቲ እንዳ ሻሂ ካንሸሎ ወፂኤ፣ ንድሕሪት ገዛ ገለ ነይሩ፣ ካልእ እንዳ ስዋ ነይሩ፣ ብኡ ዘሊለ ናብቲ እንዳ ስዋ ገለ ኣትየ ማለት እዩ፣ ብድሕሪት ገዛ። ንሱ እንታይ ኢለዮ፣ ቀልጢፍካ ወፂኻ ርኸቦም፣ ተምሃራይ ምዃንካ ስለ መረጋገፂ ኣለካ፣ ከም ተምሃራይ መጠን ናይ ሽግበሮም፣ ምናልባት ሓበሬታ ሒዞም እንተመፂኦም እንተኾይኖም፣ ንኣኻ ዝሓቱኻ እዮም እሞ፣ ንስኻ ናይ ተምሃራይ እንታይ ሽምካ ረእዮም ገለ ኢለዮ። ንሱ እቲ ኣፍ ደገ ጠጠው ኢሉ ገለ ጸኒሕዎም፣ ልክዕ ከምታ ዝበልኩኻ ሓቲቶሞ ማለት እዩ። ኣነ ተምሃራይ ዓድራት እየ፣ ከምዚ ኢለ ገለ ይበሃል ኢልዎም፣ ወረቐቱ ሪኦሞ፣ ካልኦት ሰባት ኣብቲ እንዳ ሻሂ ነበሩ፣ ገለ ሓቲቶሞም፣ ብዚ ወፂኦም፣ ደሓር ተመሊሶም ናብ ማኪናኦም ከይዶም ማለት እዩ። ነቲ ወዲ፣ ነቲ ተምሃራይ እውን ገለ ኪዳን እዩ ዝበሃል፣ ኣይሓተትዎን ኣይኣሰርዎን፣ ጥራሕ ንሳ ሓቲቶም ወረቐቱ ገለ ርእዮሞ፣ ርእዮሞም ከይዶም ማለት እዩ። ድሕሪ እዚ ንሶም ምስ ከዱ፣ ንሱ ንዓድግራት ከም ዝኸይድ ገይረዮ፣ ኣነ ኸዓ ናብታ መደበይ በረኻ በረኻ ገይረ ቀጺለ፣ ኣብታ ቦታ ከይደ ምሸት ኣትየ፣ ኣብቲ ከባቢ በረኻ፣ ኣብቲ ጎቦ ሓዲረ፣ ምስ ዘለኒ ራእይ ኸዓ ዘለኒ ተኣሽሙ ምስልታት ገመለ ገይረ ስኢለ፣ ኣብ ወረቐት ማለት እዩ፣ ተኣሽሙ ገለ ስኢለ፣ እቲ ስትራቴጂካዊ ተኣሽሙታት ርእየ፣ ንዓድግራት ከዓ ምሕዳረይ ከይደ ማለት እዩ። ዓድግራት ከም ንራኸብ ከዓ መደብ ገርና ምስቲ ወዲ፣ ሕጂ ቁፅሪ ናይ ፖሊስ ክንፈልጥ ንኽእል ካብ ዓድግራት ስለ ዝኾነ፣ ምስ ስሩዕና ዝነበረ ሽዑ ግዜ ኣቦይ ዑመር ነይሮም፣ እቲ ቅድሚ ሕጂ ዝነገርኩኻ ኣቦይ ዑመር ነይሮም፣ ተዓረ ነይሩ፣ ተዓረ ኣብቲ ኢትዮጵያ ተምሃራይ እዩ፣ ኣብቲ ኢትዮጵያ ሆቴል ዝበሃል ዝሰርሕ፣ ኣብኡ ከዓ ይመሃር፣ ናይ ኩኡ እዩ እቲ ሆቴል። እቲ ኢትዮጵያ ሆቴል ዳርጋ ኩሎም ስሩዓት እዮም ነይሮም፣ ቤተሰብ ናብ ዮሃንስ፣ ዮሃንስ ባዕሎም ስሩዕ እዮም። እቶም ዋና፣ ኩሉ ሰብ ኣብኡ ዘሎ እቲ ናይ ተጋሩ ሓይሊ ኤርትራ ስሩዓት እዮም ነይሮም፣ ሰራሕተኛታት ኣብኡ። ብዝኾነ ግን ምስ ተዓረ ጥራሕ ተራኺበ፣ ኣብቲ ሆቴል መደቀሲ ብድሕሪት ኣትየ፣ ኣብኡ ሓዲረ ምስቲ ገረ ኪዳን ተምሃራይ ዝነበረ ምሳይ ከዓ ተራኺብና። ግን ቁፅሪ ፖሊስ ክንፈልጥ ስለ ዘለና ምስ ተዓረን ምስ ኣቦይ ዑመር ተራኺብና፣ ቁፅሪ ናይቶም ፖሊስ ቁፅሪ ኣብኡ ዝነበሩ ፈሊጥና። ኣነ ንፅባሒቱ ተመሊሰ መፅየ። ክምለስ ከለኹ ግን ኣብ ውሽጢ ሰለስተ መዓልቲ ከባቢ ጾሮና በፂሐ ማለት እዩ። ከባቢ ጾሮና ምስ ተመለስኩ፣ ብፆትና ኣብኡ ፀኒሖምኒ፣ ግን ማሕሙድ ቅልዊ ንቆሓይቶ ተመሊሱ ፀኒሕኒ፣ ናብኡ ከይዱ ኢሎምኒ። ስለዚ ንቆሓይቶ ተመሊሰ ከይደ ማለት እዩ። ኣብ ቆሓይቶ ምስ ከድኩ ግን እንታይ ብለኒ፣ ወል፣ ልክዕ እታ ዝረኣኩኻ መዓልቲ ኣብ ሳልስታ ተፀዊዕና ኢና ኢሎም፣ እብራሂም ዓፋ ሰራዊቱ ሒዙ፣ ክልቴን ሓይሊ ሒዙ ሓማሰን ከይዱ እዩ። ስለዚ እቲ ጉዳይ ፈሽሉ፣ ካልእ ግዜ ንሕና በይና ብካሊእ መልክዕ ገለ ክንሃርሞ ኢና። ብዚ መልክዕ እዚ ንካሊእ ግዜ ቀይርናዮ ኣለና እዚ ስትራቴጂ። ስለዚ እቲ መደብ ሒዝካዮ ብምስጢር ስቕ ኢልካ ጽናሕ፣ እቲ ዝሰኣልካዮ ስእልታት ግን ሃበኒ እሞ እቲ ቁጽሪ ሰራዊትን ገለ ኢሉ ከይዱ፣ ተመሊሶም ከይዶም ማለት እዩ። ስለዚ ከምታ ቀዲመ ዝበልኩኹም ምምፅኦም ዝነበረ ብሓቂ ኣብቲ ቦታ ተመዲቦም ክፀንሑ መደብ ዘይኮነሲ ክልተ ነገራት እዮም መፅኦም። ሓደ ነቲ ሓቢርካ ናይ ሰራዊት ፀላኢ ምህራም ትብል ኣብቲ ከባቢ ኣስመራ እተገብረ ነገር ንኣ ተንፀባርቕ ብኡ ከዓ ክንሰድድ ዝብል ነይሩ። ግን እቲ ቀንዲ መደብ ግን ከምቲ ቀዳማይ ዝበልኩኹም፣ እብራሂም ዓፋ ምሳና ኣብቲ ውግእ እንታይ ተራሰ ከሎ፣ ወልደንኪኤል ሃይለ ግን ንPRP 43 ሒዝዎም ንዓሲምባ እዩ ከይዱ። ስለዚ ሽጠራ እዩ ነይሩ፣ እቲ ንምስናቕ፣ ንምሕናቕ፣ ንምሕላፍ እዩ ነይሩ እየ ዝብሎ ኣነ። እዚ ግን ናተይ ትዕዝብቲ እዩ። ካልኦት ብኸመይ ትመዝንዎ ናትኩም ጉዳይ እዩ። ስለዚ ብኸምዚኣ ነይራ እታ ናይ ፋፂ ታሽቡ ካብ ፀላኢ ብኸምዚ ደረጃ ወፂኤ ማለት እዩ። ስለዚ ግን ብዙሕ ኣይተዓወተትን እታ ስራሕ ከምቲ ዝሓሰብኩሞ ክትከውን ኣይከኣለትን ማለት እዩ። እወ፣ ሕጂ እንታይ መስለካ፣ ብሓቂ ህዝባዊ ሓይልታት ፀፀኒሑ እንድዩ ዝገርመካ ዝገብሮ ስራሓት። እታ ናይ ራያ ሲ ውግእ ናብ ራያ ኣይተሳተፉን፣ ንሕና ጥራሕ ዝገበርናዮ ውግእ ኮይኑ ኢልና ምሽ፣ ከምኡ ኮይኑ ኣይተሳተፉን። ብድሕሪያ እንታይ ገይሮም? ኣብቲ ብርሃ ስርናይ ዝነበረ ተረፍ ጨንፈር ናይቲ ናይ ዛላምበሳ ዝነበረ ሓይሊ ዝደምሰስናዮ ናቱ ክፋል ዝነበረ ንፀሮና ከኣቱ ብግርሃ ስርናይ ዝነበረ፣ ኣብ ግርሃ ስርናይ ቁሩብ ሰራዊት ነይሩ። ድሓር ክሰምዑ ከለኹ ኣነ ሰራዊ ምስ ተመለስኩ ግን ወያነን ህዝባዊ ሓይልታትን ኮይኖም ነቲ ኣብ ግርሃ ስርናይ ተሪፉ ዝነበረ ሰራዊት ከም ዝሃረምዎ ሰሚዐ። ክሳብ ክንደይ ዕወት ነይርዎ፣ ክንደይ ቁፅሪ ነይሩ፣ ብዛዕባኡ ሕጂ ስለ ዘይፈልጦ ክዛረብ ኣይክእልን እየ። ግን እዚኣ ኣብ ህዝቢ፣ ኣብ ፀሮና ዓባይ እንተኣሽሙ ስለ ዝገበረትሎም፣ ምክንያቱ ንሕና ደምሲስናዮ መፅና ኢሎም መጀመርያ ዝሃደሙ ሒዞም ስለ ዝኸዱ፣ ድሓር እቶም ንሕና ዝሓዝናዮም ጉሽበደና ቀንዮም ብፀሮና ገይሮም ኣብ ፀሮና ውዒሎም ሓዲሮም ምስ ከዱ፣ ኩሉ እቲ ወረ ከም ዘይተሳተፉ ምስ ተፈልጠ፣ ንዚኣ እንተኣሽሙ ክገብሩ፣ ነታ ናይ ብዘት ዝነበረት ናይ ተሪፍ ዝነበረ ገለ ቁሩብ ሰራዊት ዝነበሩ ናይ ዘማች ክፍሊ ሃሪሞም እዮም። ኣብኡ ከዓ ሒዞሞም ድዮም ዋላ ሓዞም እቲ ውፅኢናቱ እኳ ኣይፈልጥን እየ፣ ግን እዚኣ እንተኣሽሙ ገይሮም እዮም። ካልኣይ ነዛ ናይ ብዘት ብድሕሪኡ ድሕሪ ዓመት ኣቢሉ እዩ ክኸውን መስለኒ፣ ክንደይ ግዜ ከም ዝኾነ ኣይፈልጥን እየ። ከይዶም ምስ ወያነ ኮይኖም ከዓ ሃሪሞማ እዮም እታ ቴሌቪዥን፣ እዞም ሓይልታት። ሽዑ ፀዊዕና ኢሎም ከይዶም ሲ ባርባና ዓፋ ተመሊሶም ግን ምስ ወያነ ኮይኖም ሃሪሞማ እንታ ናይ ቴሌቪዥን ቦታ። ስለዚ ብኸምዚ ከዓ ተደምሲሳ እታ ቦታ ማለት እዩ። በቲ በትን ኮይኑ ግን ተደምሲሳ። እወ። ዋላ እቲ ናይ ድግሳ እውን ዳሕራይ ተቋፂርናዮ እንዲና። ከባቢ ሰገነይቲ ዝነበረ፣ ያ። ኣብ ናይ ባረንቱ ፀማም ነፃ ምውፃእ ተኻፊልካ ዶ ነይርካ? 78? እወ፣ ድሕሪ እቲ፣ ኣብ ሰራየ 3 ዓመት ትኸውን፣ ገርና ከም ዝበልኩ ከዓ፣ ድሕሪ እቲ ኩሉ በዓል መንደፈራ ዓዲ ኳላ፣ እዚ መረብ ግላሃት ገለ ቆሓይን ኩሉ ነፃ ስለ ዝወፀ፣ ኣብ ዓድዋ ሰራዊት፣ ናይ ኢትዮጵያ ነይሩ። ሕጂ ገለ ሰራዊት ይድልቦ ኣሎ፣ ገለ ባህት ገመደ፣ ገለ ቆቁር፣ ገለ ዝብል ዘረባ ምስ ተሰምዐ፣ ምናልባት ንኸይመጽእ ንዓዲ ኳላ ከዓ ንሰራየ ገጹ ከይመጽእ ሲ፣ ዋላ ኣይንሓዞ ሲ ኣብ ዓድዋ ከሎ ክህረም ኣለዎ ዝብል፣ መደብ ይወፅእ። ሕጂ እዚ ብመሪሕነት ደረጃ ድዩ ብጥዑም መሳሰል ድዩ ኣይዝክሮን እየ። ፈልጥ ግን ከምኡ ዝብል መደብ ወፂኡ ንዓድዋ ክንሃርማ፣ ኣብ ዳዕሮ ተኽሊ ከባቢ መደብ ይግበር፣ ኣብኡ ንእከብ። ብዘይካ እቲ ከቢድ ብረት ብራማ ገዲፍና ኩሉ እቲ ሓይልታት ክኸይድ ተባሂሉ፣ ኣብ ተጠንቀቕ፣ ነርና ማለት እዩ። ድሓር፣ ዳርጋ ሰዓት 4 ከባቢ ገለ ይኸውን ናይ ኣጋ ምሸት፣ ዓብደላ እድሪስን፣ ወልደ ዳዊትን፣ ይመፁና ማለት እዩ። ላንድሮቨር ገይሮም ይመፁና ንዳዕሮ ተኽሊ። ዳዕሮ ተኽሊ መፂኦም፣ ኣኸባ ገብሩ እሞ ምስቶም መራሕቲ በጦንታት ሓይልታት ይራኸቡ እሞ፣ እዚ መደብ ናይ ሎሚ ንዓድዋ ምእታው፣ ክተርፍ ኣለዎ። ንመንደፈራ ክትከዱ ኢኹም፣ መኻይን ክመጻ እየን፣ መኻይን መጺአን ክወስደኹም እዮም ኢልዎም ማለት እዩ። እቲ መራሕ ቦጦለኒ ምስኦም ተመሊሱ ይኸይድ። እቶም መራሒ ሓይልታት ግን ኩሎም በዓል ዑመር ቦቢት፣ በዓል ኣሮሮ፣ ገለ ዘለዎም ሙሉኦም፣ ዘለናዮም ኩልና ኣብኡ ንተርፍ ማለት እዩ። ቦጦለኒ ሙሉኡ ይተርፍ። ድሓር ሰዓት 5 ከባቢ ኣቢሉ ይኸውን፣ 15 መኻይን ይመጻ። ገሊአን ኣውቶቡስ እየን፣ ገሊአን ሎሪ እየን፣ ገሊአን ከዓ ንእሽቶ መኪና እየን። ዝተፈላለዩ ዓይነት መኻይን ይመጻ ማለት እዩ። ይመጻ፣ እዚ ኩሉ ሰራዊት ሰዓት 5 በቃ ተጻዓና መኻይን ይበሃል ማለት እዩ። ዋ፣ ናበይ ግን ከይድ? ሽዑ ኣጋጣሚ ውግእ ድሕድ፣ ብከባቢ ማይ ዓይንታት፣ ብከባቢ ደቀ ምሓረ ነይሩ። እዚ በዓል፣ ህዝባዊ ሓይልታት ንበዓል ስውእ ገረዝሄር፣ ኮሚሽነር ናይ ኮሎኒዛይዝ ዝነበረ፣ ንበዓል ክብሮም ምክትል ኮሚሽነር ዝነበረ ምስ ቀተልዎም፣ እቲ ውግእ ብመጠኑ ብቲ ከባብታት ይካየድ ነይሩ። ግን ሓይልታት ስለ ዘይነበረ ከዓ ብዙሕ ገለ ኣድማዒ ገለታት ኣይነበረን። ግን በብግዚኡ ብቲ ከባብታት ስጋብ ማይ ዓይኒ ከባቢ ውግእ ይካየድ ነይሩ። ስለዚ ንሰምዕ ስለ ነበርና እምበኣር ናብ ውግእ ድሕድ እዩ ዝኸውን። ብኡታት ከምዚ ስለ ዘሎ ገለ ኢልና ከምኡ ንሓስብ። ክጋዕ መንደፈራ ንኣቱ መኻይን ተጻዒና ግን፣ መንደፈራ ስጋዕ ውሽጢ ንኣቱ ግን፣ ፈጺምካ ናብቲ ውግእ ድሕድ ዝኸውን እምበር ካሊእ ጥርጠራ ዝበሃል ነገር ኣይነበረናን። ድሕሪኡ ግን መኻይን ካብ መንደፈራ ንዓረዛ ገጸን እየን ቆልቁላ ንምዕራብ ማለት እዩ። ኩሉ ሰራዊት ጫውጫው ይብል በቃ ካብ መንደፈራ ምስ ወፀ ማለት እዩ። ሕጂ፣ እቲ መደብ እንታይ ነይሩ? 303 ቦጦሎኒ ምስተን ዘለዋ ቦጦሎኒታት ኣብ ባረንቱ፣ ባረንቱ በይና ተሪፋ ስለ ዘላ ነፃ ክትወፅእ ኣለዋ ተባሂሉ፣ ተመደበ ስትራተጂ ነይሩ ማለት እዩ። ንሕና ግን፣ ብሑና ኮነ ብሓማሰን ዝነበሩ ሓይልታት ይኹን እንታይ እዮም ዝብሉ ነይሮም? እዚ ኣብ ባርካ ዘሎ ቦጦሎኒታት ሲ ኣብኡ ኮፍ ኢሉ ዘሎ ከባቢ ባረንቱ ሲ እንታይ ዝገብር ኣሎ? ወይ ንሳ ነፃ ክትወፅእ ኣለዋ ወይ ድማ እቶም ዘለዉ ቦጦሎኒታት ገሊኡ ክመፅእ ኣለዎ ንኸበሳ ገለ ዝብል፣ ዘረባታት እዩ ብዙሕ ግዜ ዝሕተት ነይሩ። ስለምንታይ ብዙሓት ቦጦሎኒታት ነይረን እቲ ከባቢ ባረንቱ? ሕጂ ብኣንጻሩ ግን ንሕና ተወሳኺ ንባረንቱ ንኸድ ኣለና ማለት እዩ፣ ውግእ ንባረንቱ ክንገብር ማለት እዩ። ሕጂ፣ ገለ ካብተን ሓማሰን ነበራ ቦጦሎኒታት፣ ሓንቲ ሓይሊ ክልተ ሓይሊ ዝኾና ነቲ ከባቢና መፅአን ካብ ዓዲ ኾላ እንቀሳቐስ ዘለዎን ገለ ይግበር። ንሕና ግን ይብለን። ሕጂ ብዙሕ ግዜ ኣብዚኣ ክገልጻ ዝደሊ ሰለስተ ግዜ ዝኸውን 303 ካብቲ ከበሳ ሰራየ ክትቕይር ኣለዋ ተባሂሉ ተመዲቡ ከም ዝነበረ፣ ወልደ ዳዊት ግን ንትእዛዝ ነጺግዎ ናይ ዓብደላ፣ ኣይትኸድን እያ ገለ ኢሉ ከም ተኣሽሙ ከም ዝገበረ ኢና ንሰምዕ ነርና። ምክንያቱ ከዓ፣ ምስ ዓብደላ ከዓ ከምቲ ኩልኩም ትፈልጥዎ ዓብደላን ወልደ ዳዊትን ከዓ ደሓን ዝምድና ስለ ዝነበሮም፣ ኣይፈቐደን ወልደ ዳዊት፣ ዓብደላ ከዓ ተቐቢልዎ ኣይወረደትን ነይራ ማለት እዩ። ስለዚ፣ ሕጂ ግን፣ ትወርደላ፣ ንዓረዛ ወሪድና፣ ዓረዛ ተራጊፍና፣ ኩሉ መኻይን ናብቲ በረኻታት ዓድታት ከም ዝኸደን ከም ዝውዕላ ተገይሩ፣ ኣብኡ ውዒልና ሓዲርና፣ ኣኸባ ንገብር ማለት እዩ። ሕቶ ባዕልና ኣኸባ ንጠልብ ማለት እዩ። ናበይ ንኸድ ኣለና፣ ስለምንታይ እዩ ገለ ይመጽእ? መርዓ ቦጦሎኒ መንደፈራ ሓዲሩ ስለ ዝነበረ ምስ በዓል ወልደ ዳዊት ይመጽእ፣ ዝሓቲቱ እዩ ከማን ኣኸባ ጠሊቡ መራሕቲ ሓይልታት። ድሓር በዓል ዑመር ጎቤጥ፣ በዓል ኣሮሮ እውን ፈጺሞም ድልዋት ስለ ዘይነበሩ፣ ድልየት ስለ ዘይነበሮም፣ እቲ ምኻድ እውን ይድግፎ ስለ ዘይነበሩ። ኦኬ፣ መዕጸዊ ግበረላ ኢኻ፣ ሰብ ጽበይኻ ይኣትዉ ወጽ ኣለዉ። ኦኬ፣ እምበኣር፣ እዚ ስለ ዝኾነ፣ ኤኒወይ፣ ንባረንቱ፣ ኣው። ነጻ ንምውጻእ ባረንቱ ሓንሳእ። ወሪድና፣ ኣብ ባረንቱ ከኣ፣ ኣው። ኣብቲ ውግእ ሓንሳእ ተሳቲፍና። እሞ ዕባይ፣ ሃሎ ትብለን ዘለኻ እትየካ ዘለዉ፣ ዛረብ ትሰምዖ ኣለኻ፣ ክውድእ ተጸበዮ፣ ፕሊስ። ቀጽል ዕቕባይ። እወ፣ ስለዚ ንባረንቱ ኸይድና፣ እቲ ስትራተጂ ወጺኡ፣ ብምሉእ ስትራተጂ ወጺኡ ከኣነ፣ ንሕና ቦጦሎኒና በቲ ጎቦ ዱታ ዝበሃል እቲ ዓቢ ጎቦ ናብኡ ክንኣቱ ከም ዘለና ተገይሩ፣ እቲ ስትራቴጂ ዝወፀ ከዓ ንሕና ክንኣቲ፣ እዚ ሕጂ እዛ ከሕፅራ እየ ማለት እዩ። እታ መጀመርያ መዓልቲ ስትራቴጂ ዝተገብረት፣ ብጦልናህና ብዱታ ኣትያ ክትሕዞ ከም ዘለዋ ገለ ግበር፣ ልክዕ ክትኣቱ ከላ ግን እቲ ከቢድ ብረት ኣሎ ዝበሃል ኣብቲ ጎቦታት ተፃዊዱ ነበረ። ነታ ዱታ፣ ሕርስርስ ከብላ ምንቅራ ምዃኑ፣ ድሕሪኡ ግን ንሕና ክንድይብ ክንሕዛ ምዃንና እዩ ትገር ነይሩ። ብኣንጻሩ ግን ንሕና ገና ኣብቲ ሩባ ከይገና ከለና ምህራም ጀሚሩ ነቲ ጎቦ ዱታ ከቢድ ብረት። ስለምንታይ ቀዲሙ ከም ተጀመረ ኣይርድአንን እዩ። ተጀሚሩ፣ ተዳልዮም ጸኒሖም ኮማንዲስን ጦር ሰራዊትን ኣብኡ እታ ቦታ ድማ ብጣዕሚ ጸባብ እያ። ኦኬ። ብሰለስተ ደረጃ ተመቒሉ እቲ ሓይሊ ህጁም፣ ቀዳማይ ህጁም ክኣቱ ፈንጂ ኣለዎ፣ ዝመቶ መይቱ፣ እቲ ካልኣይ ተረፈ ክኣቱ፣ ሳልሳይ ከዓ ክኣቱ ተባሂሉ እዩ ተገይሩ። ስለዚ፣ ንሕና ኩልና ክንስዋእ ምዃንና ተመዲቡ እዩ ተኣትዩ። ስለምንታይ ፈንጂ መሊኦም እዮም ትላዕለ ጸባብ ከዓ እታ ቦታ ከዓ ኣብኡ ከዓ ክሳብ ብሽካ ከይተረፈ እዩ ዘለዎም ትላዕሊ። ኤኒወይ፣ እቶም ቀዳሞት ዝኸዱ እቲ ፈንጂ ዝተተሓዘ ነገር ስለ ዝኾነ መብዛሕትኦም ብቲ ፈንጂ ተቆራሪጾም፣ ብዙሕ ኣውያ ገለ ነይሩ። እቲ ካልኣይ ጉጅለ ኣትዩ፣ ሳልሳይ ጉጅለ ኣቲና። ኤኒወይ፣ በቲ ሓደ ጫፍ ወገን ዝነበረ ሒዝናያ፣ እቲ በቲ ሓደ ጫፍ ዝነበረ ንየማን ወገን ዝነበረ ግን ካይተሓዘ ተሪፉ፣ ኣብ መንጎ ግን ፀሓይ በሪቑ፣ ክነንሰሓብ ክኢልና። ኤኒወይ፣ ብዙ እቲ ቀዳማይ ተኣሽም ፈሽሉ፣ ብዙሓት ስዋኣት፣ ብዙሓት ውግኣት ኣብቲ ቦታ ገዲፍና። ስለዚ ከምዚ ነይሩ። ብድሕሪ ዝቐጸለ ከዓ እቲ ስትራተጂ ተቐይሩ ንዓዲ በርበረ ዝበሃል በቲ ሓደ ወገን ከይዱ፣ ነዊሕ መዓልታት ከዓ ውግኣት ተኻይዱ ማለት እዩ። ስለዚ፣ ኦኬ። ብኸምዚ ነይሩ እቲ ውግእ ናይ ባረንቱ። ኣብ ላይን ዘለኻ መን ክብል? ኦኬ። እቲ መልሲ ቁሩብ ሕፅር ተበልናዮ። ኣብ ላይን እትየካ ዘለኹ መን ክብል? ካልኣይ ግዜ ኣትየ ዘለኹ ተወልደ ገረዝጊሄር እያ። በስ ሓንቲ ሕቶ ሓቶ ደልየ ኣለኹ። ኦኬ። ኦባይ። Go ahead. ትቕፅል ዶ? እወ። ኦኬ። ኣነ ዋላ ሓንቲ ክስታይ እታ ሕቶ እያ። እዚኣ ናይ ሓንቲ ቴሌቪዥን ገለ ዝብላ ነበሩ፣ ናይ ማይክሮዌቭ ናይ፣ ትግሳ ኹን እቲ ካልእ ውዳት ዝውቃዕ ዝበሃል ነበረ። በየናይ ዓመተ ምህረት እያ ነይራ? በስ ምኽንያቱ ኣነ ምክትል ናይ ቅዱስ ኣብ ዝነበርኩሉ ግዜ እዩ። ግን ኣነ ዓመተ ምህረት እያ እዚኣ። እቲ ናይ ድግሳ ተሃርመሉ ኣብቲ መጀመርያታት ናይ 75 ወርሒ እኳ ሕጂ ቅድመ የለን፣ ግን ኣብቲ መጀመርያ ናይ 1975፣ ናይ መጀመርያ ወርሓት እዩ። ኦኬ። እወ። ሰደ ተመልሰ? ቀጽል። እወ። በተካ ድሕሪያ እታ ናይ ዓዲ ሓንታ ውግእ ዝገበርናያ፣ ዓባይ ውግእ ዝገበርናያ፣ ንሳ ዓብዪ ውግእ ተገብረሉ። ስለዚ እዚ እዩ። ህዝባዊ ሓይልታት ብኣብርሃም ዓፋ ከዓ እንተ ነዊሓ ወርሒ ከማን እንተገይሮም መን ከምኦም ማለት እዩ። እታ መፂኦም ክኸዱስ ወርሒ እውን ዝመልእ ኣይመስለንን እዩ። እታ ውግእ ጌርና፣ ጦርና በፂሕና፣ ካብ እንድሓር ተመሊሶም ከይዶም። ንሳም 75 እያ ማለት እዩ። ያ፣ ኣብ መጀመርያ 75 እዩ። ተመሊሳትለይ። Thank you ዑቕባይ። ኦኬ፣ thank you። ኣብ ላይን እትየካ ዘለኹ መን ክብል? መዓሾ ናይ። መርሓባ መዓሾ። መርሓባ፣ ከመይ? ዑቕባይ ከመይ ትኸውን? ከመይ ኣለኻ? በዚ ኣጋጣሚ እዚ ድማኒ ንዓይ 363 እንተደይረክብ ኣነ ምተጋደልኩም እንተደይርያ። ንመላእ 363 ኣብ ዘለኹም ዘለኹም መርሓባ፣ መማህራን ናይ ጅግንነት ኢኹም እብለኩም ኣለኹ። Thank you, thank you መዓሾ። ኣብ ኤደይቲ ሓይሊ፣ 363 ነርካ ክፈልጥ ምደለኹ፣ ናይ ዑመር ጎቢጥ ዲኻ ዋላ፣ ኣብካ ቀዳመይትን ሳልሰይትን? ኣብታ ናይ መረብ ግን ሓደ እዋን፣ ዑመር የመኒ ነይሩ መራሒኣ ናይ ተኸለይቲ ሓይሊ። ኣብ ሓደ እዋን እውን፣ መን ኻ ትብሎ እዚ ዑመር ጎቢጥ መፂኡ ነይሩ፣ ድሓር ናብ ሳልሰይቲ ከይዱ። Anyway፣ ከምኡ ይቀያየር ነይሮም። ግን ኣብቲ ሰራይ ከለኹ መራሕቲ ሓይሊ ዝነበሩ ዑመር የመንን ዳሕራይ፣ I think፣ ተሰዊኡ መስለኒ ባርካ ንውሽጢ ከኣቱ ድሕሪ ጀብሃ ምስ ኣተወት ከም ዝሰማዕኩ። እወ፣ እወ፣ ዑመር እወ። ጎቢጥ ግን፣ ኣብ ባሩንቱ ኣብዚ ዝበልክዎ ውግእ ብሓደ ኸይድና፣ ኣብ ባሩንቱ ተሰዊኡ ዑመር ጎቢጥን ኣረሮ ዒላን ኣብኡ እዮም ተሰዊኦም። እወ። ኦኬ፣ ብኣካል ፈልጠካ ከይከውን እየ ከረጋግፅ ደልየ፣ ኣበየነይቲ ሓይሊ ነርካ ዝብለካ ዘለኹ። Anyway፣ ኣብታ ናይ መረብ እቶም ጦር ሰራዊት፣ ክማረኹ ከለዉ ስኒ፣ እዚ ኩሉ ዓወታት ተሓፊሱ ስኒ፣ ገለ ክሳራታት ነይርዎ እንድዩ። ምናልባት እስኻ፣ ምስቲ ንጥፈታትካ ኣብኡ ይነበርካን ካይትኸውን ሲ፣ ሃብቶም ዝበሃል ጉልቡት ቀይሕ ወዲ፣ ኣብቲ ድፋዓት ኣትዮም ብረት ክማውርዱ ክብልዎም ከለዉ፣ ገለ ተጋደልቲ ናይ 363 ስለ ኣተዉ፣ ፈንጂ፣ ገለ ርጉማት ጦር ሰራዊት ግን ፈንጂ ቀቢሮምሉ ከይዶም። ሕጂ ሓደ ሃብቶም፣ ምናልባት ትፈልጦ ተኾንካ ላትን እዮሙ፣ ሃብቶም ረሲዐካ ኣለኹ፣ ሶሪ፣ ኣይ ኖው ኣብ ኤውሮጳ ትህሉ፣ ሓንቲ እግሩ፣ ኣብኣ ተኸሲራ እያ ንምባል ከዘክረካ ደልየ። ደሓር ድማኒ፣ 363 ንባሮንቱ ከም ዝበልካዮ መፅያ ምስ ተባሃለት፣ ኣጋጣሚ ናይ ኣብ ብርጌደይ ኮይና፣ እታ በጠለ ንክገርመኩም እዚ ኩሉ። ምናልባት ዝክራት ኮንካ፣ ከተብላ እየ ደልየ። እቲ ከቢድ ብረታት ኣቐዲሙ ከም ትኮስ ዝገበረ እቲ ካልባይ ዝበሃል እዩ። ካልባይ ዝበሃል። ሕጂ ካብ 363 ነዲሮም ዝተዛረብዎ ተጋደልቲ ሓደ ዝከረኒ መሓመድ ብርሃን ዝበሃል ቋሓይነታይ ንዕኡ ተዳፊርዎ ተባሂሉ ዝተኣሲሩ መፅዩ ናብ ፀጥታ ተጎርባ ከለና። ሕጂ ካልኣይ እዚ ከተማታት ክትሓዝ ከሎ፣ እሱራት ጀብሃ ውፅያ ናብቲ ውግእ ክኸዱ ምስ ደለየ መሓመድ ብርሃን ነዛ ዛንታ ዘንፂልና። ሕጂ ህላወ ናይ መሓመድ ብርሃን ወይ ድማ ዓንተ ወይ ናይ ኢብራሂም ወጨዋይ ኣድሃይ ከለካ ዶ? And thank you. ይከታተሎ ኣለና። ብጣዕሚ ተሓዲሽና ኣሎ። በጭ ኢሞሽንና ከማን የለዓለልካ ሓደ ሓደ ግዜ። Thank you Thank you. for your record. Thank you ማዓሾ። ኦኬ፣ ገለ ሓበሬታ ዝሃበካ ትፈልጦ ነገር ተሃልዩ? እወ፣ ናይቲ ዝበሎ ፈንጂ ተሃሪቡ ዝበሎ ይዝከረኒ እዩ፣ ሓቂ እዩ። ካሊእ እውን ንእሽተይ ማህረምቲ እውን እምበር ከምኡ ንእሽተይ ነጥሪ ገለ ዝሃረሞ ተጋዳላይ እውን ነይሩ፣ ግን ኣጸቢቑ ይተሃርመን፣ ነይሩ። እዚ ኣብቲ ናይ መረብ ማለት እዩ። እቲ ናይ ከቢድ ብረት ካልባይ ዝበሎ ከዓ፣ ሕጂ እቲ ኣነ፣ እዚ ሸው ብዙሕ ሰብ ከዓ ይጽበ ስለ ዘሎ ንሕቶታት፣ ብሰፊሑ ገልጾ ኣይደለኹን እምበር ብዛዕባ እዛ ጉዳይ እዚኣ ጥራሕ ብዙሕ ተጋደልቲ ኢና፣ እቲ 363 ሲ፣ ካልኦት እውን ተሰዊኦም እዮም፣ ካልኦት እውን ተጋደልቲ እውን ነይሮም። ግን መጀመርያ ነገር፣ እቲ ስትራተጂ ቀዲሞም ክድርብዎ ክሃርምዎ ኣይነበሮምን እዮም። ብዙሕ ኣነ እውን ብዙ ጉዳይ እዚ ብዙሕ ተዛሪበሉ፣ ብዙሕ ነገራት እውን ጸገማት ገለ ነይሩ እዩ። ብሓደ ወገን እውን፣ ብኡ ቀጺሉ ዝወፀ ስትራተጂ ድሕሪኡ እውን ስለ ዝነበረ ብዙሕ ፍሹል ዝኾነ ነገራት ነይሩ። ሕጂ እቲ ገለ ዝበሃል እንታይ ነይሩ? ገለ መራሕቲ ሲ ነፃ ንክትወፅእ ባሮንቶ ይደልዋን እዮም፣ ከበሳ ክወፁ ይደልዮም ገለ ዝበሃል ነይሩ። እዚ ሕጂ፣ ምስቲ ነበረ ኩነታት ተዛሚድካ፣ ባዕልኻ ትገብሮ መደምደምታ እዩ እምበር፣ ናይ ብሓቂ መግለፂ ዘለዎ ቁኑዕ ዝኾነ ዘረባ እዩ ክብል ኣይክእልን እየ። ግን ከምኡታት ዝኣምሰለ ነገራት ገለ ነይሩ። ስለምንታይ ቀዲሙ ተጀሚሩ? ብመደብ ወፂኡ እንዳሃለዉ ከሎ ድሓር፣ እውን ድሓር እንከሎ እውን ገሊኡ ናብቲ ንሕና ንወፅኦ ዝነበርና ጎቦ ይሃርም ነይሩ። ድሓር እውን ምስ ኣተና ኣብኡ ግን እንዳገበርና ከለና እውን ይትኩስ ነይሩ። ድሕሪ ምድያብና ሲ ስለምንታይ ይትኩስ ነይሩ? ኮሚኒኬሽን ኣይነበረን ድሕሪ ዝበሃል ኮይኑ፣ ዋ፣ እሞ እዚ ኩሉ ስትራተጂ ወፂኡ፣ እዞም ኩሎም በጠልታት፣ እዚ ኩሉ ውድብ ሙሉእ እንዳገበረ ስትራተጂ ሲ ኮሚኒኬሽን ድሕሪ ዘይነይሩ ኮይኑ ከመይ ገይሩ ከምዚ ይኸውን? ብዙሕ ሕቶታት እዩ ነይሩ። ብሰንኪ እዚ እውን ኣነ ብጣዕሚ ናይ ብሓቂ፣ ውድብ፣ ናይ ብሓቂ እቲ ሞራለይ ዝስጋዕ ሽዑ ግዜ ዝነበረ ናይ ኣቀላልሳ መልክዕ እውን ክልውጥ ክኢሉ እዩ ዳርጋ ክብል ዝኽእል። ስለምንታይ? ብጣዕሚ ዘሕዝን እዩ ነይሩ። ኣብቲ እዋን እቲ ባሮንቱ ቤና ተሪፋ እዞም ኩሎም ወጠንታት ከለዋ፣ ከምዚ ዝኣምሰለ ጉዕዙይ ዝኾነ ስትራተጂ ክኸውን ኣይግባእን ነይሩ። ንሱ ጥራሕ ዘይኮነ ከዓ ቀፂሉ ድሕሪ መዓልታት ዝኸደ ወርሓት እዩ ቀፂሉ። ኣብኡ እውን ብዙሕ መስዋእቲ ስጋዕ ንውዳእ ክኻየድ ነይሩ ማለት እዩ። ግን መረብ፣ ጸላኢ ስለ ዝመፀ፣ ሕምራ ስለ ዝመፀ እዩ ከማን እቲ ስትራተጂ ተገዲፉ ናብኡ ከይዱ እቲ ሰራዊት። Anyway፣ እቲ ስትራተጂ ግን ብዙሕ ነገራት እዩ ድሕሪኡ እውን ተፈጺሙ። ዋላ ኣብ ድሕሪኡ እውን እቲ ካልኣይ ግዜ ኦኬ። ክህጀም ከሎ፣ እቲ ናብ ሳበ ዝኸደ መራሕ በጻሉ ዝነበረ፣ ብቲ ካሊእ ክንኣቱ ከለና ንሱ ነቲ ፎርቶ ክኣቱ ተመዲቡ ደቂሱ ሓዲሩ በጠኑን ሒዙ። ድሓር ስለምንታይ ተባሃለ፣ ደቂስና ተባሂሉ ብድሕሪኡ ሃዲሙ ከይዱ ናብ እንዳ ሳበ ከይዱ ኢሎሞ። ሕጂ ስሙ ርስዖ ኣለኹ፣ ናይ ሓንቲ ካሊእ በጠኑን እዩ መራሕ በጠኑን ነበረ። ኦራይት። ብዙሕ ነገራት እዩ ዝካየድ ነይሩ። ኦኬ። ስለዚ፣ anyway እንታይ ክብለካ እየ መዓሾ፣ ይቐኒየለይ። 363 ብዙሕ ሕጂ ዳሰ በጠኑ እንተዝኾነ ብዙሕ ዛዘር እምበር ብዙሕ ቅያታት ገይራ ካሊእ ኣሎ ኣብኡ ከለና ዝገበርናዮ። ኣብ ስራየ ከለና እውን ኣብኡ ከለኹ ሓደ ግዜ ዘመቻ ሰብ መፂኦም ጽበይና ማለት እዩ። ኣለዉ ኣይትረስዕ። ኦኬ። መፂኦም ሲ ሓደ ግዜ እውን ብእግሮም መካይን፣ ከይስምዓ ሲ ካብ ዓድዋ፣ ጥርሳዊት መፂኦም ንመረብ ክሕዙ። ምክንያቱ ብዘይ መካይን፣ ድግ እውን ኣብ ቃል እንታይ ተፅዒኖም ገለ ወፅዋር ፅዒኖም መፂኦም። ኣብቲ ዳዕሮ ተኽሊ ራማ ከኣትዉ ከለዉ ከዓ ብመጠን ደምሲሳቶም 89 እድ እውን፣ 27 ኣብ ቃልን ኩሉ ብረታትን ወሲዳ፣ ዘሚታ ነቲ ዘማች ሙሉእ ደምሲሳ ተቆፃፂራታ እያ። ኦኬ። ኣብዚ ንብረት ብምሉእ ከዓ ሒዛቶ ስለ ዝኸደ ዋላ ቢቴን ካይተረፈ እዚ 106 ዝበሃል ካይተረፈ ተማሪኹ ወሲዳቶ ኮፍ ኢላ፣ ኣይረከበቶን። ወልደ ዳዊት መፂኡ ኣረክብዎ ኢልና ኣይረክብን ገለ ኢልናዮ። ንስኻትኩም ጀብሃ እኮ ከምኡ ኢደ ኮንኩምን ኢሉና ማለት እዩ። ስለዚ ብዙሕ ቅያታት እያ ሰሪሓ። ምናልባት መዓሾ እውን ገና ካወፅኻ ከለኻ እውን ኣባል ናይታ ወፀሉ ኮይንካ ነርካ ማለት እዩ። ኦኬ፣ ኣብ ላይን ኣትየካ ዘለኹ። Thank you for waiting. ሃሎ፣ መን ክብል? ያ። ተኽለ ይበሃል፣ ካብ ጃፓን እየ። ኦኬ፣ ተኽለ ሓንጻ ጽበየኒ። ኣብ ላይን ሕጂ ዘእተኹኻ መን ኢኻ? ተኽለ ይበሃል ድማ እዚ። ተኽለ ካሊፎርኒያ ወይ ቶሮንቶ? ያ። ካሊፎርኒያ። ካሊፎርኒያ። ቅድሜኻ ተኽለ ጃፓን ኣሎ ሕጂ። ትጸበዮ። ክልተ እዞም ተኽለ ክንደይ ትበዝሑ ኮይንኩም። ኣብዛሕና ኮይና ተኽለ። መርሓባ ተኽለ፣ ካብ ጃፓን፣ go ahead። ኦኬ፣ ሰላም ናብ ፕሮግራምካ ብኩሉ ግዜ ዝከታተሎ፣ ብጣዕሚ ደስ ዝብል ፕሮግራም ኢኻ ተከታትል ዘለኻ። Thank you። ኣጋጣሚ ሓደ እዋን እውን ኣትየ ኣለኹ፣ እቲ ካልኣይ ግዜ ዝኣቱ ዘለኹ ኣጋጣሚ፣ ሽዑ ግን ካበይ ኣቲኻ? ካብ ጃፓን ወላ ካብ ታይዋን? ደሓን እየ፣ ኣነ ሽዑ ክድሓር ገልጸልካ እየ። ኦኬ። ፈሊጥካ ምዃን መስለኒ። ወ፣ ወ። ሕራይ። ኤኒወይ፣ ደሓን፣ ዕቑባይ ኣነ፣ ደቂ ክልተ ኣሕዋት ኢና፣ እየ ዝብል ዘለኹ። ኣጋጣሚ ሕጂ፣ ሓንቲ ነገር ከዘንትወልካ ዝደለኹዋ ነገር ኣላ። ንሳ እንታይ፣ ሓደ እዋን ኣብ እንዳቡኡ፣ እንዳ ሓወቦይ ማለት እዩ፣ መጺኡ ለይቲ፣ ኣብኡ ከሎ ካብ ዛላምበሳ፣ ኣብ ዛላምበሳ ነይሮም ወታደራት። ካብ ዛላምበሳ መጺኦም ሓደ ገብረ መስቀል ዝበሃል እዩ ነይሩ መስለኒ ካድረ፣ ነታ ዓዲ መጺኡ ኣኽቢቡዋ፣ ኣብ ገዛ ከሎ ማለት እዩ፣ ተኸቢቡ፣ ሕጂ ዝገርመኩም ካብ ከመይ ገይሩ ከም ዝወጸ ባዕሉ ትንትና እንድዩ። ክሕዝዎ ምስ ፈተኑ፣ ብገዛና ገይሩ፣ ብገለገለ ገይሩ፣ ኤኒወይ፣ ከመይ ገይሩ ከም ዝወጸ፣ እታ ኣነ እቲ ግዜ እቲ ቁሩብ፣ ቁልዕነት ንእሽተይ እየ ነይረ፣ ቁሩብ እዩ ዝዝከረኒ። እስኪ እዚኣ ከዘንትወልና እስኪ፣ ማለት ይሰምዐኒ ኣሎ እንድዩ። እስኪ እዚኣ ዘንትወልና ዕቑባይ፣ ብመሰረቱ ከመይ ኣለኻ? ሰላም። ደሓን፣ ኦኬ፣ ደሓን፣ ደሓን፣ ሰላም ይኸውን፣ ደሓን፣ ደሓን። እዚኣ እታ ምውጻእ ኣብ ኣምራሕን ትብል ድያ? ካብ 150 ንላዕሊ ወታደራት እወ። ዘኽብዋ? ኦኬ፣ እሳ ርእሳ ዝኸኣለ ስለ ዘላ። መጺኦም ኣኽቢቦሞ፣ እወ። ኣኽቢቦሞ መጺኦም ኣብቲ ዓዲ ኣኽቢቦማ ኩላ ነው፣ መውጽኢ እወ። ኣይነበረታን። ኦኬ። ምንም ሓንቲ መውጽኢ ኣይነበረታን። ሕጂ ለይቲ መጺኦም ካብኡ ቆልዓና ኩላህና ኣብኡ ዘለና ወታደራት መጺኦም ኣውጺኦም ኣኪቦምና፣ ነቡ ዋላ ኦኬ። ነቦና ንኩሎም ኣኪቦምና፣ ክንደይ ፈራሪሕና፣ ኣምጽእዎ፣ ውለድዎ፣ ገለመለ፣ ገለመለ እንዳበለ፣ እንደ ሽዑ ከመይ ኢሉ ከም ዝወጸ እስኪ እዛ ኣዋጣጣ እዚኣ እስኪ። ኦኬ፣ እዚኣ ሕጂ ደድሕሪኣ ተቐጻሊት ሕቶ ስለ ዝነበረት፣ I think you ክምልሳ እዩ። ቅድም ሕጂ ግን እወ። ተኽለ ካሊፎርኒያ፣ ኦጎንጊዴ እስከ ጃፓን ተዛእ ትፈልጥ ኦኬ። ኮንካ፣ ዋው፣ ካብ ኣፍና ከማን ጠፊእና ሕጂ። ተኽለ። ተኽለ፣ ኣነ ካሊእ እየ ዝሓስብ ነይረ። ደሓን ክዝክራ እየ እንዳተዛረብኩ ምስ ተኽለ። ኦኬ፣ ክምልሰልካ እዩ። ካሊፎርኒያ። ክጽበዮ ክእል እየ፣ እንድሕር ክምልሰሉ ኮይኑ፣ ክሕዝ ክእል እየ። እታ ሕቶ ኣቕሪበያ ስለ ዘለኹ ንሱ ከየብላ ከሎ፣ እምበኣር ሕቶ ክሓቶ ክምልስ ኣለዋ ማለት ንሳ እያ። እዛ ኣብ ኣምራሕን ትበሃል ቦታ ካብ 150 ንላዕሊ ዝኾኑ ጦር ሰራዊት ኣኽቢቦምኻ ከለዉ ዘሊቕካ ወጺኻ፣ ብኸመይ ወጺእካ? ኣይ፣ ናዝ፣ ብቐዳማይ ደጋጊመ ጠቒሰያ ነይረ እየ፣ እዛ እምባ ደሓን ትበሃል። ከጽንዓ ኣለካ ጽቡቕ ጌርካ። ደሓን እንታይ ክምለሶ መዓስ ኮነ፣ እዚ እንታይ ከጽንዓሉ? ኣብ ኢድ ተኽለ ከተእትወና ደሊኻኒ ኸኣ ደሓን። ኦኬ። ደሓን እዩ፣ ዝጸቕጠካ ዘለኹ፣ ብዝኾነ፣ ተኽለ ጃፓን፣ የቐንየለይ። ምናልባት፣ ናትኩም ዝበሎ ኣብ ሕቶ ሒዝዋ ስለ ዝነበረ ናብኡ ኣይመጻእኹን፣ ግን፣ ስለ ዝሓወስካያ ኸኣ፣ ካብ ካልኣይ ግዜ ናዚ ሓታ ጽቡቕ ደሓን ክምልሳ ክእል እየ ማለት እዩ። ሕጂ፣ ዝገረመኒ ግን፣ እንተልዩ ሕድራይሲ፣ ብዙሕ ነገር እዩ ዝዝክር፣ ብዙሕ ነገር ከኣ ዘኪሩ ማለት እዩ። ብዛዕባይ እውን ብዙሕ ነገራት ተዛሪቡ ነይሩ፣ ብሓደ ከኣ ስለ ዝነበርና ማለት እዩ። ነዚኣ ካይጠቐሳ ኣይሓሊፉ። ስለምንታይ ኣሎ ባዕሉ እዛ ነገር እዚኣ ክትኮን ከላሲ ኣሎ። ብዝኾነ ግን፣ ናብኣ ክምለስ ኣነ ናብ ከተማታት ናይ ኢትዮጵያ፣ ምስ መጻኹ፣ ምስ ሕድራይ ምስ መጻኹ፣ እቲ ከም ዝበልክዎ እቲ ንንቀሳቐሰሉ ቦታ ንከተማታት ኢትዮጵያ እዩ ንንቀሳቐስ። ኦኬ። ኣብዚኣ እግሪ መንገድኻ ክሕብረካ ናይ ሕድራይ ጠባይ እንተ ደኣ እቲ ዋና ናይ ታሪኽ ብህይወት ሃልዩ ኮይኑ ባዕሉ ይዛረቦ ዝብል እምነት ኣለዎ። ስለዚ ካብዚኣ ኸውን ነዚኣ ከየልዓላ ንስኻ ከለኻ ብዓቢኡ ከልዕላ ኣይክእልን እዩ። Go ahead። ራይት፣ ደሓን ጽቡቕ። ስለዚ እቲ ናህና መደብ ምናልባት ክበርሀልኩም ከተማታት ኢትዮጵያ እንታይ ማለት ምናልባት፣ ብዙሕ ግዜ እውን ይዝረብ ኣሎ። ኣብ ውሽጢ ኢትዮጵያ ፖለቲካልን ጸጥታውን፣ ኢኮኖሚካውን ንጥፈታት፣ ንተጋድሎ ሓርነት ኤርትራ ወኪልካ ምንቅስቃስ ማለት እዩ። ብዙሕ ግዜ ፈዳይን ክበሃል ከሎ፣ እቲ ኣብ ሓንጎልና ዝመጸና፣ ከተማ ኣትዩ ሽጉጥ ሒዙ ገለገሉ ዝቐትል፣ ገለ ነገራት እዩ ብዙሕ ግዜ ዝረአ። ግን ዝዓበየ ዕማም ግን ስርርዕን ፖለቲካልን ቁጠባውን ነገራት ነቲ ውድብ፣ እዩ እቲ ቀንዲ። ስለዚ፣ እዚኣ ምስኣ ከስምረላ ይደሊ። ብዙ ስለዝኾነ ከኣ ኣነ ኣብቲ ከባቢ ክንቀሳቐስ፣ ከለኹ፣ እቲ መደብ እንታይ ነይሩ? ኣቦይ ናይ ቀበሌ እምባብደሓን፣ ኣቦ ወንበር፣ ሊቀመንበር ወይ ኣቦ ወንበር እዮም ነይሮም። በቲ ዝነበረ ኩነታት ቀበሌታት ብምሉእ ተሰሪዑ፣ ድሕሪ እቲ ከተማ ነጻ ምውጽኡ፣ ኣይ ሚን፣ ኢትዮጵያ ምስ ሓዘቶ፣ በዓል መንደፈራ ዓዲ ዃላ፣ እዚ ኩሉ ከረን ደቀምሓረ ገለ ገለ ኢትዮጵያ ምስ ሓዘቶ፣ ስጋብ ገጠራት እንዳኸዱ እዮም ኢትዮጵያ ቀበሌ እንዳሰርዑ መደባቶን ፖለቲካኦምን እንዳገበሩ እዮም ይኸዱ ነይሮም። ስለዚ ነቲ ኩሉ ዓድታት ከኣ እቲ ብጀብሃ ስርዕ ተገይሩ ዝኸ ዝነበረ እንዳፍረሱ ሓድሽ ስርዓት ይገብሩ ነይሮም ማለት እዩ። ስለዚ፣ ብዚ ሰንኪ እዚ ኣቦይ ቀንበር ተመሪጾም ስለ ዝነበሩ፣ ካሊእ ጸጥታውን ፖለቲካውን ኩነታት ንክዛረቡ፣ መደባት ስለ ዝገበሩ፣ ሕድራይ ናብ ረገን ዝበሃል ዓዲ ክረኽቦም ከም ዘለዎ መደብ ንገብር እሞ፣ ኣብ ረገን፣ ንክኸዱ ኣቦይ፣ ኣነ ኸዓ ሓደ ናይ ነጭ ለባሽ ወይ ከዓ ናይቶም፣ ብደርጊ ብረት ሒዞም ዝነበሩ ኣብቲ ከባቢ ዓድና ዝነበረ ሰብ፣ እግረ መንገዲ እውን ክረኽቦ ኢለ መደብ ይገብር። እዚ ዝኾነ ኣነ ምስ ሕድራይ ተዛሪብና፣ ምሸት ኣቦይ ናብኡ ክመፁ ምስ ሕድራይ ክዛረቡ፣ ኣነ ኸዓ ነቲ ዘኽደኒ ስራሓት ገረ፣ ክምለስ መደብ ንገብር ማለት እዩ። ስለዚ ናይ ገባር ክዳን ተኸዲነ በይነ ክኸይድ ማለት እዩ። እቲ ዘድልየኒ ጉዳይ ገረ ምሸት ክምለስ ከለኹ ግን ነቦይ፣ ጠወሊ ንክኸዱ ናብ ሕድራይ ክራኸቡ ምስ ተዛረብና፣ ምስ ሕድራይ፣ ሓደ ይሓድሩ፣ ኣብቲ ዝነበረ ዓዲ ኸዓ እቲ ጉዳዮም ገለ ዘረባ ገለ፣ ገለ ጉዳያቶም ገለ ይገብሩ ማለት እዩ። ኣነ ምሸት ክምለስ ከለኹ ነደይ ከይረኣኽዋ ዳርጋ 3 ዓመት ዳርጋ ቀሪቡ ዝሃት ስለ ዝነበረ፣ ኖ፣ ዝያዳ እምበር ዳርጋ፣ ካብ 74 ሲ ስጋብ፣ 79 ማለት እዩ። 5 ዓመት ኮይኑ። ርእያ ስለ ዘይፈልጥ፣ እምበኣር፣ ብዙሕ ግዜ ከዓ ትሓምም ኣላ፣ ብዛኻ ከዓ ብዙሕ፣ ትሻቐል ኣላ ገለ ዝብል ብዙሕ ግዜ ሰምዕ ነይረ። ሲ ሞጋ ብኡ ገረ ነቲ ሰብ ረኺበ፣ ነቲ መሊሻ ረኺበ፣ ኣላጊሰ ክሓልፍ ኢለ ገዛ የላግስ ማለት እዩ። ምስ ኣደይ፣ ዕልል ኣምስየ፣ ክኸድ ክብገስ ከለኹ፣ ምሸት ስለ ዝነበረ ንእሽተይ ደቂስካ ኺድ ገመለ ትብለኒ ማለት እዩ። ሓፍተይ ከዓ ነይራ፣ ዓባይ ማለት ምዕባየይ ማለት እዩ። ሓፍተይ እውን ነይራ። ሓን ንእሽተይ ደቂስካ ኺድ ገለ መለ እሞ፣ ሕጂ ሲ ኣይ ንግሆ ኣይ ለይቲ ኮይኑ እሞ ቁሩብ ደቂስካ ኺድ ገለ ይብላኒ ማለት እዩ። ግን እንዳተጠራጠርኩ እንዳኣበኹ እውን ንሰን እንዳበላ ከምኡ እንዳበለ ግዜ ዝኾነ እምበኣር ግደ ኣብቲ ከይደ ብዓራት ደቂሰ ሲ፣ ሕጂ ኣደይ ኣይደቀሰትን፣ ስቲል ኮፍ ኢላ ገለላ። ኣነ ነይ ድቃስ ወሲዳትኒ፣ ምሳነይ ደቂሰ ኣለኹ፣ ምሳነይ ምስ ክፉፈይ ገለ ደቂሰ ኣለኹ። ናብኡ መፅያ ሲ ነቲ ሳእነይ ኣውፅያቶ ኣደይ፣ ምስ ሳእኑ ደቂሱ ኢላ። ኣነ ይሰምዓ ኣለኹ፣ ኣውፅያቶ፣ ድሓር ብሬቶ ኣደይ ምዃና ፈሊጠ፣ ኣውፅያ ግን ኣብቲ እግሪ ዝገበረቶ መሲሉኒ ግን ኣርሒቓ ኣቐሚጣቶ ካብቲ ዝነበርክዎ ማለት እዩ። ድሓር፣ ንሳ ንኣይ ሓልያ ኢላ። ብዝኾነ ግን ሰዓት ክንደይ ከም ዝመፁ ኣይፈልጥን እየ። እቲ ኢንፎርሜሽን ተመሓላሊፉ፣ ገና ከለኹ ማለት እዩ፣ ብቀትሪ ከሎ ገለ ስለ መፅየ ስለ ዝነበርኩ፣ ኣነ ካይረኣኽዎም ገለ ሪኦም ኣለዉ ማለት እዩ። ኣብ ዛላምበሳ ተመሓላሊፉ፣ ካብ ዛላምበሳ ምስ ኣምስዮም፣ ነዛ ዓዲ፣ ላዕላይን ታሕታይን ዳርጋ 150 ዝኾን ሰራዊት ከቢቦማ ማለት እዩ። ሕጂ ምስ ከበብዋ፣ እንታይ ይገብሩ? ልክዕ ሰዓት 4 ኣቢሉ ይኸውን፣ ማዕጾ ብቲ ደገ ኳሕኳሕ የብሉ። እቲ ማዕጾ እቲ ካንሸሎ፣ እንዳ ከብቲ ማለት እዩ፣ ክኽፈት ኣይኽእልን እዩ። ብጣዕሚ ገጂፍ ማዕጾ እዩ። ኢዶም እትዮም ክኸፍትዎ እንተበሉ ቀቢጾም ክኸፍትዎ ኣይከኣሉን። ኳሕኳሕ የብልዎ እቲ ማዕጾ ማለት እዩ። ኣደ ግን ስቲል ኮፍ ኢላ ገለ ነይራ፣ ሓዊ እንዳሰሓነት ኮፍ ኢላ ገለ ነይራ፣ መንኹም ኢላ ወፅያ ናብ ደገ ትወፅእ ማለት እዩ። ምስ ወፀት፣ ንሕና ኢና ንዕቑባይ ብፆቱ፣ ንዕቑባይ ኢና ደሊና ክፈታና ገለ ይብልዋ ማለት እዩ። ድሓር፣ ኣደይ፣ ተጠራጢራ፣ በሉ ፅንሑ፣ ክዳነይ ተኸደንኩን ኣለኹ፣ ክዳነይ ክኽደን እየ፣ መብራህቲ ከዓ ሒዘ ክመፅእ እየ ኢላቶም ንገዛ ትምለስ ማለት እዩ። ተመሊሳ ንሓፍተይ ትነግራ፣ ሓፍተይ፣ ኣብ መንጎ ገዛናን ኣብ መንጎ እዚ ካብ ጃፓን ዝደወለ ሕጂ ወዲ ሓውበይ እዩ። ገዛናን ኣብ መንጎኡ ሓደ ዓብዪ ካንሸሎ ኣሎ፣ እንዳ ዓለቦይ ዝነበረ ማለት እዩ፣ እንዳ ኣባሓጎይ። ኣብ መንጎ ገዛ ኣሎ። ብድሕሪኡ ካብቲ ገዛና ንድሕሪት መውፅኢ ናብቲ ካንሸሎ እንዳ ዓለቦና ኣሎ። ኣናህብ ከኣ ኣለዎ ብኡ ናይ ኣናህብ ቦታ እዩ። ናይ ክልቲና ናይ እንዳ ሓውቦይን ናህናን ኣብ መንጎ ዘራኽብ እንዳ ዓለቦና ገዛ ኮይኑ ኣብኡ ኣናህብ ኣለዉ። ብኡ ንድሕሪት ወፂኡ እያ እታ ሓፍተይ ብድሕሪ ገዛ ነቲ ዚንጎ ዝኾነ ገዛና ማለት እዩ። ብድሕሪት መፅያ ናብቲ ኣነ ዘለኽዎ ከፊታ ብድሕሪት ኣትያ፣ መእተዊ ከኣ ኣለዎ ናብቲ ሓደ ገዛ ማለት እዩ። ብድሕሪት መፅያ፣ ከምዚ ኢሎም ዕቑባይ ብፆቱ ኢልናዮም ሲ፣ ኳሕኲሖም ኣለዉ ትብለኒ። ደሓን ስቕ በሊ በሊ ሕጂ ተመለሲ ኺዱ እሞ፣ ድንጉይ ኢልክን ተኣሽሙ እንዳዘናጋዕክን ክፈትኦም ኣነ ስጋዕ ዝወፅእ ገለ ኢለያ። ግን ገለ ቁሩብ ፅንሕ ይበል እኺ ኣይትቐልጥፋ ኣደይ ከኣ ትኽፈቶም ከይዳ ንስኺ ስቕ በሊ ገለ ኢለያ። ኣነ ወሪደ ብኣ ወፅየ፣ ብታ ድሕሪት ናብቲ እንዳ ደህብ ወፅየ፣ እቲ ገዛና፣ እንዳ ሓወቦይ ንሕና ከም ዝብለኩም ዘሎ ኮይኑ፣ እቲ ካሊእ ገዛውቲ ካቶም ደቂ ሓወቦና ብምሉኦም ሓደ ዓብዪ ካንሸሎ ደንበ ዘራኸበለና እንዳ ኣቦይ ሰሎሞን ዝበሃል ናይ ሸውዓተ ሸሞንተ ገዛውቲ ኣብ ሓደ ደንበ ዝራኸበሉ ገፊሕ ደንበ ኣሎ፣ ገዛ ኣሎ ማለት እዩ። ሕጂ እቲ ካንሸሎ ገፊሕ ክንሱ፣ ካብቲ ገዛና ናብቲ እንዳ ናህብ ኣትየ ማለት እዩ። ካብኡ ናብቲ እንዳ ኣቦይ ሰሎሞን ዝበሃል ናይ ኩልና ገዛውቲ ደንበ ናብኡ ዘሊለ ኣትየ ማለት እዩ። ሕጂ ብኡ ምስ ወጻእኹ፣ ብኡ ገረ ክወጽእ እንተ ረኣኹ፣ ቅልቅል ኢለ እንተ ረኣኹ፣ ገና ሰዓት 4 እዩ ዘሎ፣ ጸልማት እዩ ዘሎ። ብቲ ቅድሚ ናይቲ ገዛ እሱ እውን ኣብቲ ኣፍ ደገ ዝተኸመሩ ብረት ዝሓዙ ሰባት ርእየ ማለት እዩ። ቀስ ኢለ ተመሊሰ፣ ብድሕሪኡ ምስኡ ዝለገበ እንዳ ኣቦይ ሻወልዱ ዝበሃል ገዛ ኣሎ። ባሻይ ወልዱ ዝበሃሉ ምስኡ ተታሓዘ ብድሕሪት ዘራኽብ ከዓ ገዛ ኣለዎ ማለት እዩ። ስለዚ ኣነ እባ ከለኹ ኣውቶማቲካሊ መደብ ኣውፅኤ፣ ስለዚ ብቆላ ወገን ዘሎ ዝኾነ ብምሉእ ከም ዝተሓዝ፣ እዚ ገዛውቲ ብምሉእ ከም ዝተሓዝ ብምሉእ ተረዲኡኒ ማለት እዩ። ስለዚ ሓንቲ መንገዲ ክትኮን ትኽእል፣ ናብቲ ድሕሪ ንሶም ዝመፁሉ ንዛላምበሳ ወገን ዘሎ መንገዲ ዘኽይድ መንገዲ ብኡ ጥራሕ እዩ ክፍቲ ክኸውን ዝኽእል። ናብዚ ንቆላ ዘብል ቦታ ግን ብምሉእ ክተሓዝ ከም ዝኽእል፣ ማንም ሰብ ክግምቶ ዝኽእል ስለዝኾነ ከምዚ ኢለ ግን ብዛ ካልኣይቲ እንዳ ቤበ ሻወል ዝበሃል ደንበ ተወፅኦ እውን፣ ክህልዉ እዮም። ስለዚ ናብቲ ሳልሳይ ራብዓይ ደንበ ብቲ ናሕሲ እንዳተረኸበ ዝኸይድ ዘሎ፣ ብኡ ገረ ከይደ ብቲ መጨረሻ ዘላ ህድሞ ገዛ ብኡ ገረ ወፀለኒ ኢለ መደብ ይገብር ማለት እዩ። ስለዚ ናብ ህድሞ ደይበ ብህድሞ ከዓ ፍሑኽ እንዳበልኩ ናብቲ ሳልሳይ ደንበ ናብቲ ራብዓይ ደንበ እንዳ ኣቦይ ቀሺ ኣብርሃ ዝበሃል ደንበ ይበፅሕ። ኣብኡ ከይደ ግን ተንከፍቲ ናይቲ ገዛ ኮኪበ ይወፅእ ማለት እዩ። ምክንያቱ እንተ ደኣ ፀኒሖም ነብቲ ኣፍ ደገ ወዲ ገዛ ምዃነይ በዓል ከፍቲ ምዃነይ ምንታን ክኣምኑ ማለት እዩ። ንተንከፍቲ ኮኪበ ወፂኤ ኣብቲ ግራውቲ ጫፍ ክበፅሕ ከለኹ ኣርባዕተ ሓሙሽተ ዝኾኑ ደው ኢሎም እንዳዛረቡ ከለዉ ቁሩብ ክዛረቡ ከለዉ ይሰምዖም፣ ይዛረቡ ከለዉ ይሰምዖም ማለት እዩ። ድሓር ተንከፍቲ ኮኪበ ክኸድ ከለኹ ንሳቶም ከዓ እቲ ድምፂ ከፍቲ ይሰምዑ ስለ ዘለዉ፣ ናብቲ እኽሊ እየ ዘእትወን ዘለኹ፣ ናብቲ ከባቢ እኽሊ፣ ምክንያቱ ከምኡ ካይገበርኩ ከዓ ናብቲ እኽሊ ቦታ ክበፅሕ ኣይክእልን እየ ማለት እዩ። ሕጂ መን ኢኻ ደው በል ይብሉኒ፣ ኣነ ከዓ እቲ ኣብቲ ወዲ እቲ ገዛ ሰብ ስለ ዝፈልጦ ኣብርሃ ዝበሃል ነይሩ፣ ወዶም እቶም ዓብዪ ቤበሽ ኣብርሃ ዝበሃል፣ ኣነ ኣብርሃ እየ ከብቲ ከንግህ እየ ዝወፅእ ዘለኹ ገለ ኢለዮም። እተን ከብቲ ስጋብ እታ ወሰን ግራት እኽሊ የብፅሕ ቢለየን፣ ንዓ ኢሎም ንባ ከምኡ ሰልክዎም፣ ንዓ ኢሎም ሕራይ በሉ እዘን ከብቲ ክመልሰን እሞ ክመፀኩም እየ ገለ ኢለዮም። እተን ከብቲ ናብታ ወሰን ግራት የብፅሕ ቢለየን፣ ናብቲ መንገዲ ዛላምበሳ ዝመፅእ መንገዲ ተኺለ ንዛላምበሳ ዝወስድ መንገዲ ከይደ ብቲ ዝመፅዎ ማለት እዩ። እሱ ድሕረ ግንባሮም ስለ ዝኾነ ብኡ ሰራዊት ዝበሃል ኣይነበሩን። ኣብቲ ላዕላይ ዓዲ ግን እንደገና ካሊእ ሰራዊት ኣለዉ ማለት እዩ። ስለዚ ብዚ ምስ ከድኩ፣ ነዊሕ ምስ ከድኩ፣ ብስርሓ ወገን ዘብል ዓዲ ንቆላ ዘውርድ ጠዊኻ ስለ ዝነበረ ብኡ ክወርድ ኢለ ክፍትን ከለኹ ከዓ ብኡ እውን ፀኒሖምኒ ማለት እዩ። ስቲል ቀፂለ ንመንገዲ ዛላምበሳ ወገን ዝኸይድ ማለት እዩ። ብኡ ቀፂለ ከይደ ርሑቕ ዝኾነ መንገዲ ብምኻድ ተጠውየ ንቆላ ወገን ተጠውየ ተመሊሰ ንምዕራብ ማለት እዩ። ብኡ ወፅየ ከይደ፣ ብኡ ወፅየ ምስ ከድኩ፣ ተመሊሰ ግን ኣብቲ ስግር ገዛ ቁሩብ ገዛውቲ ነይረን፣ እንዳ ያግር መድሂን ዝበሃል ገዛ ነይረን ገዛውቲ ስግር ብቆላ ተጠውየ መፅየ፣ ተጠውየ መፅየ እንደገና ናብኡ ወፅየ መፅየ ተመሊሰ መፅየ ማለት ክርኢ ንግሆ። ባይ ዛት ታይም ሰዓት 6 ስለ ዝኾነ ክወግሕ ጀሚሩ፣ ይሪኦም ኣለኹ ማለት እዩ። ናብታ ገዛ ዝመፃ ዘለኹ ደንደስ፣ ንሰን ገዛውቲ ርሑቕ ስለ ዝነበራ ምስቲ ገዛውቲ ናይቲ ዓዲ ተሓዛ ስለ ዘይኮና ኣብኡ ይመፁን ግን ምስ ረኣኽዎም ብምሉእ እቲ ቀልቀላ ቀልቀል ብምሉእ ሒዞሞ እቲ ዓዲ ኣብ ህድሞታት ካይተረፈ ገለ ተሰቒሎም ገለ ርእየዮም ኮፍ ኢለ ኣብኡ፣ ድሓር ግን እቲ ገዛ ብምሉኡ ፈቲሾም ከም ዝነበሮም ሓበሬታ እቲ ቆፎታት ካይተረፈ እዮም ፈቲሾም። ዕትሮታት ካይተረፈ ሰይሮም እዮም ፈቲሾም። ብምሉእ እቲ ገዛ ሰይሮም ኣብኡ ዝነበሩ ኩሎም ቤተሰብ ኣሲሮሞም፣ ብምሉእ ኣሲሮም ቤተሰብ ከዓ መጨረሻ ዓዲ ምሉእ ተኣኪቡ፣ ኣነ ኮፍ ኢለ ይሪኦ ኣለኹ ኣብቲ ኔው ቀልቀል ገለ ርሑቕ ኮይነ ማለት እዩ። ምናልባት ናይ 3 ኪሎ ሜትር ኣቢሉ ገለ ይኸውን ርሕቀት ኣለዎ እቲ ዝነበርክዎ። ምናልባት፣ ይሪኦም ኣለኹ ኣብኡ ኮይነ ተሓቢአ። ኩሉ ህዝቢ ኣኪቦም፣ በጋ ከብቲ ብምሉአን እንዳ ግራዝማች ተስፋይን ጠለን በጊዕን ኣድገን ኩሎም ከዓ ስድራ ቤቶም ክእሰሩ እዮም። ንወስዶም ኢና ይብል ገብረ መስቀል ማለት እዩ። ህዝቢ ድርጅት ሓላፊ ማለት እዩ። ሕጂ ህዝቢ ሙሉእ፣ ውይ ይብል በቃ፣ እንታይ ገሮም ስድራ ቤት፣ እንታይ ገረን ከብቲ ገለ ይበሃል። ብዙሕ፣ ረብሻ ይኸውን። በቃ ኣይኮኑን ገለ ክወስዶም ኢና ይብሉ። ኣበይ ኣለዉ ሰብ ግራዝማች ተስፋይ ከተባሉ፣ ግራዝማች ተስፋይ ቤት ከዓ ትብሎም ሰንዓፈ ከይዶም እዮም ትብሎም ማለት እዩ። ሰንዓፈ ከይዶም እዮም፣ ብናይ ስራሕ መንግስቲ ፀዊዖም ከይዶም እዮም ገለ ትብሎም። ብኣንጻሩ ኣቦይ ግን ምስ ሕድራ እዩ ዘሎ። እዚ ሕጂ፣ መጨረሻ፣ እንታይ ይብሉ እቶም ቆልዑን ኩሎም ሰበይትን ሰብኣይትን ክወስዶም ኢና ምስ በሉ ዓዲ ለሚኖም ዋሕስ ኮይንና ክነትርፎም ኣምፅዎም ዝበልኩና መዓልቲ ክነምፅኦም በጃኻትኩም ወስዶም ተባሂሎም ኣደይን፣ ኣሕዋተይን፣ ደቂ ሓወቦይን ብምሉኦም ቤተሰብን፣ ብዋሕስ፣ ሰለስተ ሰባት ተዋሒሶም የትርፍዎም። ከብቲ ግን ኩለን ይኸዳ። ጠለን በጊዐን ከብተን ገበለን ኩለን ይወስድወን። ፈረስ ካይተረፈ ገለ ነይሩ ይወስድወን ማለት እዩ። ናበይ ይወስድወን? ዛላምበሳ ወሲዶም ኣብቲ ቤት ትምህርቲ ዋርድያ ገሮም ኣብኡ የቐምጥወን። ዝገርመኩም እግረ መንገደይ ክገልጸልኩም ዝደሊ ኣቦይ ዓስከር ጥርያን እዮም ነይሮም። ኣብ ጎንደር ምስ መጨረሻ ዝተረፈ ሰራዊት እዮም ነይሮም። ኣምሓርኛ ኣብኡ ስለ ዝነበሩ ይፈልጡ እዮም። ጥልያን ይፈልጡ እዮም። ብጣዕሚ ከዓ በሊሕ እዮም። ኢንጂነር እዮም። ኣቦይ ካብ ገዛ ምስራሕ ጀሚሮም ዛላምበሳ ክህነፅ ከሎ እቲ ዝዓበየ ገዛውቲ ዝሃነፁ ንሶም እዮም። እቶም ሃብታማት ናይ ዛላምበሳ ኣብ ኣለቃ ሓድሽ ቀሺ ኣርኣያ ዝበሃሉ ገዛውቶም ዝሃነፁ ንሶም እዮም። ዳርጋ ዛላምበሳ ንሶም እዮም ሃኒፆማ ክበሃል ይኽእል እዩ። ገና ዳሕራይ ስለ ዝተመስረተት ማለት እዩ። ብድሕሪኡ ኣብቲ ከባቢ ካብ ከስከሰ ጀሚሮም ክሳዕ ፋፂ 44 ቤተክርስትያን እዮም ሃኒፆም። ምክንያቱ ካብ መንደቑ ጀሚርካ ክሳዕ ዝንጉ ምኽዳን ኩሉ እዮም ዝፈልጡ፣ እዚ ኩሉ ሰብ ዝፈልጦ ስለ ዝኾነ ብጣዕሚ በሊሕ ከዓ እዮም። ስለዚ ምናልባት ኣቦኻ ተጋን ከይትብሉኒ እምበር ብጣዕሚ በሊሕ እዮም ኣቦይ። ከብቲ ምስ ኣስራ ምስ መፁ ንሶም ኣነ ንቆላ ናብ ሕድራይ ኣብ ፀና ከይደ ኣቦይ ከዓ ንጎ ክመፁ ከለዉ እዞም ጦር ሰራዊት ኣብቲ ገምገም ሪኦሞም ማለት እዩ። ኣብቲ ቆላ ከለዉ ስለ ዝፈለጡ ከዓ ጠርጠሩ ከዓ ኮፍ ኢሎም ውዒሎም ኣብኡ ስጋዕ እሶም ዝኸዱ ምስ ከዱ ግን መፂኦም ዓዲ ኣትዮም። ምስ መፁ ከዓ ሰንዓፈ ነይረ መፂአ ገለ ኢሎም እቲ ህዝቢ ከምኡ ገይሮሞ ከምዚ ኮይኑ ኢሎሞም ቀልጢፎም ግን ኣቦይ ንዛላምበሳ ከይዶም ባዕሎም። ባዕሎም ከይዶም፣ እቲ ገረ መስቀል ዝበሃል ህዝቢ ድርጅት ዝኣትዎ ገዛ፣ ሴተሉ ዝነበረ ገዛ፣ እንዳ መስተ ሴተሉ ዝነበረ ገዛ ከይዶም ቀልጢፎም ረኺቦም፣ ንኡ ከም ዝረኽብዎ ገይሮም ማለት እዩ። ንኡ ረኺቦም ከዓ፣ ናብቲ እንዳ መስተ ፀዊዖሞ፣ ክመፅእ ፈቃደኛ ኣይኮነን። ናብቲ ኦፊስ ከይዶሞ። ናብቲ ኦፊስ ከይዶም ግን ተዝኣትዋ ነበረ ገዛ፣ ኣብኡ ኣብቲ ገዛ ዝኣትዎ ነበረ ዝኾነ ዝምድና ስለ ዝነበሮ ነተን ሰበይቲ ሒዞመን ከይዶም ናብ ኦፊስ ከይዶም ማለት እዩ። ኦፊስ ከይዶም ንስኻ ሲ ኣነ ናይ መንግስቲ ቀበሌ ሰራሕተኛ እንዳሃለዉ ከለኹ፣ እሞ ከዓ፣ ንመንግስቲ ስራሕ እንዳሰርሑ ከለኹ ኣብ ሰንዓፈ ፀዊዐ ከይደ እንዳበልኩ ከለኹ ገዛይ ኣቲኻ ከምዚ ጌርካ እንታይ ጌርካ። ስለዚ ኣነ ኣብ ሰንዓፈ ከይደ ክሲ መስሪተ ኣለኹ። ንዚ ጉዳይ እዚ ግን፣ ሓላፍነቱ ካ ንስኻ ንብረተይን ገዛይን ከብተይን ከዓ ዘምፂኻየን ኣለኻ ገለ ኢሎሞ ማለት እዩ። ብሰንኪ እቲ ኣቦይ ኣብቲ ከባቢ ናይ ሰንዓፈን ናይ ዛላምበሳን ከባቢ ሃናፃይ ብምዃኖም፣ ዋላ ኣብ ናይ ዘረባ ክእለት እውን ብዙሕ ክኢላ ስለ ዝነበሩ ኩሉ ሰብ እዩ ዝፈልጦም ዝነበረ። እቶም ከባቢ ገዓጥርከ ዝበሃሉ ናይ ዛላምበሳ ነበሩ ዓዲ እንተን ከፍቲ ሓሰር እናምፁ ይቐልብዎን ነይሮም። ንክልተ ቀነ እየን ተኣሲረን እተን ከፍቲ። ስለዚ ኣነ ስለ ዘይተሓዝኩስ ከፍቲ ተኣሲረን ማለት እዩ። ስለዚ፣ መሊሶም ኣቦኻ መሊሶም እንተን ከብቲ ማለት እዩ። ኣብ ድሕሪ ክልተ ቀነ ግን፣ ብዙሕ መስርሕ እዩ ተኻይዱ፣ ብዙሕ ነገር እዩ ተኻይዱ። ኣቦይ ኦኬ። ግን፣ ብዙሕ ግዜ እዮም ነገራት እዮም ገለ ገይሮም። ብዝኾነ ኮይኑ ግን፣ እተን ከፍቲ ድሕሪ ክልተ ቀነ ስለዚ ወፅየን፣ ኣቦይ ከዓ ካይተኣስሩ ተሪፎም፣ ኣነ ከዓ ወፅየ ግን፣ ኣብኡ ተዝመውን ነይረ ግን ክሳብ ክንደይ ይስምዐኩም ሰማዕቲ፣ ኣብ ገዛኻ ኣይ። ምስ ስድራኻ ክትመውት ከለኻ ክንደይ ብጣዕሚ ሕማቕ ዝኾነ ነገር ነይሩ ግን፣ እዚ እዩ ነይሩ እቲ ኦኬ። ዝሓተተ ሕቶ፣ ግርም። ምናልባት፣ የቐንየለይ። ካሊፎርኒያ, you have only ሕጂ ወዲእዎም ባዕሉ ዕቑባይ ተን ያ፣ ደቃይቕ። ያ። Go ahead፣ ብጣዕሚ ቁርተ ደቐላና። ብጣዕሚ ፅቡቅ እያ። እንታይ ክብል ደልየ፣ ናይ ባረንቱ ምትንካፉ ብጣዕሚ ዘሐጉስ እዩ። ናይ ባረንቱ ክትንከፍ ዝግብኦ እንድዩ። ሕጂ እቲ ናይ ሰለሞን ወዲ መዓሾ ዝበሎ 262 ናይ ካብሊ ዝበሎ፣ ካብሊ እኳ መስፍን እዩ ነይሩ። ሓደ ኩርኩር ናይ ዓብደላ ድሪስ ነይሩ። ኣፀቢቀ ዝፈልጦ ሓደ ፍሉይ ተጋዳላይ እውን ክትብሎ ይትኽእል ኢኻ። ግን ኣብቲ ክሓቶ ዘልየ ዘለኹ 278 እንዳ ቅድም መፅያ ዕቑባይ ወላ ንስኹም 363 ኢኹም ቅድም መፂኹም? እተን ካልኦት ኩለን ኣብቲ ምንባር ኣብኡ እየን ነይረን። ንሕና ኢና መፂና ካብ ላዕሊ ኖ፣ ኖ፣ ኖ። ሕቶይ ሓንቲ ካብ ሓማሴን ንስኹማ ካብ ሰራያ ከም ዝበልኩም ኣብኡ ስለ ዝነበርኩ እየ፣ ኖ። ሓንቲ ሕክያ ክሕክየካ ከም ጆክን ቁም ነገርን እያ። 363 መጀመርታ ካብ ከበሳ ካብ ሰራያ ክወርዱ ከለዉ ናብ 262 ኣዝማዶም የዕርፍቶም ደቂ ዓዶም ዝበሉ ዝመፁ ነይሮም። ሕጂ በዓል ንስኻ ዝነበርክዎ ማለት እዩ፣ ሰለፎም ገለ መሎም ከክንዲ ገለ ኸውን እቶም ኣብኡ ዝነበርና 262፣ 149፣ I think 870 ወይ 970 ወይ 80 ድማ ሽዑ ኢኻ HIV ዝበሃል ስለ ዘይፍለጥ ዝነበረ እምበሪ ኩላ ሬሳ እያ ነይራ። ምክንያቱ ኣብቲ ዝነበረ ውግእ ከም በዓል ካብሊ ነቲ ኣብ ድፋዕ ደይቡ ዝነበረ ሓንቲ ኣዛን ኩባያ እንዳሰተየ ምስቲ ኩሉ ሃሩር ድኸይድ ዝነበረ ተጋዳላይ። ስለዚ፣ 363 ንዱሳ ከቢር ክትሃጅሙ ከለኹም 262 ንዱሳ ሰቀል ሃጂማ ዑመር ገቢጥ ክስዋእ ከሎ እውን፣ ኣጋጣሚ ኣብታ 262 ዝተሰውአ ክስዋእ ከሎ ሓደ ካልኣይ ነይሩ። እቲ ካልኣይ ተወጊኡ ነይሩ፣ ድሒኑ ይብልዎ፣ ኣይደሓነ ይብልዎ። ሕጂ እንታይ ክብለካ ደልየሲ፣ ናብቲ ሚንዳል ዝደወለ፣ እታ ህጁም እንዳተበገሰ ከሎ ዝደወለ ሚንዳል እዩ። I think ሚንዳል ነይሩ። ሕጂ እንታይ እዩ ምስ ተሓተተ፣ እዚ ሰብ እዚ ክእሰር ኣለዎ ምስ ተባሃለ፣ ወል፣ ብጌጋ እዩ፣ ተኩስዋ ተባሂሉ፣ ግን ሰዓት 4 እዩ መስለኒ። እዚ ሰብ እዚ ግን ዳሕራይ ከም ንሰምዖ ናይ የሚን ስለ ዝነበረ እዩ ተባሂሉ ከም ዝሃደመ ንሰምዕ። ናይዚ ኦኬ። እንታይ ሓበሬታ ኣለካ? ናይቲ ዝተኮሰ? ኦልራይት። እንተዘይኮነ፣ ናይ ባረንቱ፣ ሓደ መዓልቲ ኣስፍሕ ኣቢልካ ክትንክፎ ኣለካ። 363፣ 278 ወይ 378 ካብ ሓማሴን ወረዳ፣ ኣነ ካብቶም፣ ብጣዕሚ ኣብ ዱታ ከቢር እንድሕር ዝዝክር ኮንካ፣ ሚግ መጺአን ኣብኡ ሰብ ክነፍር ከሎ ብዓይንና ዝረኣናዮ ግዜ ነይሩ። ካብዚ ኦልራይት፣ ተበጊሰ ካሊፎርኒያ። ኣድላይ ተኮይኑ ናይ ባረንቱ ሳልሳይ ግዜ ክነምጽኦ ስለ ዝኾንና፣ ኣስፊሑ ክገልጾ። ሕጂ ግን ግዜ የለን። ኦኬ፣ thank you። Thank you። እዚኣ ዝክራ ኢኻ ክትመልሳ ኢኻ። ኣብዚኣ ሓደ ሰብ ላስት ኮል መን ክብል? ኣነ ሕድራይ። ኦኬ፣ ሕድራይ ኣላፊና ኣቲኻ ሓጻር እምበኣር። ግዜ ኣኺላ እያ። እወን እቲ፣ ሰላም ዕቑባይ፣ ሰላም ኩልኹም ትኣትዉ ዘለኹም። እዚ ካብ ጃፓን ዝደወለ እውን ወቓሕ ወቓሕ ብለኒ። ግን፣ ኣብታ ዕቑባይ ዝበላ፣ ሕድራይ ስሚ ኣይጠቐሶን ገለ ዝበሎ ነዚ ናይ ዕቑባይ። ኩሉ እቲ ኣብ ምምሕዳር ከተማታት ኢትዮጵያ ምስ ከድና ኣይኣተኽዎን፣ ፈጺመ ኣይኣተኽዎን። ነዚኣ እውን ከምዚ ንሱ ዝገለጻ ገይረ ኣይመቕረብክዋን። ግን ዋላ ንሱ እውን ኣጸቢቑ፣ ህውኽ ኢሉ፣ ኣሕጺርዋ እምበር መዓት ታሪኽ እያ። ኣቦኡ ከምቲ ዝበሎም ንኢንጂነር ናይ ገዛውቲ ጥራሕ ዘይኮነ ነቲ ዘረባ ካብ ኣፎም ዝወፅእ ከማን ከምዚ ኢንጂነር ተፀሪቡ ዝወፅእ ዘሎ ኮይኑ ይስማዓካ። ብጣዕሚ ርግእ ኢሎም ሓሳባቶም ዝገልፁ፣ ክቡር ኣቦ እዮም ነይሮም። ኣዲኡ እውን ሓያል ብጣዕሚ ንፍዕቲ ስጋብ ሕጂ ጥዑም ገዓት እንድሕር ረኺበ፣ ናይ ኣዲ ዕቑባይ ገዓት ትጥዕም እየ ዝብል፣ ኣይርስዓን እየ። ስለዚ እቲ ናይ ኩላትና ኣብ ምምሕዳር ከተማታት ኢትዮጵያ ዝነበርና፣ ኣይገለጽኩዎን፣ ኣይበጻሕኩዎን ፈጺመ ናብኡ ገጽ ኣይተንከፍኩን። ኣብ መደብ ነይሩ፣ ግን ነዊሕ እቲ ግዜ፣ ኦኬ። ኣቋሪጸዮ። ስለዚ ጽቡቕ፣ ትቕጽሎ ኣለኻ። ድሓር ከኣ እታ መልሲ ሂበ ባዕሉ እወ፣ እወ፣ በዓል ታሪኽ ዋንኡ ዘሎ። ያ። እወ፣ ንሱ ከም ሕጂ ግን ኣነ ዘራሪገ መቕረብኳ ወይ ከኣ ምስ ተጋገኹ ወይ ሰዓታት በየናይ ኣቢሉ ንቆሎ ኣቢሉ ሃዲሙ ምበልኩ ኣነ። ያ። ንሱ ግን ከም ንዛላምበሳ ናብቲ ናይ ጸላኢ ቦታ ኣቢሉ ኣጸቢቑ ስለ ዝፈልጦ፣ ደሓር እውን እንድሕር ኣትይዎ ክሳብ ትግራይ ኣቲና ዝገበርናዮ ናይ ኣፍ ብርዐ፣ የብሎ ኸውን እዩ። ዕቑባይ እንዳመርሓና ነቲ ቦታ ስለ ዝፈልጦ ብኸንደይ ሸታሕ ራይት። ዝኸድናዮ ኣሎ ይገልጾ ይኸውን። ግን ኣብ ቀጽሎ፣ መጻኢ እወ። ናይ ሕድራይን ናይ ተኽለን ሕቶታት ዘክር። ንመጻኢ ሰንበት፣ ሕጂ ግን ግዜና ኣክል ስለ ዘሎ፣ ንኹልኹም ሰማዕትና ኣብዚኣ ጠጠው ክነብላ ኢና። Thank you። ኩልኹም ሰማዕቲ ምስጋናይ እናቕረብኩ፣ ከምኡ ንዕቑባይ ዝመጽእ ዘሎ ሰንበት፣ ካብዘን ናይ መልሲ ናይ ሕድራይን ናይ ካሊፎርኒያን ጀሚርና፣ ካብኡ እኒኦ ከዓ ካብ ኣኩሎዛይ ምዝላቕ ዘሎ ብዛዕባ ናይ ገነት ኣብርሃ ኮይኑ፣ ናይ መጨረሻ ክንድምድመሉ ኢና። ምእንቲ እዚ ሳልሳይ ሰንበት ከነቕርበካ ኢና ማለት እዩ። I thank you everybody። ኣቐዲመ ከም ዝበልክዎ ከዓ እቶም ናብዚ ዶኔት ክትገብሩ ትሓስቡ፣ we made enough $2,721 been donated, 2,221 already is collected። ካብዚ ንላዕሊ ነዚ ዩኒቨርሲቲ ክንህቦ ስለ ዘይደሊ፣ እቶም ንዓይ ክትውፍዩለይ ትደልዩ ሰባት፣ ኣብ ሲኒትና፣ መርበብ ሲኒትና.com ከይድኩም ውሒደን ንኢሰን ኣብኡ ኮይንኩም ንዕኡ ኣበርክቱ። የቐንየልና። ዕቑባይ ጽቡቕ ለይቲ። Thank you። ሰላም ንኹሉ። All right።